ኣብ ልዕሊ ህንጻ ተሰቒለን ዘለዋ ደቖላት ክብደተን ክንዲ 15 መኻይን ዝምዘን ብምዃኑ ካብቲ ዘገርም እዩ። ኣብዛ ቤት መቕደስ ንእሽቶይ ቅድስቲ ቼቺልያ እትጽዋዕ ንእሽቶይ ቲያትር እውን ተደኲና ኣላ። እዛ ቤተ ክርስቲያን ብ12 ሓምለ 2017 ኣብ መዝገብ ዓለማዊ ውርሻ ማለት ዩኔስኮ ሰፊራ። ሰላም፣ ከመይ ሓዲርኩም ዝኸበርኩም ተዓዘብቲ ኣገልግሎት ኤሪ ቲቪ? ሎሚ ሰንበት ኣስመራ ማራቶን ናይ 2026 ዝካየደሉ እዩ። ሎሚ ድማ ነዚ ምኽንያት ብምግባር ሸፈነ ክንህብ ድማ ተዳሊና ኣለና ማለት እዩ። ኣብ ናይ ሎሚ ዓመት ዝካየድ ኣስመራ ማራቶን ከምቲ ልሙድ እቲ መደብ ሎሚ ብናይ ሓባር ጉያ ማለት ማስ ስፖርት ክጅምር እዩ። ብድሕሪኡ ኸዓ ተወዳደርቲ ኣትለታት ደቂ ተባዕትዮ ናይ ማራቶን፣ ከምኡ እውን ናይ ደቂ ኣንስትዮ ናይ ፍርቂ ማራቶን፣ ናይ ፓራ ዊልቸር ድማ ወይ ከዓ ኣካለ ስንኩላን ብዊልቸር ዝፃወትዎ ከዓ ውድድር ተሰሪዑ ኣሎ ማለት እዩ። እዚ ውድድር ወይ ከዓ እዚ ፈነወ እዚ ካብ ዝጅምር እቲ ውድድር ክሳብ ምፍፃሙ ብሓባር ኮይና ምሳኹም ክንፀንሕ ኢና። ኣብ ባሕቲ መስከረም ከምኡ እውን ኣብ ዝተፈላለዩ ቦታታት ዝርከቡ መሳርሕትና እውን ነቲ ፀወታታት እናተኸታተሉ ንዓና ሓበሬታ ክምግቡና እዮም። ኣብዚ ግን ምሳይ ኣብ ስቱድዮ ሓቢሩኒ ዘሎ ኣብ ኣትሌቲክስ ሃገርና ካብቶም ዓብዪ ዝኾነ መሰረት ካብ ዘንበሩ፣ ዓበይቲ ዓወታት እውን ዝተጓናፀፉ ብርቱዕ ወይ ከዓ ብሉፃት ኣትለታት ከፍርዩ ካብ ዝኸኣሉ ኣሰልጠንቲ ሓደ ዝኾነ ኣሰልጣኒ ክለብ ኣትሌቲክስ ክለብ ጋሽ ባርካ ኣቶ ሊቪንግስቶን ኣብርሃም ኣብዚ ምሳይ ኣሎ። ሊቪን፣ እንኳዕ ብደሓን መጻኻ። ከመይ ሓዲርካ? ጽቡቕ፣ እግዚኣብሔር ይመስገን። እንኳዕ ደሓን ጸናሕካ። ሕራይ፣ የቐንየለይ። ዝኸበርኩም ተዓዘብቲ፣ ስለዚ ከምቲ ኣቐዲምና ዝሓበርናኩም ማለት እዩ፣ እዚ ኣቐዲምና ዝገለጽናዮ መደባት ሎሚ ናባኹም ክንፍንዎ ተዳሊና ኣለና። ሕጂ ናይ ማስ ስፖርት ወይ ከዓ እዚ ናይ ሓባር ጉያ እዩ ተዳልዩ ዘሎ። ሊቪን፣ ብዛዕባኡ ኢና ክንዛረብ፣ እቲ ውድድር እውን ክሳብ ዝጅምር ንዕኡ እናተዛረብና ናብቲ ፀወታ ክንሰግር ምእንቲ። ኣስመራ ማራቶን ካብ 2016 ጀሚሩ ክሳብ ሕጂ ይኸይድ ኣሎ፣ ማለት ከባቢ 10 ዓመት ኣለዎ። ናይ ሓባር ጉያ እውን ቀጻሊ ዓመት ዓመት ይካየድ እዩ። ብሓፈሻ ግን እቲ ናይ ሓባር ጉያ ወይ ከዓ እዚ ማስ ስፖርት ኣብ ጽባቐ ማራቶን ከምኡ እውን ንህዝቢ ዘለዎ ጥቕሚ እንታይ ይመስል? እወ፣ የቐንየለይ ማይክ። እቲ ማስ ስፖርት ንብሎ ወይ ናይ ሓባር ጉያ ኩሉ ግዜ ምስቲ ማራቶን እዩ ዝካየድ ኣብ ኩሉ ዓለም ማለት እዩ። እዚ እቲ ጥቕሚ ናቱ ዳርጋ ማዕረ እቲ ማራቶን ጎዩ ሓደ ስፖርታዊ ካብኡ ረብሓ ዝረኽበሉ ሓደ ውልቀ ሰብ ወይ እውን እቲ ኣብቲ ሓባራዊ ጉያ ተሳተፈ ሕብረተሰብ ናቱ ናይ ጥዕናዊ ረብሓ ዝረኽቦ መገዲ እዩ። ሕጂ ግድን ከምቲ ተወዳዳሪ ወይ እውን ተወዳዲሩ ንሽልማት ዝኣቱ ተዘይጎየ ወይ ብጉያ እኳ ተዘይወደአ ግን ፍርቁ ብእግሩ እንዳኸደ፣ ፍርቁ ዘብዘብ እንዳበለ፣ ፍርቁ ኮፍ ኢሉ እንዳዕረፈ ነቲ ተዋሂብዎ ዘሎ ተዳልዩሉ ዘሎ ርሕቐት ክውድእ ይሕግዞ እዩ ማለት እዩ። እዚ ሕጂ ኣብ ጥዕናና ኩሉ ሰብ ኣብ ሰሙን ክልተ ግዜ ድዩ ሰለስተ ግዜ እግሪ ጉዕዞ ወፂኡ ንጥዕንኡ ዝኸይድ ኣሎ። ገሊኡ እዋን ብስራሕ ተቢሉ ተታሒዙ የብላ። ስለዚ ከምዚ ዓይነት መደባት ክመፅእ ከሎ ግን ሰብ ኣቐዲሙ ተዳልዩ መፂኡ ነቲ ናይ ጥዕናዊ ረብሓ ክረኽበሉ ከም ሓደ የእሩኽ ጉጅለ ወይ ግሩፕ ጌርካ፣ ተምሃሮ ናይ ሓንቲ ቤት ትምህርቲ ሓደ ብሓባር ኮንካ፣ ገዛውቲ ብሓባር ኮንካ ገለ ዝግበር ኣሎ። ሕጂ እዚታት እንታይ ይገብረልካ? ኩሉ ግዜ ሓደ እንዳተሓጎስካ እንዳተፃወትካ ትኸዶ ሓደ ደስታ ዝፈጥረልካ እዩ። ብዓብዩ ግን ንጥዕናኻ ዓብዪ ፅልዋ ይፈጥር ወይ እውን ዓብዪ ጥቕሚ ትረኽበሉ ዓይነት ስፖርት እዩ ማለት እዩ። ፅቡቕ። ካብዚ እቲ ኣቐዲምካ ክትገልፆ ዝፀናሕካ እቲ ጥዕናዊ ረብሓ ክርከበሉ ዝኽእል ንሱ እዩ። ብፍላይ እስከ ኣይናይ ሕማማት ክንቆፃፀሮ ንኽእል፣ እዚ ቀፃሊ ከምኡ ክንጥቀመሉ ንኽእል እንተኮይና ናይ ሕማማት እውን ክንቆፃፀረሉ ንኽእል እስኪ ነገር ወገደ ንዕላል። ብዙሕ ግዜ እዚ ናይ ሕዱር ሕማማት ንበል ናይ ሽኮርን ናይ ደምን ቀንዲ ፈውሱ ልዕሊ እቲ መድሃኒት እዚታት እዩ። ምስኡ እውን ዝኸይድ ናይ ትንፋስ፣ ናይ ምስትንፋስ ገለ ፀገማት ዘለዎ ክኸውን ይኽእል እዩ። ሕጂ ምናልባሽ ሕጂ እቲ ሰብ በብቁሩብ ናይ 5 ኪሎ ሜትር 3 ኪሎ ሜትር ኢሉ ይኸይድ ኣሎ ዳ እምበሪ ኣብ ግዜ እቲ ርሕቐት ኣንዊሕካሉ ክንድኡ እንድሕር ተጓዒዙ ሕጂ ሰብ ሎም ዓመት ነዚኣ 5 ኪሎ ሜትር ኣነ ብ15 20 30 ደቂቃ ኣትየ ንዓመታ ግን ከግድሎ ኣለኒ ኢሉ እውን ሓሲቡ ዝመፀሉ ነገራት ኣለዉ። ስለዚ ብመንፅር እሱ ዝገብሮ ኣካየዳ ቅልጣፈ ነቲ ናቱ ጥዕና ከምቲ ኣንተ ዝገለፅዎ ናይ ሕዱር ሕማማት ነገራት ኣዝዩ ሓጋዚ ይኸውን እዩ ማለት እዩ። ኣብ ናይ ገሊኡ እውን ኣብዚ ናይ ማራቶን ብፍላይ ኣብ ሃገራት ኤሮጳ ከምኡ እውን ኣብዘን ርሑቕ ሃገራት ምብራቕ ማራቶን እውን ምሶም ዝጎዩ ኣሎ ማለት ምስቶም ኣትለታት ኣይኮኑ ግን ናቶም መወዳደሪ መስመር ይዳሎ። እቲ ውድድር ግን ሓደ እዩ። ንኣብነት ሕጂ ዓብዪ ዝኾነ ውድድር ኣብ ናይ ምብራቕ ኤስያ ካብ ዝካየድ ናይ ሶል ማራቶን ንኣብነት ንበሎ ኣትለታት ዝጎይሉ በይኑ እዩ፣ እቲ ህዝቢ ኻ ዝጎየሉ በይኑ እዩ። ከምዚ እውን ዝፍተን ኣሎ እሞ እንታይ እቲ ረብሓ ክሳዕ ክንድኡ ክትጎይ ኸ እንታይ እቲ ጥቕሚ እቲ ውድድር ከ ተፈላጥነቱ ፅባቂኡ ንኸዕቢ ኸ ምኽንያት ክኾኖ ዶ? እዋ ሕጂ እዚ ንብሎ ዘለና ውድድር ስቕ ኢሉ ዘዝመፀ ሰብ ብሓንሳብ ተወዳዲሩ ኢልካ ትግምግሞ እውን ኣይኮነን። ንምንታይ ብጀካ እቶም ተወዳደርቲ ንብሎም ንሽልማት ዝጎዩ እቶም ኤሊት ንብሎም ገዲፍካ እቲ ካልእ ዝመፅእ ዝወዳደር ኩሉ ብደረጃ ዕድመ ይሽለሙ እዮም፣ ሰርቲፊኬት ይወሃቡ እዮም። ምስክር ወረቐት ብደረጃ ዕድመ ብደረጃ ፆታ ሰርቲፊኬት ይወሃቦም እዩ። ናይቲ ከተማ ዝኾነ ህያብ ብሰርቲፊኬት ብሽሙ ተመዝጊቡ ዝኣተዎ ሰዓታት ኣብ ክሊ ዕድመ ኣብ ከምዚ ከም ደረጃ ተርታ ወፂኻ ክበሃል ከሎ ሓደ ዓብዪ ነገር ጦብላሕታ ፈጢርካሉ ኣለኻ ማለት እዩ ነቲ ተሳታፋይ። ሕጂ ማራቶን ክንብል ከለና 42 ኪሎ ሜትር እዩ። ብ3 ሰዓት ስጋብ 4 ሰዓት እዮም ዝውድኡ። ሕጂ እዚ 3 4 ሰዓት ብዘይ ምቁራፅ ብእግርኻ እንድሕር ዳ ቀስ ኢልካ ዝገምልካ ትውድኡ እንድሕር ኣለኻ ምናልባሽ ናይ 3 4 ወርሒ ጥዕናኻ ሲ ኣውሒስካ ኣለኻ ማለት እዩ። በቲ ሓደ መገዲ በቲ ጥዕናዊ መገዲ ክንሪኦ ከለና ስለዚ ስጋብ ክንድኡ እዩ እቲ ጥቕሚ ናይቲ ናይ ሓባራዊ ጉያ። ንኣብነት ካይንወሓልካ ለንደን ማራቶን ናይ 2027 ዓመታ 1.5 ሚልዮን ህዝቢ እዩ ተመዝጊቡ ዘሎ። እወ፣ ሕጂ ብሓንቲ መዓልቲ ክንዲ እዚ ሰብ ክትዕንግዶ ከቢድ እዩ። ሕጂ እንታይ ገይሮም ኣለዉ? ምናልባት ክልተ ቀዳምን ሰንበትን እቲ ለንደን ማራቶን ክልተ መዓልቲ ገብሩ እሞ እቲ ሰብ ኣብ ክልተ ክመቕልዎ ስጋብ ዝኸይድ መደባት እዩ ተሰሪዑ ዘሎ ማለት እዩ። ስለዚ ክንድዚ እዩ እቲ ጥቕሚ ናይቲ ሓባራዊ ጉያ። ጽቡቕ፣ ተስፋ ንገብር ከኣ ኣብ ናይ ኣስመራና ማራቶን እዚ ዓይነት ተሳትፎ ሓደ ግዜ ክስራዕ ማለት እዩ። ሊቪን፣ ሕጂ ናብቲ ናይ ማራቶን ነገር ክንኣቱ ኢና። እቲ ጸወታ እውን ድሮ፣ ማለት እቲ ናይ ሓባር ጉያ ጀሚሩ ክኸውን ትጽቢት ኣለኒ። ናብዚ ናይ ማራቶን ምስ ዝምለስ ግን እስከ ናይ ሎም ዓመት ማራቶን ብቁጽሪ ክሳብ 60 ዝኾኑ ኣትለታት ኣለውና። ዝበዝሑ ኤርትራውያን እዮም። ካብ ኬንያ፣ ኡጋንዳ፣ ደቡብ ሱዳን ከምኡ እውን ታንዛንያ ዝሓበሩና እውን ኣለዉ። እስከ ካብ ናይ ሎም ዓመት ማራቶን ንስኻ ከም ኣሰልጣኒ እንታይ ትጽቢት ኣለካ? ካብቲ ዝቐነዮ ቅድሚ ሕጂ ዝሓለፈ ሽዱሽተ ሸውዓተ ግዜ ዝተገብረ ውድድራት ብሽም ኣስመራ ማራቶን፣ እቲኦም ዝሓየሉ ኣትሌታት ወይ እውን እቲኦም ኣለዉ ንብሎም ኣትሌታት ሃገርና ዝተሳተፍዎ ኮይኑ ይስምዓኒ ኣብቲ መበገሲ ዝርዝር ኣስማት ክርኢ ከለኹ። ስለዚ ሕይል ዝበለ ክኸውን ይኽእል ዝብል ገምጋም ኣለኒ። ግዜ ሂቦም እውን ተዳልዮምሉ እዮም እቶም ኣትሌታት ናይ ሃገርና። ገና ኣብ ነንሕድሒዶም ዘሎ ቅልስ፣ ውድድር፣ ፉኽክር ኣሎ። ምስቲ ወጻእተኛታት ዝግበር ቃልሲ ኣሎ። ነቲ ኣቀላጠፍቲ ኣትዮም ዘለዉ ነዚ ውድድር ዝገብርዎ ስራሕ ዕዮ ገዛ ኣሎ። እዚ ኩሉ ርኢኻን ደሚርካን ምስቲ ዓይነት ተወዳደርቲ ኣብቲ ባይታ ዘለውን ዝሓሸ ውድድር ክንርኢ ተስፋ ይገብር። ጽቡቕ። ንኣብነት ንስኻ ኣሰልጣን ክለብ ጋሽ ባርካ ኢኻ። ኣብ ናይ ጋሽ ባርካ ኸኣ ብጣዕሚ ዓበይቲ ኣትለታት ኣለዉ። ካብዚ ብቐዳምነት ንሰርዖ ግን ኣትለት ናሆም ወይ ድማ ሰንዓፈ እዩ። እስከ ብሓፈሻ እዚ ኣትለት እዚ ቅድሚ 2 ዓመት ተኻይዱ ዝነበረ ውድድር ዕዉት ነይሩ። ዓሚ እውን ንሱ እዩ ዕዉት ኮይኑ። ብሓፈሻ ናይ ክለብካ ዘሎ ምድላዋት ምስ ናይ ካልኦት ክለባትን ከምኡ እውን ክለብ ደንደን ናይ ምስሪ ምክልኻል ኣብ ግምት ብምእታው ሎሚ እንታይ ክገብሩ ኣለዎም ትብል? እወ፣ ሰንዓፈ ክልተ ግዜ ዕዉት ወይ ሻምፒዮን ናይዚ ኣስመራ ማራቶን እዩ። ሕጂ እውን ተዳልዩ ኣሎ። ፍሉይ ነገር ተዳለወ የብሉን። ኩሉ ግዜ ከምቲ ንቡር እዩ እቲ ናቱ ምድላዋት፣ ከምቲ ናይ ቅድሚ ሕጂ ተዳልዩ እውን ስለ ዘሎ። ብጀካ ሰንዓፈ እውን በዓል መርሃዊ ኣለዉ፣ በዓል ሓጂ ኣለዉ። ቅድሚ ሕጂ 2018 ተዓዊትሉ ዝነበረ እዩ ሓጂ። መርሃዊ እውን ብዙሕ ግዜ ኣብቲ ደገ ዝግበር ናይ ማራቶናት ናይ ፖድየም ዝድይብ እዩ። ከም ጋንታ እውን ደሓን እዩ። እቲ ዝኣክል ወይ እውን ዓቕሙ ዘፍቀደ ሰብ ሒዙ ወሪዱ ኣሎ ማለት እዩ። ተመሳሳሊ በዓል ደንደን እውን ሃገራዊ ክብረ ወሰን ዝሓዙ ኣትሌታት ሒዞም ኣለዉ። ካልኦት ኣትሌታት ኣለዉ፣ ዓበይቲን ምኩራትን ኦሎምፒካውያን ኣለዉ። ስለዚ ከም ጋንታ ክትሪአን ከለኻ እተን ጋንታታት ዳርጋ ዝሓሸ ዓቕሚ ሰብ ሒዘን እየን ወሪደን ዘለዋ ማለት እዩ። ክልቲኡ። ጽቡቕ። ኣብ ናይ ማራቶን ሰብ ገሊኡ ማለት እቲ ዓወት ዝደሊ ዘይኮነ፣ ነቲ ስነ ፍልጠት ክርድኦ ዘይክእል፣ እቲ ማራቶን ቅልል ብዝበለ ቀልጢፍካ ዝስገር ይመስል እዩ። ሓደ ኣትለት ንማራቶን ብቑዕ ዝኾነ፣ ኦሎምፒካዊ ንበሎ ወላ ኣማተር ኣትለት፣ ክንደይ ሰዓት ዝኾነ እዩ ክሰርሕ ዘለዎ፣ ልምምድ ክገብር ዘለዎ፣ ነዚ ዝኾነ ኣካላዊ ብቕዓት ከጥርሲ እንታይ እዩ ክሰርሕ ዘለዎ? እወ፣ ብዙሕ ግዜ ኣትሌታትና ወላ ብዝኾነ ዓለም እውን ተመሳሳሊ ግጉይ ርድኢት ሒዞም እዮም ዝመፁ። ምፅእ ኢልካ ኣብ ዓበይቲ ርሕቀት ዘሎ ውድድራት ወይ እውን ዓበይቲ ሰዓታት ዘሎ ውድድራት ክትወዳደር ከቢድ እዩ። ስለዚ ክትመፅእ ከለኻ ኣካላትና ክበስል እንድሓር ኮይኑ ኣብቲ ሳይንስ ጸኒሕና ክንምለሳ ሊቪን፣ ከምዚ ንሪኦም ዘለና ድሮ ተወዳደርቲ ማለት እቶም ጎየይቲ ናይ ማስ ስፖርት ድሮ ፈጺሞም ናብ ቦታ መዛዘሚ እናኣተዉ እዮም። ዝኸበርኩም ተዓዘብቲ፣ እዚ ንዕዘቦ ዘለና ስእሊ ኣትለታት ወይ ከዓ ህዝቢ ብሓባር ክጎዮ ዝፀንሐ እዩ። ብዛዕባ እዚ መሳርሕትና ኣብ ዝጥዕም ግዜ እሳቶም ኣብ ዘበሎ እውን ሓበሬታ ክቡና ትፅቢት ኣለና። ናብታ ኣልዒልና ዝፀናሕና ብዛዕባ ናይ ማራቶን ክንምለስ። እወ፣ ስለዚ ብውሕዱ ኣብቲ ሳይንስ ስጋብ 10,000 ሰዓታት ክሰርሕ ኣለዎ እዩ ዝብል። 10,000? እወ፣ ሕጂ ዕድመ 13፣ 14 ጀሚሩ ዕድመ 23 ምስ በፅሐ እዩ ኣብ ዓለም ደረጃ ትረኽቦ ነቲ ስፖርታዊ። ስለዚ ክጅምር ዘለዎ ዕድመ ወሳንነት ኣለዎ። ወይ እውን ካብ 8 ስጋብ 10 ዓመታት ክሰርሕ ኣለዎ እዩ ዝብል። ብድሕሪ እዩ እቲ ሓደ ተመሳሳሊ ብቕዓት ሰዓት ደረጃ ሒዝካ እንዳዓበኻ ትኸደሉ። እዚ እቱ ውፅእ ዝብል ዘሎ ንሪኦ ውፅኢታት ኩሉ ግዜ ብከምዚ ደረጃ ብከምዚ ኣካይዳ ዘይመፀ እንድሕር ኮይኑ ውፅኢቱ ኣታዊ ወፃኢ ይኸውን ወይ እውን ኣብ ገለ ቁሩብ ግዜ ንሪኦ እሞ ድሕሪኡ ይጠፍእ ማለት እዩ። ዕድመ ከ ገደብ ኣለዎ ኣትሌቲክስ? ምክንያቱ ንኣብነት ኣብ ብዙሕ ወላ ኣብ ኣትሌቲክስ ዓለም ብፍላይ ኣብ ናይ ማራቶን ንጉስ ማራቶን ዝበሃል ኬንያዊ ኪፕቾገ እንተሪእናዮ ኣርባዓታት ምስ ኣተወ ዝሰርሖ ክብረ ወሰናት ብጣዕሚ ዘዛርብ እዩ። ግን ክሳዕ ክንደይ እዩ እቲ ዕድመ ምድፋእ ዝያዳ ነቲ ኣካላት ጥቕሚ ኣለዎ ዶ? ክሳዕ ክንደይ እዩ ኸ እቲ ናይ ማራቶን ኣትለት ዝበሃል ኣብ ከምዚ ክጎይ ዝኽእል? ዕድመ ኣብ ኣትሌቲክስ እንድሃር መፂኻ ብዙሕ ዘሸግር ኣይኮነን። ዘሸግር ግን ኣሰራርሓኻ እዩ። ምስቲ ዕብየት ናትካ፣ ምስቲ ዕድሜኻ፣ ምስ ንኣሽቱ ደቂ ዕስራታት ክትወዳደር እንድሃር ኮይንካ፣ እንታይ ዓይነት ስራሕ ሰሪሕካ ወይ ተዳሊኻ ክትመፅእ ኣለካ እቲ ምስጢር። ዕድመ ስለ ዝወሰኸ፣ ኣብ ምውሳኽ ዕድመ እኮ እቲ ናትካ ኣእምሮ፣ እቲ ናትካ ብስለት እውን ምስኡ እዩ ክበስል። ዓይነይ ይጎድለካ፣ ኣበይ ዓይነይ ከዓ ክትሰርሕ ኣለካ ግን ወሳኒ እዩ። ስለዚ ብዙሕ ግዜ ምስቲ ዕድመ ዝኸውን ኣሰራርሓ እዩ ዘወስነካ። ስለዚ ምስቶም ንኣሽቱ ክትወዳደር እንድሓር ኮይንካ ንእሽተይ ዓይነት ስራሕ ክትሰርሕ ኣለካ። እቶም ኣብ ታሕቲ ወሪድካ ኦረዲ ንስኻ ኣብ ናትካ ተፃዋርነት ፀገም ዝበሃል የብልካን። እንታይ እዩ ክጎድለካ እንድሓር ኢልና ኣብቲ ጭዋዳታት እቲ ቅልጣፈ እዩ። ስለዚ ንቅልጣፈ ዘምፃልካ ነገራት ብዙሓት ኣለዎ። ጂምናዝየም ኣሎ፣ ኣቐብ ዝመሳሊ ስራሕ ክትሰርሕ ኣለካ። ኣመጋገባኻ እውን ንቅልጣፈ ዝሕግዝ ክኸውን ኣለዎ። ኣሰራርሓኻ እውን ኣብኡ ታሕቲ ወሪድካ ከምኡ ዓይነት ስራሕ ክትሰርሕ ኣለካ ማለት እዩ። እሱ ስለ ዝኾነ ኢኻ እቶም እንዳዓበዮም ዝመፁ ብከምኡ ወሪዶም እንዳሰርሑ ዝሓሸ ሰዓት ዝጎዩ ዘለዉ ስጋ ሕጂ። ፅቡቅ። ናብ ናይ ኣስመራ ማራቶን ክንምለስ፣ ከተማ ኣስመራ ብዘለዋ ናይ ብራኸ ወይ ከዓ ናይ ልዕሊ ፅፍሒ ብራኸ ንኣትሌቲክስ ኣዝያ ምችእቲ ካብ ዝኾና ከተማታት እያ። ኣብዚ ዝህረም ሰዓት እውን ኣዝዩ ከቢድ እዩ። ምክንያቱ ኣትለታት ናብዚ ውሽጢ እዚ ሃገር ዘመዝገቦ ግዜ ኣብ ኤሮጳ ኣብ ካልእ ሃገራት ከይዶም እውን ክፃወቱ እንከለዉ እቲ ዝሃርሞ ኣብኡ ይቕልጥፍ እሞ እንታይ እዩ እዚ? እንታይ እዩ ኸቲ ናትና ፅባቐ ፀቒጥና ክንሰርሓሉ ዘለና ኣብዚ ዓውዲ እዚ? እቲ ምስጢር እኮ ቀሊል እዩ። ኣብ በርኽ ኩሉ ግዜ ኦክሲጅን ስለ ዝውሕድ ሳምቡእና ነቲ ኦክሲጅን ክስሕብ ወይ ክጥቀመሉ ብሓይሊ ስለ ዝሰርሕ ብዙሕ ኦክሲጅን ክስሕብ ወይ በቲ ብውሑድ ኦክሲጅን ሄሞግሎቢን ናብ ኣካላትና ክሰድድ ክብል ብዙሕ ስራሕ ስለ ዝሰርሕ እቲ ዓቐን ናይ ሳምቡእና ብጣዕሚ እዩ ዝገፍሕ። ስለዚ ታሕቲ ቦታ ምስ ወረድካ ክንዱ ዓቐን ሳምቡእ ዘለዎ ኣብ ሓንቲ ደቂቕ ክንደይ ሊትሮ ኦክሲጅን ስሒብካ እቲኻ ናብ ኣካላትካ ብሄሞግሎቢን ከም ትሰዶ ናቱ ብልጫ ኣለዎ ማለት እዩ። ኣብዚ ዘይትጎየሉ ምኽንያት፣ ከም ድሌትካ ሰዓት ዘይትጎየሉ ምኽንያት ከዓ እቲ ዋሕዲ ናይቲ ኦክሲጅን ስለ ዝኾነ ኩሉ ግዜ ኣብ በረኽቲ ቦታታት ንስልጠናታት እዮም ዝጥቀምሉ ማለት እዩ። ካብዚ ንላዕሊ እውን ቦታ እንተረኺብካ እውን ንስልጠና ትጥቀመሉ ኢኻ። ኣብዚ ትገብሮ ውድድር ከዓ ኣዝዩ ኣርባሒ እዩ። ኣብ ናይ 1500፣ 5000፣ 10,000 ክንርኢ ከለና 2022 ዝቐረበ ብሃገራዊ ፌደሬሽን ዝቐረበ ሓደ ገምጋም ነይሩ፣ መፅናዕቲ ነይሩ። ኣብቶም 1500 ናይ ዓሰርተታት ዕስራታት ሰከንድ ለውጢ ትገብር ኢኻ ካብታ ኣስመራ ዝጎየኻ ኣብ ታሕቲ ምስ ወረድካ ማለት እዩ። ኣብ 5000 ናይ 1 ደቂቕ ለውጢ ክትገብር ኢኻ። ኣብ 10,000 ስጋብ 2 ደቂቕ ለውጢ ትገብረሉ መጽናዕቲ ቀሪቡ ነይሩ ማለት እዩ። ሕጂ እዚ እቲ ብልጫ ናይ ኣስመራ ወይ ኣብ ከምዚ በራኽቲ ቦታታት ሰሪሕካ ኣብ ታሕቲ ዝሓሸ ሰዓት ትጎየሉ። ጽቡቕ። እዚ ክትብሎ ዝጸናሕካ ኣብ ቦትኡ እናሃለወ ናይ ሎም ዓመት ውድድር እውን ካብቲ ናይ ዝሓለፈ ዓመታት ፍልይ ዘብሎ ብናይ ዓለማዊ ፌደሬሽን ኣትሌቲክስ ብምሉእ እቲ ጎደናታት ከተማ ኣስመራ እዚ ውድድር ዝካየደሉ ብዝግባእ ተዓቂኑ ናቱ ዝኾነ መዕቀኒ እውን ተዳልዩ ኣሎ። ስለዚ ኣትለታት ካብ ሎሚ ዓመት ዝጅምር ሓድሽ ሎሚ ዝዕወት ናቱ ክብረ ወሰን ክሕዝ እዩ። ንዓመታ እውን ንዑ ዝሰብሮ ተተረኺቡ እውን ብስሙ ክምዝገብ እዩ። እዚ ደይኮነ እንተላይ እውን ናይ ከተማ ምጽዋዕ ዝካየድ ኣብ ናይ ቅንያት ፈንቅል ዝካየድ ናይ ምብራቕን ማእከላይን ኣፍሪቃ ናይ ፍርቂ ማራቶን እውን ከምኡ ተለኪዑ ኣሎ። ስለዚ ከምኡ ብምዃኑ እንታይ እዩ እቲ ጥቕሚ ክብረ ወሰን ክኣቱ ብምዃኑ ወይ ከዓ ተለኪዑ ብምህላው ናይ ሎሚ ኣትለታት እንታይ እዮም ክሰርሑ ዝጽበ? እወ፣ ሕጂ ኩሉ ግዜ እቲ መወዳደሪ ቦታታት ናይ ምቕያር ተኽእሎታት ኣሎ፣ ናይ ምውሳኽ ተኽእሎታት ኣሎ፣ ናይ ምጉዳል ተኽእሎታት ኣሎ። ሕጂ ኣብ ገሊኡ እቲ ቦታ ናብ ሰሜን ዘንዋሕካዮ ብኡ ኣጉዲልካ ናብ ደቡብ ተንውሖ ትኽእል ኢኻ እቲ መወዳደሪ ቦታታት። ከም ኣጋጣሚ ኮይኑ ሓድሽ ነገራት ይስራሕ፣ እቲ ጽርግያ ይዕጾ ወይ ይስራሕ ወይ ገለ ገዛ ነይሩ ይፈርስ ወይ ይስራሕ ካሊእ ትካል። ሽዑ እቲ ውድድር ምቹእ ስለ ዘይከውን፣ ንኣብነት ኣብ ካሊእ ሃገራት እየ ዝብል ዘለኹ። ሽዑ ናብ ቦታ ቀይርካ ትኸይድ። ሕጂ ግን ብሓፈሻ ናይታ ከተማ ውድድር ካብቲ ዝተጀመረሉ ኣትሒዙ እቲ ሰዓታት እንታይ ነይሩ፣ ከመይ ነይሩ፣ ብኡ እዩ ዝቕጽል። ካብዚኣ ክንሕዛ ዘለና ማለት እዩ። ሊቪን፣ ጽቡቕቲ ኣርእስቲ ኢኻ ኣልዒልካ ዘለኻ፣ ክንምለሳ ኢና። ዝኸበርኩም ተዓዘብቲ፣ ሕጂ ናብ እቲ ውድድር ዝካየደሉ ዘሎ ቦታታት ብምኻድ ኣብኡ ንዘለዉ መሳርሕትና ንሓበሬታ ንክህቡና ክንውከስ ኢና። ስለዚ ኣብ መስመር ምሳና ኣለዉ፣ ክሓብሩና እዮም። ሄሎ። ራይ፣ ዝኸበርኩም ተዓዘብቲ፣ ድሕር ሓጻር መሰጋገሪት ክንምለሰኩም ኢና፣ ምሳና ጽንሑ። መስጊድ ኣልኹላፋ ኣራሺዲን። እዛ መስጊድ ኣብ ኣስመራ ካብ ዘለዋን ብዕቤታ ድማ ቀዳማይ ደረጃ ዝሓዘት እያ። ኣብ 1906 እዛ መስጊድ ክትህነጽ እንከላ ዝነበራ ስፍሓት ኣዝዩ ንኡስ እዩ ነይሩ። ኣብ 1937፣ 1938 ከምኡ ድማ ኣብ 1943 መስርሕ ምስፋሕን ምሕዳስን ዝተኻየደላ ምዕርግቲ መስጊድ እያ። ከመይ ጸኒሕኩም ዝኸበርኩም ተዓዘብቲ? ተመሊስና ኣለና። ማራቶን ኣስመራ 2026 ድሮ ናይ ቀዳማይ ጸወትኡ ማለት ናይ ቀዳማይ መደቡ ናይ ሓባር ጉያ ዛዚሙ ኣሎ። ብዛዕባ እዚ ዝምልከት ሓበሬታ ንክበኒ መሳርሕተይ ጋዜጠኛ ኣሚር ዓሊ ምሳይ ብቴሌፎን ሓቢሩ ኣሎ። ኣሚር፣ ከመይ ሓዲርካ? ሃሎ፣ ከመይ ሓዲርካ? ደሓን ዶ ሓዲርካ? ጽቡቕ፣ ኣምላኽ ይመስገን። ማራቶን ከመይ ጀሚሩ ኣሎ? ከመይ ኣሎ እቲ ሃዋህው? ሓፈሻዊ መብርሂ ክትበኒ? ሕራይ ማይክ፣ መጀመርያ የቐንየለይ ስለቲ ዝሃብካኒ ግዜ። ማራቶን ኣስመራ ኩሉ ሰብ ካብ ቦታ ሰልፊ፣ እንታይ ድማ ኣብ ቅርጺ ጥራይ ሰልፊ ማለት እዩ። ከምቲ ማራቶን ኣስመራ ቅድሚ ምጅማሩ ዝካየድ ሄሎ። ሄሎ ኣሚር፣ ትሰምዓኒ ኣለኻ? እወ፣ ሰምዓካ ኣለኹ። ትሰምዓኒ እንተለኻ ቁሩብ ናይ ድምፂ ክንሰማማዕ ኣይከልናን እሞ ክንረዳዳእሉ ናብ ንኽእል ቦታ ፍልይ ክትብል። ሕራይ፣ ቁሩብ ተንቀሳቒሰ ኣለኹ። ሕራይ፣ ጽቡቕ ኣለኻ ሕጂ። ሕጂ ጽቡቕ ኣለኻ። ቀጽል ኣሚር። ኦኬ፣ ሰምዓካ ኣለኹ። ትሰምዓኒ ኣለኻ? እወ፣ ክትቅጽል ትኽእል ኢኻ ኣሚር፣ ሰምዓካ ኣለኹ። ሕራይ፣ ሕራይ፣ የቐንየለይ። ማራቶን ኣስመራ ከምቲ ኩሉ ግዜ ኩሉ ሰብ ብሃንቀውታ ዝጽበዮ ዓይነት ካብቶም ኣብ ውሽጢ ሃገርና ዝካየዱ ዓበይቲ ውድድራት ኣትሌቲክስ እዩ። ከም ዝፍለጥ ማራቶን ኣስመራ በዚ ሓድሽ መለክዒ ክልካዕ ጀሚሩ ኣሎ። ብዓለም ለኻዊ ኣፍልጦ ንምርካብ ንሱን ኣብ ከተማ ምጽዋዕ ዝካየድ ሃገራዊ ውድድር ብርቂ ማራቶንን ብዓለም ለኻዊ ማሕበር ኣትሌቲክስ ዓለም ወይ ድማ ኢያፍ ኣፍልጦ ንክረክብ ዝሓለፈ ወርሒ ግንቦት ከም ዝተዓቀነ ወይ ድማ ክኢላ መጺኡ ነቲ ውድድር ዓቂንዎ እዩ። ካብ ናይ ዝሓለፉ ዓመታት ድማ ከባቢ 400 ሜትሮ ሕፅረት ዝፀንሖ ድማ ተመሊኡ ካብ ሎም ጀሚሩ ክካየድ እዩ። ቅድሚ ሕጂ ብናሆም ኤርምያስ ዝፀንሐ ክብረ ወሰን ሰዓት 2:21 ድማ ኣብ በዚ ናይ ሎም መለክዒታት ዘይከማልአ ካብ ሕጂ ጀሚሩ እዩ እቲ ናይ ዝበለፀ ሰዓት ንማራቶን ማለት ሎም ሓንቲ ሰዓት ይጅምር ማለት እዩ። ኣብዚ ውድድር ብሰፊሕ ዝፍለጥ ድማ ካብ ኣርባዕተ ሃገራት ዝመፁ ኣትሌታት ይሳተፉ፣ ኤርትራ ሓዊስካ ማለት እየ። ከም ኩሉ ግዜ ማራቶን ኣስመራ ቅድሚ ምጅማሩ ዝካየድ ሓበራዊ ጉያ እዩ ዝካየድ። እቲ ናይ ሓበራዊ ጉያ ድማ ካብ ከባቢ ሽታይ ጀሚሩ መናእሰይ ኩሉ ዘጠቓለለ፣ ኩሉ ወለዶ ዘጠቓለለ እዩ ነይሩ። ኣዝዮም ብዕድመ ንኣሽቱ፣ ማእከሎት፣ መንእሰያት፣ ተምሃሮ፣ ኣዴታት ከይተረፋ፣ ኣቦታት ከይተረፉ እዮም ኣብዚ ክነጥፉ ጸኒሖም። እቲ ሓበራዊ ጉያ ድማ ካብ ሽዳ ተበጊሱ ኣብ እቲ መበገሲ ቦታ ናይቶም ማራቶን ኣስመራ ዝብገሰሉ ኣብኡ ተዛዚሙ ኣሎ። ሕጂ እውን ኣብዚ ፊተይ ከም ዝረኣየኒ ዘሎ ድማ ኣዝዩ ዝተፈላለየ ምርኢት ናይ ደቂ ኣንስትዮ ክቕርብ እዩ ብጉጅለ ባህሊ ሚራስ ከም ዝመስለኒ። ብሓፈሻ እቲ ዘሎ ሓፈሻዊ ምድላዋት ነዚ ይመስል ማይክ። ሕራይ፣ ኣዝየ የመስግን ኣሚር ስለ ዝሃብካን ርእይቶ። ጸኒሑ እውን ክንምለሰካ ስለ ዝኾንና ነቲ ተኸታቲልካ ክትበና ሓበሬታ ንጽበ። የቐንየልና፣ ክብረት ሃበልና። ሕራይ ማይክ፣ ታንክ ዩ። ኣቐዲምና እውን ከምቲ ሕጂ ኣሚር ክገልጾ ጸንሐ ኣሰልጣኒ ሌቪን፣ በቲ ተለኪዑ ምህላዉ ናይ ሎም ዓመት እቲ ብሉጽ ዝኾነ ነገር ክንርኢ ትጽቢት ኣለና ብል ኣብኡ ኢና ኸኣ ኣቋሪጸካ ጸኒሐ እሞ እስከ ካባኻ ነብል እቲ ጥቕሙ ምብራቕ ተጸኒሑ ናብ ደቡብ ክትገብሮ ገለ ዝበልካዮ እንታይ እዩ? እወ፣ ሕጂ እዚ እቲ ባህርያት ናይቲ መወዳደሪ ቦታታት ግድን እቲ ዝሓሸ ቦታ ንኣትሌታት ምቹእ ኮይኑ ዝሓሸ ሰዓት ዝጎየሉ ስጋብ ትረክብ ቀጻሊ ናይ ምቅይያር ሓደ ሰለስተ፣ ብውሕዱ ሰለስተ ግዜ ከዓ ክዕቀን ኣለዎ እቲ መወዳደሪ ቦታ። ኣብ ሓደ ግዜ ሰለስተ ግዜ ይዕቀን? ሎም ዓመት ተዓቂኑ ተወዳዲሮሞ ኣለዉ። ንዓመታ ክዕቀን ኣለዎ። ኣብ ሳልሳይ ዓመት እውን ክዕቀን ኣለዎ። ድሕሪኡ ሽዑ ብዓለም ለኻዊ ኣትሌቲክስ ደረጃ ይወሃቦ እዩ ማለት እዩ። እቲ ከመይ እቲ ደረጃ ማለት እዩ? እቲ ከምዚ ደረጃታት ኣልማዝ፣ ሕጂ ብሩር፣ ብሩር፣ ወርቂ፣ ነሓስ፣ ፕላቲነም ወይ እውን ኣልማዝ ኢልና ንፅውዖ ይመጽእ እዩ። ሓደ ብዓብዩ እውን ከም ወላ ኣብ እዘን ኣርባዕተ ደረጃ ተዘይረኸበ እውን ዓለም ለኻዊ ውድድር እዩ። ሻምፒዮና ዘይኮነ ዓለም ለኻዊ ውድድር ኢሉ ከዓ ኢንተርናሽናል ማራቶን ከዓ ሽም ይወሃቦ ማለት እዩ። እቲ ናይ ዝሓለፈ ተጎየ ከ እንታይ ይኸውን ድሓር ኢልና፣ በቲ ብዝሓለፈ ዝነበሮ ርሕቐት ከዓ ናቱ ሰዓታት ከዓ ብኸምኡ ይስነድ ማለት እዩ። ናይቲ ቅድሚ ሕጂ ዝነበረ ውድድራትን ሰዓታትን እሱ ጥራሕ ኣይኮን፣ ካብ 2016 ቅድሚኡ ዝነበረ ብሽም ኣስመራ ማራቶን ዘይኮነ ጉያ ማራቶን ናጽነት ተባሂሉ ይካየድ ነይሩ እዩ። ካብ 2007 6 ኣትሒዙ እዚ እውን ኣብ ቦትኡ ኣሎ ማለት እዩ። ስለዚ እዚታት እዩ እቲ ማራቶን ወይ እውን ናብቲ ዝለዓለ ክበፅሕ እንድሕር ኮይኑ በዚ ዓይነት መስርሕ ክንከይድ ኣለና ማለት እዩ። እቲ መስርሕ እውን ከምኡ እዩ። ከምዚ ንሪኦ ዘለና ዝኸበርኩም ተዓዘብቲ፣ ጉጅለ ባህሊ ሜራስ ዘዳለቶ ስነ ጥበባዊ ትሕዝቶ ነዚ ማራቶን ኣስመራ ዘድምቕ ስነ ጥበባዊ ምርኢት እናቕረበት እያ። ሕጂ ድሕሪ እዚ ግን እቲ ፀወታ ክጅምር ትፅቢት ኣለና። ሊቪንግስቶን ናባኻ ክምለስ። ስለዚ በዚ ሓድሽ ክብረ ማለት በዚ ሓድሽ ዝኾነ ተሓንፂፁ ዘሎ መወዳደሪ ከይድ ኮይኑ ሓድሽ ክብረ ወሰን እውን ክተሓዝ እዩ። ኣብ ናይ እዚ ክብረ ወሰን እውን እናሃለወ ተራ ኣቀላጠፍቲ ከዓ ተመዲቡ ኣሎ ማለት እዩ። ተራ ኣቀላጠፍቲ ኣብ ሓደ ናይ ማራቶን እንታይ እዩ? ብኡ ድዩ እቲ ክብሪ ናይቲ ውድድር ዝልካዕ ወይስ ንምንታይ ዝስራዕ? እወ፣ ኣብኡ ከሎ ክትንክፍ ከብለልካ ኣብቲ ናይ ሕጂ ዘሎ እቲ ናይ መወዳደሪ ቦታ እውን ብዙሕ ዝተቐየረ ነገር እውን የለን። በዚ ናብ ደቡብ ሸነኽ ናይ 35 ሜትሮ ዝተወሰኸላ እዩ። ካሊእ ነገር ሓድሽ ቦታ ገለ ዝተቐየረ እውን የብሉን። ከምዚ ሰብ ካሊእ ከይርድኦ ወላ እቲ ስፖርታዊ እውን ከምዚ ካሊእ ከይርድኦ መታን ማለት እዩ። እምበር እቲ ናይ ዓሚ ቦታ እዩ ኩሉ ጥራይ እቲ 35 ሜትሮ ንደቡብ ገጹ ተወሰኸላ መጥወይ። እወ፣ እቲ መጥወይ ዝነበረ ካብቲ መጥወይ 35 ሜትሮ ተወሲኹሉ ኣሎ ማለት እዩ። ተራ ቀላጠፍቲ ኣብ ከምዚ ናይ ዓለም ለኻዊ ውድድራት ወይ ኢንተርናሽናል ማራቶን ንብለን ኣዝዩ ወሳኒ እዩ። ንምንታይ እተን ሃገራት ወይ እተን ሻምፒዮና ዘካየደል ኣብ ኢንተርናሽናል ውድድር ዘካየዳ ሃገራት ክብሪ ክረኽባ ይደልያ እየን። ብዙሕ ተሳተፍቲ ንምንታይ እዚ ብዓይኒ ዓታዊ ኢኻ ትሪኦ እተን ሃገራት ብዙሕ ስፖንሰርሺፕ ኣለዎም ዝምውለን ነቲ ማራቶን። ለንደን ማራቶን ክንደይ ስፖንሰርሺፕ ኣለዎ ወይ ክንደይ መዋሊ ኣለዎ? ሓንቲ መዋሊት ክንደይ እያ ትኸፍሎ ነቲ ለንደን ማራቶን? ናይ ሚኒሲፓሊቲ ናይ ምሕዳር ናይቲ ለንደን ኣሎ። ካልእ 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 ትካላት ኣለዉ፣ ናይ ማሕበራዊ ትካላት ኣለዉ። ነቲ ኣብኡ ዘሎ ማሕበረሰብ ሲ በየናይ ናይ ፅጉማት ክህልዉ ይኽእሉ፣ ናይ ሕሙማት፣ ናይ ካንሰር ገለ ኢሎም ንኸምኡ እዮም ዝጥቀምሉ፣ ከምዚ ፋንድሬሲንግ መሳሊ። ስለዚ እቲ ቦታ ፅቡቕ እንድሓር ተጎዩ፣ ፅቡቕ ሪከርድ እንድሓር ኣለዎ፣ እቲ ፋስት ወይ እውን ቁልጡፍ ዝኾነ ሰዓት ዝጎየሉ እንድሓር ኮይኑ ዓበይቲ ተወዳደርቲ ክተምፅእ ኣዝዩ ምቹእ እዩ። ስለዚ ኣቀላጣፊ ንከምዚ እዮም ዝጥቀምሉ። እቲ ቦታ ወይ እውን እቲ ተዳልዩሉ ዘሎ ውድድር ብዝሓሸ ቅልጣፈ ተጎዩ ዝሓሸ ሰዓት ንምህራም ማለት እዩ። ፅቡቕ። ፀኒሕና እቲ ናይ ኣቀላጠፍቲ ከነብል ኢና። ኣብ ናይ ሎሚ ዓመት እዚ ውድድር ዝካየድ ዘሎ እቲ ትፅቢታትና ካብዚ እንታይ ይኸውን? እስከ ንስኻ ከም ኣሰልጣኒ እንታይ ትፅቢት ኣለካ? ሕጂ ንግሆ እቲ ሂሚዲቲ ናይ ፀቕጢ ናይቲ ኣየር ይሪኦ ነይረ እሞ ብጣዕሚ ፅቡቅ ፀኒሑ። ከባቢ 39 ነይሩ። 39 ማለት ኣብቲ ትሕት ዝበለ ቦታ ካብ ፅፍሒ ባሕሪ ከዓ ወይ እውን ካብ ባሕሪ ከዓ ቁሩብ ውፅእ ዝበለ ከተማታት ናብ ውሽጢ ኣብኡ ዝርከብ እዩ። ኣዝዩ ምቹእ ዝኾነ ፀቕጢ እዩ እሱ። ነቲ ጉያ ኣዝዩ ሓጋዚ እዩ፣ ኣይፀልወካን እዩ ማለት እዩ። ስለዚ ከምኡ ምዃኑ ሕጂ ብዓብዩ ደመና እዩ ዘሎ፣ እቲ ሙቐት እውን ደሓን እዩ ዝመስል ዘሎ። ኣብ ከባቢ 20 እዩ ዘሎ እቲ ሙቐት ንባዕሉ፣ ስጋብ 25 6 ዘሎ ምቹእ እዩ ንውድድር። ኣቀላጠፍቲ ምናልባሽ ከምቲ ዝድለ ስጋብ 28 እዩ ተዋሂብዎም ዘሎ። በቢ 3 ደቂቕን 12 ሰከንድን 28 ኪሎ ሜትር ክሽፍኑ ስጋብ ሕጂ ሰለስተ እዮም ተሓፂዮም ዘለዉ መንእሰያት እዮም። ምናልባት ኣብቲ ናይ 28 ክንድኡ ይበፅሑ ድዮም ኣይበፅሑን ክንርኢ ኢና። እቲ ሰዓታት ክኸድዎ ዘለዎ ተኽእሎታት ግን ኣዝዩ ብጣዕሚ ፅቡቕ መንእሰያት እዮም ተመሪፆም ዘለዉ። ስለዚ ፅቡቕ ውድድር ክንርኢ በዚ ተዓቂንዎ ዘሎ ወይ እውን በዚ ሓድሽ ተወሲኽዎ ዘሎ እውን ተመሳሳሊ ሰዓት ካብቲ ናይ ቅድሚ ሕጂ ዝነበረ ተመሳሳሊ ሰዓት ናይ 1 ደቂቕ ገለ ፍልልያት ዘለዎ ክንርኢ ንኽእልና ዝብል ገምጋም ኣለኒ። ኦራይ፣ ዝኸበርኩም ተዓዘብቲ፣ ድሕሪ እዛ ሓፃር መሰጋገሪት ፀኒሕና ክንምለሰኩም ኢና። ማራቶን ኣስመራ 2026 ንሎሚ ዓመት ንመበል 10ይ ግዜ እዩ ዝካየድ ዘሎ ውድድር እዩ። ቀዳማይ ናይዚ ናይ ሎሚ ዓንቲ ተመዲቡ ዝነበረ ናይ ሓባር ጉያ ተዛዚሙ ሕጂ ናብቲ ስሩዕ ዝኾነ ውድድራት ክንኣቱ ወይ ከዓ ክእቶ ንፅበልና ማለት እዩ። ድሕሪ እዛ ሓፃር መሰጋገሪት ክንምለስ ኢና። ምሳና ፅንሑ። ምእንቲ ክብርኺ ዓወት ዘመዝግቡ ክቡር መንነቶም ደኺምና ዘይብሉ ምእንቲ ክብርኺ ሕስብ እዮም ዝሓድሩ ቀዳሞት ብምውፃእ ሃገሮም ከኽብሩ። Let's give it a voice to a runner. መብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes is here right now. ስሞም ኣፀዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰውኡ። ስሞም ኣፀዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰውኡ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር ብስፖርት ክብረት ሃገር ዘሐደሰ ዝነገሰ ዘርኢ ሰናይ ታደሰ ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ ነቲ ማዕዶ ታሪኽ ቅያና ሰሰናይ ይሰስን ክንዲ ሽሕን ዋልታን ክኑ ሃገር ክትቀስን ትቀስን ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን በዓል ዓቢ ፍናን ወናን ክቡር መዳልያ መዋእል ንኽንሕበን ሃገር ኣስሚኻያ ዘንጊ ባንዴራና ቦታ ረኺባያ ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ፀሓይ፣ ደቂ ሓደ ልቢ። ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ፀሓይ፣ ደቂ ሓደ ልቢ። ኤረና ስፖርት። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። Here we go, ኤረና። ኣብ ስግር ባሕሪ ኣብ ስደት ርሑቕ ሃገር ነባሪ ብመንፈስ ሕልና ዝተጠምረ መብ ክፍለዝጊ ወትሩ ምሳኹም እየ ባህሊ እቲ በዓል ዓቕሊ ዘኽበረ ንባህሊ ስደት ንመንነቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ደማ ምስሊ ኣብ ዘርኢና ምቕሊ ኣብ ሕድሪ ሃገር እጃም ተኻፋሊ መብ ክፍለዝጊ ስለ ክብሪ ዝተወልደ ምስክሪ ንዓለም ርሑቕ ዝተሰደ ኣብነታውያን ዓለም ብምዃን ኣፍሊጥኩማ ሃገር ከም ዘይኮነት ምዃን ኤረና ታሪክ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስምና ዘኽብሩ። ምእንቲ ክብርኺ ሕስብ እዮም ዝሓድሩ ኣለዉ ጀጋኑ ኣሰር ዝኽተሉ። He's giving a voice to ኤረና መብ ክፍለዝጊ። The heroes is here right now. ዘርኢ ሰናይ ታደሰ ዝዓበየ ወፍሪ ወፍሪ ሃገር። ኣፀዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምዑ። ስፖርት። ስሞም ኣፀዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምዑ። ንስናን ንስም ሃገሮም። ሰናይ ታደሰ። ይርሓሰና ዘርኢ ወለዶ፣ መጻኢ ብሩህ ተስፋ ብቕሳነት ክንከዶ። ስፖርት። Tadese will win the 25th Great North Run. Nobody could have expected that. The Olympic bronze medalist over 10,000 meters has just produced. Nobody could have expected that. The Olympic bronze medalist over 10,000 meters. ከመይ ጸኒሕኩም ዝኸበርኩም ተዓዘብቲ? ማራቶን ኣስመራ 2026 ሕጂ ክጅምር እዩ ማለት ድሕሪ 5 ደቓይቕ ልክዕ ብሰዓት ሒዘዮ ዘለኹ ናይ ደቂ ተባዕትዮ ማራቶን ክጅምር እዩ። 8ን 10ን እውን ኣትለታት ደቂ ኣንስትዮ ናይ ፍርቂ ማራቶን ውድድር ከካይዳ፣ 8ን 20ን ከዓ ናይ ዊልቸር ወይ ከዓ ናይ ኣካለ ስንኩላን ውድድር ናይ 3 ኪሎ ሜትር ዝተሰርዐ ፆታ እውን ተሰሪዑ ኣሎ ማለት እዩ። ሊቪንግስቶን ኣብርሃም ምሳይ ኣሎ። ሊቪን፣ ሕጂ እውን ተመሊስና ኣለና። ናይ ደቂ ኣንስትዮ ኣብ ናይ ሎም ዓመት ሃገራዊ ፌደሬሽን ኣትሌቲክስ ኤርትራ ካብ ዝሰርዖ ፅቡቕ ነገር ከም ኣወንታዊ መዳይ እውን ክልካዕ ወይ ከዓ ክረአ ዝግብኦ፣ ናይ 10 ኪሎ ሜትር ውድድር ይሰርዓለን ነይሩ። ሕጂ ግን ናብ ናይ ፍርቂ ማራቶን ክብ ኣቢልዎ ኣሎ። ስለዚ እተን ዝበዝሓ እውን ናይ ማራቶን ተወዳደርቲ ኣትለታት እየን። ካብ ኤርትራ ወፂአን እውን ፀወታታተን ዘካየዳ ኣትለታት እየን። እዚ ናይ ፍርቂ ማራቶን ምድያቡ እሞ ኸዓ ምስቲ ዘሎ ናይ ብራኸ ከመይ ክኸውን ትፅቢት ኣለና? እወ፣ ፍርቂ ማራቶን ምድያቡ ተመራፂ እዩ፣ ፅቡቕ እውን እዩ። ንምንታይ? ንኣሹ ኣትሌታት ተካእቲ ንብል ኣለና፣ ቀፃሊ ንዛረበሉ። ሕጂ እሶም እውን ከምዚ ዓይነት ክረኽቡ ከሎ ኣብ ውሽጢ ሃገር፣ ኣብቲ ናቶም መንጎ ናይ ስልጠና መደባቶም ከምዚ ናይ ፅርግያ ውድድር ክረኽቡ ከለዉ፣ ኣበይ ኣንፈት ይኸዱ ኣለዉ፣ ድሕሪ ክንደይ ናብኡ ክመፁ ከም ዝኽእሉ፣ ዝያዳ ኸ እቲ ዓቕሞም ብልጫኦም ኣበይ ምዃኑ እውን ክፈልጡ ይሕግዞም እዩ ማለት እዩ። ሓደ ነቶም ንኣሹ፣ ነቶም ዓበይቲ፣ ዓበይቲ ውድድራት ናይ ማራቶን ቅድሚ ምኻድካ ኩሉ ግዜ ፍርቂ ማራቶናት ነብስኻ ትግምግመሉ፣ ብቕዓትካ ትግምግመሉ፣ ኣበይ ደረጃ በፂሕካ ኣለኻ፣ እንታይ ተሪፉካ ኣሎ ንክትፈልጦ መገምገሚ ይኾነካ። ብዓብዩ ከም ሳልሳይ ትሪኦ ከለኻ ኣስመራ ማራቶን ናይ ኣወዳት ደቂ ተባዕትዮ ማራቶን እንድሕር ደኣ ብዓለም ለኻዊ ኣትሌቲክስ ኣፍልጦ ክወሃቦ እንድሕር ይስራሕ ኣሎ፣ ፍርቂ ማራቶን ኣይንብልን ኢና ብሰዓት እዚ ናይ ደቂ ኣንስትዮ። ንምንታይ? ውሑዳት እየን ዘለዋ፣ ሰለስተ ኣዋልድ ኣርባዕተ ስለ ዘለዋ ማለት እዩ። ፍርቂ ማራቶን እውን ናይ ኣወዳት ማራቶን ገርካ ዓለም ለኻዊ ውድድር ናይ ኣዋልድ ፍርቂ ማራቶን ዘይትገብረሉ ምኽንያት የለን ማለት እዩ። ሕጂ ሎም ዓመት ከምዚ ገርካ ብውሽጢ ሃገር ኣትሌታት ክትገብር ትኽእል ኢኻ። ንዓመታ ግን ተመሳሳሊ ናይ ደቂ ተባዕትዮ ዝገበርካዮ መገዲ ካብ ጎረባብቲ ሃገራት ኣትሌታት ፀዊዕኻ፣ እቲ ውድድር እውን ናብ ዓለም ለኻዊ ክብ ክተብሎ ትኽእል ኢኻ ማለት እዩ። ስለዚ ሓደ ስጉምቲ ንቕድሚት ከም ዝኸደ ብክልቲኡ ፆታ ኢለ ይጠቕሶ። ሕራይ፣ ኣብዚ ክለባት፣ መሰረት ናይ ኣትለት ክለብ እያ። ስለዚ እተን ክለባት ንኣብነት እንተርኢናየን ሕጂ ብመሰረት ረኺብናዮ ዘለና ሓበሬታ ፀኒሐን ክንደይ ክብገሳ እየን? ክንፅበ ኢና ሓበሬታ ካብ መሳርሕተይ ክምግቡኒ። ግን ክሳብ ሕጂ ረኺብናዮ ዘለና 12 ኣትለታት እየን ኣብ ናይ ሎም ዓመት ፍርቂ ማራቶን ክሳተፋ። እዚ ቁፅሪ እዚ እንተርኢናዮ ኸዓ ኣብ ናይ ደቂ ተባዕትዮ ኸዓ ናብ 60 ዝተፀጋግዐ እንተይዱ ኣብዚ ኸዓ 12 ኣትለታት ክኾና ከለዋ ክለባት ኣብ ታሕቲ ስራሕ ከም ዘድልየን ዘግህድ ኮይኑ ንዓይ ርዳእኒ እሞ እስከ ንስኻ ከም ኣሰልጣኒ እውን እንታይ እየን ክንሰርሓ ዘለወን እዘን ክለባትና? እወ፣ ኣነ ምስቲ ሬሾ ናይ ደቂ ኣንስትዮ ኣትሌታት ክትሪኦ ከለኻ እዚ ቁፅሪ ኣብዚ ሕጂ ዘለዎ ደቂ ኣንስትዮ ኣትሌታት ደሓን ንበልክዎ ኣነ። ምስ ኣወዳት ከ ኣይወዳደርክዎ። ንምንታይ? ብሓፈሻ ክንደይ ደቂ ኣንስትዮ ኣትሌታት ኣለዋና እንድሕር ኢልና ኣብ ዩዝ፣ ኣብ ጁኒየር፣ ኣብ ሲኒየር ወይ ንኣሹ፣ ማእከሎት፣ ዓበይቲ ኢልካ ምስ ዘምፃኻዮ እቲ ቁፅሪ ከም ናይ ደቂ ተባዕትዮ ብዝሒ የብሉን። እቲ ዞባታት ክለባት ይሰርሓ፣ የብላ፣ ይዕልማ፣ ይመፃ ኣለዋ። ግን ወላ ሕጂ ግዜኡ እኳ ተዘይኮነ፣ ስቲል ከምዚ ክኸውን ኣለዎ እኳ ተዘይበልና፣ ግን ብዚ ሕጂ ዘሎ ቁፅሪ ናይ ደቂ ኣንስትዮ እዚ 12 ክትርኢ ከለኻ ውሑድ ኣይኮነን በልኩ ኣነ። ዝያዳ ካብ ዓይነት ክትርኢ ከለኻ ሕጂ እዘን ናህና ናይ ብሓቂ ውሑዳትን ኣዝየን ንፉዓትን እየን ኢለ ዝገልፀን። እቲ መንፋዕቲ ብዙሕ ግዜ ኣብ ብዝሒ ሰብ እቲ ዝነፍዐ ሰብ ክተውፅኦ ትኽእል እሞ ምስተን ቁፅሪ ዋሕዲ ከምዘን ዓይነት ኣትሌታት ምርካብና ዝሓሸ እዩ። እዚ ማለት ግን ተዛኒኻ እዚ እኹል ኢልና ንግምግሞ ወይ እኹል ስለ ኣሎ ኢለ ዝምልሶ ኣይኮነን። 20 30 ኢና ንደሊ ንፅበ። ስለዚ ኣብ ነንሕድሕደን ክነወዳድረን ከለና ብቁፅሪ ናይ ደቂ ኣንስትዮ በዚ ሕጂ ዘሎ እኹል እዩ። ኣብ ቀፃሊ ምስ ኣወዳት ክነወዳድር ከለና ግን ብዙሕ ደቂ ኣንስትዮ ክንፅበን ክንሰርሓለን ኣለና። ራይት፣ ከምዚ ክንሪኦ ፀናሕና ኣትለታት ድሮ ናይ ደቂ ተባዕትዮ ሮስኑ ኣለዉ፣ እቲ ሰዓታት እውን እናቐረበ እዩ። ኣብ ናይ ዊልቸር እውን ክንምለስ እስከ፣ እዚ ናይ ዊልቸር ናይ ሎም ዓመት ኣብ ክልተ ዝተኸፍለ ውድድራት እዩ ክካየድ፣ ግን ናይ 3 ኪሎ ሜትር ርሕቀት ዘለዎ። ብዛዕባ እዚ እንታይ ሓበሬታ ትህበኒ? እወ፣ ዊልቸር ብክልተ ዓይነት እዮም ከፋፊሎሞ ደረጃታት፣ ናይ ዓንዲ ሕቖ መልመስቲ፣ ናይ እግሪ መልመስቲ ተባሂሉ ኣብ ክልተ እዮም መቓቒሎሞ ማለት እዩ። እቲ ርሕቐት 3 ኪሎ ሜትር ክኸውን ከሎ ግን በብናታቶም ፈልዮሞ ዘሎ ደረጃታት ከዓ ነናቶም ሽልማት ክወስዱ እዮም። እዚ ሕጂ ብዙሕ ግዜ ንሕና ኣብ ታሕቲ ሲ ከምኡ ዓይነት ንኣሽቱ ተምሃሮ ካብ ገዛ ዘይወፁ ቆለውዕ እውን ክንረክብ ንኽእል ኢና ማለት እዩ። ሕጂ ኣብ ቀጻሊ ግን እዚ እቲ ሕብረተሰብ ንከምዚታት ቆልዑ እንድሕር ዕድል ሂብዎም ናይ ንኣሽቱ እውን ከምዚ ናይ ማስ ስፖርት ተምሃሮ ከይተረፉ ዝኣተውዎ ሓባራዊ ጉያ ኣብቲ ናይ ስንኩላን እውን ከማ ክንገብር ሲ ተኽእሎታት ኣለና ማለት እዩ። ዝኸበርኩም ተዓዘብቲ፣ ሕጂ ውድድር ናብ ምጅማር ገጹ ኣትለታት ኣብ መወዳደሪ መስመር ተረኺቦም ኣለዉ። ንሓፂር ዕረፍቲ ናብ ስቱድዮ ክንመልሰኩም። መሪቖም ዘፋንውልና ዘለዉ ክቡር ኣምባሳደር ዘመደ ተክለ ኮሚሽን ባህልን ስፖርትን ኤርትራ፣ ከምኡውን ክቡር ሚኒስተር ህንፃ ኣብርሃ ኣስፍሃ ድምቕ ዝበለ ጣቕዒት ጌርኩም ክትቅበሉና ብኣኽብሮት ንሕብረኩም። ኣብርሃ ኣስፍሃ ድምቕ ዝበለ ጣቕዒት ጌርኩም ክትቅበሉና ብኣኽብሮት ንሕብረኩም። ናይ ሪበን ስነ ስርዓት ምቑራፅ እዮም ዘካይዱልና ዘለዉ። السادة والسيدات، الحضور الكريم، المشاهدون الأعزاء، يستعد الآن العداؤون للانطلاق لقطع مسافة 42 كيلومتر لماراثون أسمرة في نسخته السابعة لهذا العام 2026. ራይ ዝኸበርኩም ተዓዘብቲ፣ ማራቶን ኣስመራ 2026 ሎሚ ሕጂ ፈሊሙ ኣሎ። ሚኒስትር ህንፃ ኣቶ ኣብርሃ ኣስፍሃ ከምኡ ድማ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንተፃወቲ መሪቖም ኣፋንዮሞም ኣለዉ። ኣብ ናይ ሎሚ ዓመት ዝሳተፉ ዘለዉ ኣትለታት ክንላለየኩም፣ ኤርትራውያን ኣትለታት ብዝሒ ዘለዎም ኦሎምፒካውያን ኣትለታት እውን ዝርከብዎም ኣብዚ ውድድር እዚ ይሳተፉ ኣለዉ። እቶም ወፃእተኛታት ግን ክንላለየኩም ኢና። ሰለስተ ወፃእተኛታት ኣትለታት እውን ኣብዚ ናይ ሎሚ ዓመት ተሳተፍቲ እዮም። ማሳይ ኢሳቅ ካብ ኡጋንዳ፣ ከምኡ ድማ ሳይሞን ኪምታይ ክዋራት ካብ ኬንያ። እዚ ዝሓለፈ ዓመት ኣብ ዝተኻየደ ውድድር ካልኣይ ኮይኑ ውድድሩ ዘካየደ፣ ከምኡ ድማ ካብ ደቡብ ሱዳን ኣትለት ማርኮ ፒየን ማኮል ኣኮን እውን ሓቢሮም ኣለዉ ማለት እዩ። እዚ ውድድር ሕጂ ጀሚሩ ኣሎ። 42 ኪሎ ሜትር ድማ ክሽፍኑ ሕጂ ተበጊሶም ኣለዉ ማለት እዩ። ልክዕ ንምዃን ሽዱሽተ ዙርያ እዮም ክዓሙ ማለት እዩ። ኣትለት ናሆም ሰንዓፈ ከምኡውን ኦሎምፒካውያን ኣትለት ኣብዚ ብፍላይ ክንሪኦ ዘለና ኦሎምፒካዊ ኣትለት ህዝቅኤል ተወልደ እውን ኣብዚ ናይ ሎሚ ዓመት ውድድር ተሳታፊ ኣሎ። እሱ ዝሓዞ ናይ ክብረ ወሰን፣ ሃገራዊ ክብረ ወሰን ዛጊድ ክሳብ ሕጂ ዘይተተንከፈ እዩ። እስከ ብሓፈሻ ግን እዞም ኦሎምፒካውያን ኣትለታት ኣብ ናይ ሎሚ ዓመት ብብዝሒ ብምስታፎም እቲ ንዖም ክህልዎ ዝኽእል ረብሓ እንታይ እዩ ትብል ሊቢ? መጀመርታ ምናልባት ነቶም ካልኦት እውን ኣብ ተሳተፍቲ ዝኾኑ ከይንርስዖም መታን፣ ጎይቶም ክፍለ ኣሎ፣ ኣሮን ክፍለ ኣሎ፣ ኦቆበ ኣሎ፣ ኦቆባይ ኣሎ፣ ፔትሮ ኣሎ፣ ምናልባሽ ካልኦትን ኣብ መርሃዊ ኣሎ፣ እግሪ መገድና ንሪኦም ማለት እዩ። ዳርጋ ዝበዝሐ ኦሎምፒካዊ ተሳትፎ ኣሎ ክንብል ንኽእል ኢና። በዓል ሞጎስ ኣለዉ፣ ሜሮን ናይ ዝሓለፈ ዓመት ኣብ ራብዓይ ድዩ ሳልሳይ ዝወፃሉ፣ ሓምሻይ ድዩ ሳልሳይ ራብዓይ ዝወፃሉ ኣሎ። በዓል ሄኖክ ወዲ ዓላ ኣሎ። ሕጂ ብዙሕ እዩ እዚ ኣብዚ ተሳቲፉ ዘሎ ኣትሌት ማለት እዩ። እዚ ሕጂ ንባዕሉ ሓደ ነቲ ፀወታ ካብቲ ዝዐብዮ ወይ እውን ሓያላት እሞ ከዓ ሃገራዊ ክብሪ ወሰን ካብ ዝሓዙ ኣትሒዝካ ናይዚ ዓመት ዝበለፀ ሰዓት ኣመዝጊቡ ዘሎ ዓብለሎም ኣሎ ኣብዚ ውድድር። ስጋብ ዓብለሎም ክትርኢ ከለኻ ናይ ብሓቂ ዝተፈላለየ ዓይነት ኣትሌታትን ዓቕሚ ዘለዎምን ተካእቲ መንእሰያትን ሰንዓፈ ወሲድካ ማለት እዩ። ስለዚ ንሰንዓፈ ብዙሕ ግዜ ሻምፒዮን ክኸውን ከሎ እቲ ካሊእ ኣትሌት ኮ ብውሽጡ ይስምዖ እዩ። ንምንታይ ብኸመይ በልፀኒ ኣሎ ዝብል ናቱ ኣወንታዊ ዝኾነ ምልዕዓል እዩ ዝፈጥረሉ። ስለዚ ዳርጋ እዚ ውድድር ከም ታንታዊ እውን ገሊፅና ነርና። ፅቡቕ ዝኾነ ውድድር፣ ብዙሕ ውፅኢት፣ ዝሓሸ ውፅኢት ንፅበየሉ ክገብሮ ይኽእል እዩ። ፅቡቕ። ከምዚ ኣቐዲምካ እውን ክትብሎ ዝፀናሕካ ኣዝዩ ተመክሮ ዘለዎም ኣትለታት፣ ገዳይም ኣትለታት፣ ኦሎምፒካውያን ኣትለታት ኣለዉ። ከምኡ እውን ናብዚ ናይ ሎም ዓመት ውድድርካ ካብ ታሕቲ መፂኦም እውን ዝኣተዉ ኣለዉ። ስለዚ እቲ ናይ ተመክሮ ምልውዋጥ ወይ ከዓ ነቲ ምንባብ ብኸመይ ክጠቕሞም ይኽእል ወይ ክቐስምዎ ይኽእሉ እዞም ኣትለታት? ፅቡቕ ናይ ተመክሮ ምውርራስ ክንብሎ ንኽእል ዶ? እዚ ማለትሲ ብውልቂ ንስኻ ካብኡ ትመሃሮ፣ ኣበይ ተጥቅዕ፣ ኣበይ ከቲ ናትካ ተፃዋርነት ወይ ከዓ ኢንዱራንስ ንብሎ እትፍትሸሉ ነገር ብኸመይ ክርዳእ ይከኣል እዚ? ግድን እዩ። ኩሉ ግዜ ምስ ምኩራት ክትወዳደር፣ ምስ ምኩራት ውድድር እሞ ይፅናሓልና፣ ዋላ እቲ ምስኦም ትገብሮ ስልጠና ልምምዳት እውን ናቱ ኣወንታዊ ብልጫታት ኣለዎ። ኣብ ኣሰራርሓ፣ ኣብቲ ናትካ ዲሲፕሊን፣ ነቲ ስፖርት ሲ ብኸመይ ትሕዞ፣ ብኸመይ ትሰርሕ፣ ነቲ ዝተዋሃበካ መደባት ብኸመይ ተመሓድሮ ኣሎ ትመሃሮ። ካልኣይ ኩሉ ግዜ መንእሰይ እንድሓር መፂኡ ነቲ ዓቢ ክስዕሮ ብጣዕሚ እዩ ዝሰርሕ፣ መወዳእታ እዩ ዝቃለስ። ሕጂ እዚ እውን ኣብቲ ናይ ውድድር መንፈስ ናቱ እንታይ ይኸውን ይዓቢ ማለት እዩ። ከም ስፖርታዊ ፅባሕ ንጎ ኣብዚ ኦሎምፒካውያን ኣለዉ። ብውሕዱ ሕጂ ኣብዚኣ ውድድር ዘለዉ ሲ እቶም ናይ ሃገርና ዝበለፀ ሰዓት ዘለዎም ሲ ኣርባዕተ ድዮም ገለ ኣብ ሕጂ ኣለዉ ኣብዚ ውድድር። ህዝቅኤል ኣሎ፣ ኦቕቤ ኣሎ መጀመርታ ነቲ ሃገራዊ ሪከርድ ዝሰበራ፣ ድሓር ህዝቅኤል፣ ድሕሪኡ ናብ ኣፈወርቂ ይመስለኒ፣ ድሓር እዚ ኖ፣ እዚ መን ሽሙ ኦቕባይ ኣሎ። ኣብቲ ባዶ ዳርጋ እቶም ናይ ሃገርና ስጋብ ኣከታቲሎም ስጋብ ሻድሻይ ንሰርዖም ሰባት ዝበለፁ ሰዓታት ዘለዎም ሲ ኣብዛ ውድድር ኣትዮም ኣለዉ ሎም መዓልቲ። ስለዚ ነቶም መንእሰያት ናይ ብሓቂ እዩ ፅቡቕ ውድድር ጥራሕ ዘይኮነ ፅቡቕ ለሰን ክላስ ይብሎ ማለት ፅቡቕ ተማሂሮም ተመኪሮም ዝወፅሉ ተዓዊቶም ከዓ እንኳ ሓጎሰኩም ጥራሕ ኢና ንብል። ዝሓሸ በርከ ዝሰርሐ እዩ ዝዕወት። ክመሃሩ ከዓ ሓደ ዕብይ ዝበለ ዓብይ ውድድር ኢና ሰሪዕናሎም ዘለና። ፅቡቕ። ካብዚ እቲ ተመክሮ ኣብ ቦትኡ እናሃለወ ሓደ ኣትሌት ኣብ ዓመት ክንደይ ዝኾነ ናይ ማራቶን ውድድራት እዩ ከካይድ ዘለዎ? እቲ ኣካላቱ ክሳዕ ክንደይ እዩ ነቲ ፀቕጢ እቲ ክፃወሮ ዝግባእ? ገሊኡ ብድላይ ኣብ ዝኾነ ክኣቱ ዝደሊ ኣሎ። ግን እታ ዓመት ኣብ ክንደይ ዝተመቓቐለ ኣዋርሕ ክኸውን ኣለዎ ንርእይቶኻ? ሕጂ እቲ ካብ ግዜ ናብ ግዜ እቲ መፅናዕትታት እንዳ ተቀያየረ ይመፅእ ኣሎ። እቲ ሓደ ወዲ ሰብ ናይ መወዳእታ ክበፅሕ ዝኽእል ንብሎ ዓቐን እውን ወይ ደረጃ እውን እንዳተሰብረ ይመፅእ ኣሎ። ሕጂ ንኣብነት ዝሓለፈ ወርሒ 4 ለንደን ማራቶን ንመጀመርታ ግዜ ኪፕቾገ ብልዕሊ 15 ኣቀላጠፍቲ ተሰሪዕሉ ወዲ ሰብ ትሕቲ 2 ሰዓት ጎዩ ተባሂሉ እሱ ጥራሕ ዝጎየሉ ርኢና ነርና። ግን ኣብዛ ናይ ለንደን ማራቶን እወ ክልተ ሰባት ዳርጋ ልዕሊ 7 8 ኪሎ ሜትር ተጓዒዞም እዚ ሰዓት ተመዝጊቦም ርኢናዮም ኣለና ማለት። ስለዚ እቲ ማራቶን እውን እንታይ ክብለካ ደልየ ሕጂ እቲ ውልቃዊ ፍልልያት ናይ ኣትሌታት እዩ ዝውስን። ገሊኡ ኣብ ዓመት ክልተ ግዜ ዝጎይ ኣሎ፣ ገሊኡ ሰለስተ ግዜ ዝጎይ ኣሎ፣ ገሊኡ ኣርባዕተ ግዜ ዝጎይ ኣሎ። እቲ ዝሓሸ እኹል ግዜ ሂብካ ሰለስተ ስጋብ ኣርባዕተ ትወዳደሮ ዝበለጸ እዩ። ፍሉይነት ናይቲ ውልቀ ሰብ ናይቲ ኣትለት ቀልጢፉ ድኻማቱ ወፂኡሉ ናብ ስልጠና ናብ ልምምድ ተመሊሱ ናብቲ ናይ ቀደም ንቡር ብቕዓቱ ዝመልስ እንድሕር ኮይኑ ከከም ናቱ ኣካላት ዝመርሖ ክኸይድ ይኽእል እዩ። ድንጉይ ኢሉ የዕሪፉ ወይ ሪካቨር ገይሩ ሰሪሑ ናብቲ ውድድር ዝምለስ ዓይነት ሰብ እንድሕር ኮይኑ ከዓ ውሑዳት ውድድራት ጥራሕ ክገብር ዝኽእል። ስለዚ ከምዚ ናይ ቁፅሪ ሓደ ተደምሮ ሓደ ክልተ ኢልና ንግምግሞ ሲ ኣይንኽእልን ኢና። ኣበይ ይምርኮስ? ኣብቲ ውልቃዊ ፍልልያት ናይቲ ኣትሌት እዩ ዝምርኮስ። ከምዚ ንሪኦ ዘለና ኦሎምፒክ ኣትሌታት ደቂ ኣንስትዮ ናይ ፍርቂ ማራቶን ውድድረን ከካይዳ ሕጂ ኣብ መወዳደሪ መስመር ርከባ ኣለዋ። ካብዚአን እተን ማለት ዓበይቲ ክንጠቕሰን ዘሎና ነገር እውን ተዳሪእና ኦሎምፒካዊት ናዝሬት ወልዱ፣ ኦሎምፒካዊት ዶልሺ ተስፉ፣ ከምኡ እውን ኣትሌት ናጽነት እዚአን ኣለዋ። ካልኦት እውን ዓበይቲ ኣትሌታት እውን ኣብዚ ተሳተፍቲ ኣለዋ። እስካብ ሓፈሻዊ መብርሂ እውን ንኸነብሉና ናብ ስቱድዮ ክንምለስ ኢና። ዝኸበርኩም ተዓዘብ ጸኒሕና ግን ንሓፈሻዊ መብርሂ ክንምለሰኩም ኢና። Olympic athletes Zersenay Tadese is officially going to start. Olympic athletes. የቐንየልና ኦሎምፒካዊ ኣትሌት ዘርሰናይ ታደሰ። شكرا العداء الأولمبي زرسناي تدسي. Olympic athletes Zersenay Tadese, thank you. ኣብዚ ናይ ደቂ ኣንስትዮ ፍርቂ ማራቶን 21 ኪሎ ሜትር ዝሳተፋ ዘለዋ ብዝሒ ኣትሌታት 13፣ ሓደ ወዲ ተባዕታይ ድማ ከም ኣቀላጣፊ ኮይኑ ምሰን ተበጊሱ ኣሎ። ዝዞርኦ ዙርያ ሰለስተ ዙርያ እዩ። ልክዕ ከምቲ ናይ ደቂ ተባዕትዮ ዝሓበርናኩም መሰረት መበገሲ ቦታ በዓቲ መስከረም፣ ሆቴል ሚሰስ፣ ሚዛን፣ ትሬስተለ፣ ኪትካት፣ ከረን ሆቴል፣ ሲቲ ፓርክ፣ ሽዳ፣ ባርካ ቤት ትምህርቲ፣ ቀይሕ ባሕሪ ቤት ትምህርቲ፣ ሴማፎር ዳውሳ፣ ናቕፋ ሃውስ፣ ሽዳ፣ ሲቲ ፓርክ፣ ጎደና ሓርነት፣ በዓቲ መስከረም። እዛ ዙርያ እዚኣ ክዘርዋ ማለት እዩ። ሲቲ ፓርክ፣ ጎደና ሓርነት፣ በዓቲ መስከረም። እዛ ዙርያ እዚኣ ክዘርዋ ማለት እዩ። እቲ ጥቕሚ ናይቲ ኣቀላጣፊ ኣብኡ ምእታዉ፣ እዚ ንብሎ ዘለና ሰዓት ናይ ምጉያይ ተኽእሎ ብዙሕ እዩ። ሕራይ ዝኸበርኩም ተዓዘብቲ፣ ተመሊስናኩም ኣለና። ንደቂ ኣንስትዮ ናይ ፍርቂ ማራቶን ፆታ ኣቕዲመን ጀሚረን ኣለዋ። ኦሎምፒካዊ ኣትለት ዘርሰናይ ታደሰ እውን መሪቑ ፋንዮን ኣሎ። ብሓደ ኣቀላጣፊ እውን እናተቐለሳ ይኸዳ ኣለዋ። ን1 ኪሎ ሜትር ሰለስተ ዝኾነ ዙርያ እየን ከካይዳ። እዚ ንሓደ ዙርያ ድማ 7 ኪሎ ሜትር ዝኸውን መዕቀኒ ኣለዎ። ስለዚ ከባቢ 11 ዝኾነ ኣትለታት ኣብዚ ናይ ሎም ዓመት ውድድር ይሳተፋ ኣለዋ ማለት እዩ። ሊቪን ናባኻ እየ ክምለስ። እዘን ኣትለታት ብኸመይ ኢኻ ናብ መጥቃዕቲ ከሎ ጌና ክትጅምሮ ኣይትኽእልን ኢኻ። ክሳብ ክንደይ ኢኻ ግን ብሓደ ክትከይድ ዝግባእ? ከመይ ኸ እቲ ናትካ ኢንዱራንስ ካብ ናብ ኣትለታት ትፈላለ ድዩ ወይስ ብኸመይ እንተመጻእየን እቲ ክብረ ወሰን ክሕዛ ዝኽእላ? ሓደ እቲ ኣቀላጣፊ ምእታዉ፣ ኣቐድምካ ዘየድሊ ሃልኪ ምጉዳል፣ ውድድር እሞ ኸዓ ፍርቂ ማራቶን ከዓ 21 ኪሎ ሜተር በይንኻ ከይድካ ትውድኦ ምኽንያት ሲ ኣዝዩ የለን፣ ዳርጋ ብጣዕሚ ታሕቲ እዩ። እሞ ኸዓ ሰዓትን ክትጎይ። ስለዚ ብኸምኡ እቲ ፌደሬሽን ንኣቀላጣፊ ገይሩሎም ስለ ዘሎ፣ ድሕሪ ኣቀላጣፊ ስርሑ ምውድኡ ግን ኩሉ ሰብ ነናቱ ሜላ ፃወታ ሒዙ ስለ ዝኣቱ፣ ሓደ ክዕወት፣ ካልኣይ እቲ ዝበለፀ ግዜ ንምህራም ማለት እዩ። ስለዚ ነናቱ ክለብ ነናቱ እስኪ ኣብኣ ክመልሰካ፣ ክሳዕ ክንደይ እዩ እቲ ኣቀላጣፊ ንዐን ሒዝዎን ክኸይድ ዝፍቀድ? እወ፣ ሕጂ ኣብኣ እታ ስእሊ ክትህልወና ኢለ። እወ፣ ሕጂ ነዚኦም ናይ ደቂ ኣንስትዮ ተዋሂብወን ዘሎ ስጋብ 14 ኪሎ ሜተር ተዋሂቦ ኣሎ እቲ ኣቀላጣፊ። እንተ ደኣ ዓቕሚ ሃልይዎም እሞ ክሕግዝ እንድሕር ደልዩ እውን ስጋብ 16፣ 7፣ 8 እውን ከብፅሐን ይኽእል እዩ። ግን እሱ ዝግደድ ስጋብ 14 ግድን ከብፅሖም ኣለዎ። ናይ ኣዋዳት ናይ ማራቶን እውን ተመሳሳሊ 28 ኪሎ ሜተር እዩ ተዋሂቦም ዘሎ ማለት እዩ። ሕጂ እቲ ኣትለታት ግን ምናልባት እሳተን ወይ ካብ ብምልኦም ማለት እየ እንተ ደኣ ሓይሎም ንዑ ክሓልፍዎ እኽእሉ ዶ? እሱ ተቢሉ ኸ ተራ ናይቲ ኣቀላጣፊ እንታይ ይበሃል ማለት ይእለ ድዩ? ከመይ እስኪ? እወ፣ ሕጂ እዚ ፀወታ ዓብዪ ፀወታ እንድዩ። ኩሉ ግዜ በቲ ተዋሃበካ መገዲ ኢኻ ትኸይድ። ሕጂ ንዑ ሰጊርካዮ ከይድካሲ ድሕሪኡ እንታይ ኢኻ ትገብር ኢኻ ክትመፅእ? ዓቕሚ ኣለካ ድዩ ክትውድእ? ፀገም የብሉን። ኣቀላጣፊ ግን ነቶም ኣብቲ ሰዓቱ ዝኸዱ ዘለዉ ሒዞም ክኸይድ ይኽእል እዩ። ቀልጢፍካ ወፂኻ ኸ፣ ንዑ ገዲፍካ ሰጊርካ ወፂኻ ኸ፣ እቲ ምሳኻ ዘሎ ካልእ ኣትሌት ይፍንወካ ድዩ? መጥቃዕቲ እንድሕር ኣሎ እኮ ኩሉ ግዜ ምክልኻል እውን ኣሎ። እቲ ካልእ ክከላኸል ክብል እግርኻ ሒዙ ኮፍ ክብል እዩ። ስለዚ መን እዩ ግዳይ ዝኸውን? እቲ ነቀላጣፊ ገዲፉ መጥቃዕቲ ዝገበረ ከቢድ እዩ። ዋጋ ከኽፍሎ ስለ ዝኽእል ኩሉ ግዜ ኣብዚኣ ተጠንቂቕካ ኢኻ ትፃወት ማለት እዩ። ራይት፣ ዝኸበርኩም ተዓዘብቲ፣ ሕጂ ዝተርፈና ውድድር ናይ ዊልቸር፣ ፓራ ዊልቸር ኣትለታት ዝብገስዎ እዩ ክኸውን። ክልተ ፀወታታት ግን ማለት ኣብ መንገዲ ኣሎ፣ ደቂ ተባዕትዮ ናይ ማራቶን ከምኡ ድማ ናይ ደቂ ኣንስትዮ ናይ ፍርቂ ማራቶን ማለት እዩ። ንሓፂር ዕረፍቲ ናብ ስቱድዮ ክንመልሰኩም ኢና፣ ምሳና ፅንሑ። መጀመርያ ሃማደኤ፣ ሚኒስትሪ ምክልኻል፣ ከምኡውን ምምሕዳራት ጨንፈር ስፖርት፣ ሚኒስትሪ ጨንፈር ስፖርት ዞባ ማእከል፣ ሓፋሳን፣ ራይ ዝኸበርኩም ተዓዘብቲ፣ ማራቶን ኣስመራ 2026 ሎም ንጎ ካብ ሰዓት 7:20 ጀሚሩ ክፍኖ ጸኒሑ ኣሎ። ብናይ ማስ ስፖርት እዩ ጀሚሩ። ከምዚ ንሪኦ ዘሎና ድማ ማስ ስፖርት ኣዝዩ ብዙሕ ዝኾነ ተዓዛቢ ወይ ከዓ ተሳታፊ ብወለንትኡ ዝጎየዮ ካብ ንኣሽቱ ጀሚርካ ክሳብ ዓበይቲ ክጎዩ ንርኢ ኣለና። እዚ ካብ ከባቢ ሽዳ ተበጊሱ ኣብ ባሕቲ መስከረም ዝተዛዘመ እዩ። ብሓቂ ክናር ዝግብኦ ብሉጽ ዝኾነ ተሳትፎ ህዝቢ። ካብቲ ቀንዲ ጽባቐ ናይ ማራቶን ኣስመራ ዝካየድ ዓመት ዓመት ድማ ሓደ ናቱ ናይቲ መላእ ህዝቢ ዝሳተፎ ብምዃኑ እቲ ስፖርት እውን ናይ ህዝቢ ከም ምዃኑ መጠን ህዝቢ ኣብዚ ዝሳተፎ ብጣዕሚ ካብቲ ጽባቐ ዝፈጠር ብምዃኑ ክናኣድ ዝግብኦ እዩ። ተስፋ ገብር ድማ ንዓመታ ብዝበልፅ ኣወዳድባ እውን ካልእ ፀወታታት ወይ ከዓ ካልእ ዓበይቲ ዝኾነ ንጥፈታት ክካየድ ትፅቢት ኣለና። ዝኸበርኩም ተዓዘብቲ፣ ሕጂ ናይ ፓራ ዊልቸር ተቐዳደምቲ ንክወዳደሩ ኣብ መወዳደሪ መስመር ይርከቡ ኣለዉ። ከምቲ ኣቐዲምና ዝሓበርናኩም 3 ኪሎ ሜትር ርሕቀት ክሽፍኑ እዮም፣ ኣብ ክልተ ምድብ ዝተመደቡ ማለት እዩ። ስለዚ ገሊኦም ናይ እግሪ መልመስቲ ዘለዎም፣ ገሊኦም ከዓ ናይ ሕቖ መልመስቲ ዘለዎም እዮም። ብጣዕሚ ናይዚኦም ኣትለታት ጸዓት ካብቲ ኣዝየ ዘድንቖ እዩ፣ ወይ ከዓ መላእ ህዝቢ እውን ከተባብዖም ዝግባእ እዩ። ሃገራዊ ፌደሬሽን ኣትሌቲክስ ኤርትራ እውን ነዚ ውድድር ኩሉ ሳዕ ዓመት ዓመት እንተላይ እውን ኣብ ከተማ ምጽዋዕ ናይ ዝካየድ ናይ ፍርቂ ማራቶን ናይ ማእከላይ ምብራቕን ኣፍሪቃ እውን ኩሉ ሳዕ ውድድራት እናሰርዐ ዕቑር ዓቕሞም ክፍትሹ ዕድላት ዝኸፍት ብምዃኑ እውን ካብቲ ኣዝዩ ክድነቕ ዘለዎ እዩ። ሕጂ ናብ ስቱድዮ ክመልሰኩም እየ፣ ድሕሪ ዝሓፀረ መሰጋገሪ ክንምለስ። በፂሖም ይምለሱ። እቶም ካልኦት ድማ፣ እቶም ካልኦት ተወዳደርቲ ደቂ ተባዕትዮ ናይ ዊልቸር T52 ተባሂሎም ይፅውዑ። እዚኦም ድማ ናይ መሓውር ስንክልና ዘለዎም እዮም። 3 ኪሎ ሜትር እዮም ክኸዱ፣ ማለት 3 ኪሎ ሜትር ክንብል ከለና ሓደ ዙርያ፣ ሓደ ዙርያ ናይዚ ሓበሬታ ክንበኩም ዝፀናሕና ቦታታት ዜሮሞ ክመፁ እዮም። ሓደ ዙርያ እዩ ዘለዎም። العداؤون الذين يتجهون نحو الغرب هم معاقي العمود الفقري، يعرفون بT53، وسيقطعون مسافة 2.3 كيلومتر. أما الذين يتجهون نحو الشرق هم معاقو الأطراف، ويعرفون بT52، وسيقطعون مسافة 3 كيلومتر. Secretary of Paralympic, Mr. Gebrehiwot Tekle, is going to officially open this session. Please welcome Mr. Gebrehiwot. ኩላትና ክቡራት ዕዱማት ኣጋይሽ ኣፍቀርቲ ስፖርት፣ ነዞም ንሪኦም ዘለና ናይ ዓንዲ ሕቖ ከምኡውን ናይ መሓውር ስንክልና ዘለዎም ተወዳደርቲ ድምቕ ዝበለ ጣቕዒት እስከ ሃቡልና ኩላትኩም። فلنشجع هؤلاء المعاقون الذين سيقطعون هذه المسافات وهم يحملون هذه الإعاقات والعمود الفقري وكذلك إعاقات الأطراف. ይብገሱ ኣለዉ። ኣፋንዉልና ኩላትኩም። የቐንየልና ዋና ጸሓፊ ሃገራዊ ፓራሊምፒክ ኤርትራ ኣቶ ገብረሂወት ተኽለ ወዲ ቡላ። የቐንየልና ዋና ጸሓፊ ሃገራዊ ፓራሊምፒክ ኤርትራ ኣቶ ገብረሂወት ተኽለ ወዲ ቡላ። በዚ ዝካየድ ዘሎ ኣስመራ ማራቶን 2026 ወፈያታት ኣለና። ኣቶ ፋኑስ፣ ንኹሎም ተወዳደርቲ ናይ ዊልቸር ነዞም ክንሪኦም ዝጸናሕና፣ ንሽዱሽተ ዕዉታት ፍርቂ ማራቶን ደቂ ኣንስትዮ፣ ከምኡውን ንሽዱሽተ ዕዉታት ማራቶን ደቂ ተባዕትዮ፣ ብድምር 30 ማልያታት ኣወፍዮምልና ኣለዉ። ስለዚ ኣዚና እናመስገና ናይ ምስጋና ጣቕዒት ክትብልና ወይ ደገፍ ክትብልና እውን ንሕብረኩም። يتبرع السيد فانوس ب30 من القمصان لكل العدائين المشاركين في هذه النسخة السابعة لماراثون أسمرة 2026. ከምኡውን ወፈያ ንምትብባዕ ደቂ ኣንስትዮ ኣትሌታት ሃገርና፣ ንምትብባዕ ደቂ ኣንስትዮ ኣትሌታት ሃገርና ተባሂሉ ዝተወፈየ ካብ ኣባላት የዕሩኽ ስፖርት ኣብ ስቱትጋርት ጀርመን ዝርከቡ ንቀዳመይቲ ዕውቲ 1500 ናቕፋ፣ ንኻልኣይቲ ዕውቲ 1000 ናቕፋ፣ ንሳልሰይቲ ዕውቲ 500 ናቕፋ ኣወፍዮምለን ኣለዉ። ኣብዚኣ ካብን ናብን ትኸዱ ዘለኹም ኣኽበርቲ ጸጥታ ሃመተ ካብን ናብን ንኸይድ ዘለና ኣብ ቦታና ደው ኢልና ንተዓዘብ። ድመቕ ዝበለ ጣቕዒት ሃብዎም። ድሮ ከምዚ ንሪኦም ዘለና ሓደ ዙርያ ሸፊኖም ይመጹ ኣለዉ። ሓደ ዙርያ ክንብል ከለና ቀሊል ኣይኮነን። 7.0325 ኪሎ ሜተር እዮም ተጓዒዞም መጺኦም ዘለዉ ኣትለታት ደቂ ተባዕትዮ። ንኹሎም ድምቕ ዝበለ ሞራል ሃብዎም። تتبرع لجنة الرياضة أصدقاء الرياضة شنقرني وضواحيها للعداءات الإريترية، للأولى ب1500 ناقفة وللثانية ب1000 ناقفة وللثالثة 500 ناقفة. ሞራል ሃብዎም፣ ሞራል ሃብዎም። ሓደ ዙርያ ሸፊኖም እዮም መጺኦም ዘለዉ። ናይ 7 ኪሎ ሜትር ርሕቀት ሸፊኖም ስለ ዝመጹ ዘለዉ ድምቕ ዝበለ ጣቕዒት ሃብዎም። ናይ ደቡብ ሱዳን ተወዳዳሪ ቁጽሪ 75 ማልያ ለቢሱ ዝወዳደር ዘሎ ማርኮ ተባሂሉ ይጽዋዕ። ዩጋንዳ ቁጽሪ 76 ኣይዛክ፣ ኬንያ ቁጽሪ 50 ሳይሞን። سباق الماراثون هو اختبار للتحمل لمسافة 42 كيلومتر، يتجاوز كونه تحديا رياضيا ليصبح حكمة في الحياة والقيادة. يعلمنا أن النجاح لا يتحقق بالسرعة والاندفاع، بل بالانضباط والاستمرارية والقدرة على تجاوز العقبات. Asmara Marathon since 2026 have already covered some 7 kilometers. Please give them a big applause. ዝኸበርኩም ተዓዘብቲ፣ ከም ትሪእዎ ዘለኹም ማራቶን ኣስመራ ኣብ ናይ ደቂ ተባዕትዮ ቀዳማይ ዙርያ ጸወቶም ኣካይዶም ኣለዉ። ሓሙሽተ ዙርያታት ተርፎኦም። ጋዜጠኛ ሙሴ ገብረ እግዚኣብሔር ብቴሌፎን ተራኺቡ ኣሎ ምሳይ፣ ሓበሬታ ክበኒ እዩ። ሙሴ፣ ከመይ ኣርፊድካ? ከመይ ተረፈደ ሚካኤለ? ጽቡቕ። ከመይ ኣሎ ናይ ሎሚ ዓመት ውድድር? ድሮ ቀዳማይ ዙርያ ኣካይዶም ኣለዉ ማራቶን ኣስመራ ናይ ደቂ ተባዕትዮ። እስከ ሓፈሻዊ ዘለካ ጸብጻብ ክትበኒ። ጽቡቕ ሚካኤል፣ የቐንየለይ። ከምቲ ኣቐዲምካ ዝገልጽካዮ ኣብ ፈነወ እውን ዝከታተሎ ዘሎ ህዝቢ ቀዳማይ ዙርያ ወይ ቀዳመይቲ ዙርያ ኣካይዶም ኣለዉ ኣትሌታት። ኣብዚ ናይ ሎሚ ዓመት ኣቐዲምና ከም ዝበልናዮ ካብ ሰለስተ ሃገራት እዮም ዝሳተፉ ዘለዉ፣ ኡጋንዳ፣ ኬንያ ከምኡውን ደቡብ ሱዳን። ከምቲ ንከታተሎ ዘለና እቲ ናይ ደቡብ ሱዳን ኣትሌት ካብ ፀወታ ወፃኢ ኮይኑ ኣሎ። ቀልጢፉ እዩ ዘልሓጢሉ። ክልተ ኣትሌታት ኬንያን ኡጋንዳን ግን ፅቡቅ ምስቶም ናይ ውሽጢ ዓዲ ተቐዳደምቲ ወይ ኣትሌታት ይስጉሙ ኣለዉ። እዞም ኣትሌታት እዚኦም ዝሃርምዎ ዘለዉ ርሕቀት ወይ ን1 ኪሎ ሜትር ዝውድዋ ዘሎ ዳርጋ ን1 3 ደቂቕን 12ን 13 ዝሃርምዎ ኣለዉ ብገምጋም ማለት እዩ። ብሓፈሻ ነታ ዙርያ ከዓ 22 ደቂቕን 17 ካልኢትን ዛዚሞም ኣለዉ። እዚ ክንብል ከለና እታ 7 ኪሎ ሜትር እያ ማለት እዩ። ንሓንቲ ዙርያ ፅቡቅ ይሃርምዋ ኣለዉ። በዚ ካይዳ ተወዲኦም እውን ዝሓሸ ዝሃርሙ ኮይኑ ይስማዓካ። ምስቲ ሎሚ ዓመት ሓድሽ መዐቀኒ ወይ ብሓድሽ ተዓቂኑ ሓድሽ ክብረ ወሰን ኮይኑ ዝምዝገብ ማለት እዩ። ዝሓሸ ግዜ ይሃርሙ ኣለዉ ወይ ክሃርሙ ግምታት ኣሎ ማለት እዩ። እዛ ናይ ቀዳመይቲ ዙርያ ብሓፈሻ እዛ ቀዳመይቲ ዙርያ ትዕዝብታትና እዚኡ፣ እቶም ኣቀላጠፍቲ ዝበሃሉ ከመይ ኣለዉ? ብሓፈሻ እታ ውድድር ትዕዝብቲ ከካፍለና ከዓ ኣሰልጣኒ በራኺ ምሳና ስለ ዘሎ መስመር ናብኡ ከስበረካ እየ። ኦራይት። ኣሰልጣኒ በራኺ ከመይ ሓዲርካ? ኣራይ ሚኬለ፣ ከመይ ጸኒሕካ? ጽቡቕ፣ ኣምላኽ ይመስገን። ከመይ ኣሎ ጸወታ? ጸወታ ክሳብ ሕጂ ጽቡቕ እዩ ዘሎ። በቲ ዝተባህልዎ ፔስ እዮም ዝኸዱ ዘለዉ። 3ን 12ን ፔስ ተዋሂብዎም። እዋ። ሕጂ ኦልሬዲ ሓደ ዙርያ ከይዶም ኣለዉ። ናብ ሓደ ዙርያን ናብ 700-800 ሜትሮ እውን ተፈንቲቶም ኣለዉ ካብቲ ሓደ ዙርያ። ስለዚ እቲ ፔስ ዝተዋህብዎ በቶም ፔስ ሜከራት ጽቡቕ እዩ ዝወስድዎ ዘለዉ። ምናልባት ከምዚ ኢሉ እንድሕር ቀጺሉ እቲ ተዋሂብዎ ዘሎ ናይ ሓድሽ ኮርስ ስለ ዝኾነ ክሰብርዎ ዝኽእል ተኽእሎ ኣሎ። ምናልባት ጸኒሕና ክንሪኦ ኢና። ኣብዚ ኮንካ ክትግምግሞ ኣይትኽእልን እያ። ምኽንያቱ እዚኣ ኩሎም ኣትሌታት ምስ ሓይሎም ስለ ዘለዉ ኣብቲ ዝመጽእ ኪሎ ሜትራት እዩ እቲ ዝያዳ ክረአ ዘለዎ ማለት እዩ። ጽቡቕ። ክሳብ ሕጂ ክንደይ ዝኾኑ ኣትሌታት ተበጊሶም ኣለዉ? ሙሴ እንተለኻ ሓበሬታ ክትበኒ፣ ክንደይ ኣለዉ? ድሮ እውን ኣብ ዝተፈላለዩ ጉጅለታት ተበታቲኖም ኣለዉ። እታ ቀዳመይቲ ጉጅለ ፈጢራቶ ዘላ ፍጥነት መሰረት ብዙሓት ግዳይ ይኾኑ ስለ ዘለዉ፣ ብሓፈሻ ግን እቶም ተበጊሶም ዘለዉ ኣትሌታት ክንደይ ይኾኑ? ኣብ 35፣ 36 ኣትሌታት እዮም ተበጊሶም ዘለዉ። ሕጂ እዛ ግዜ እዚኣ እታ ቀዳመይቲ ጉጅለ ዳርጋ ተጸንጺላ፣ ዳርጋ ናብ 15፣ 20 እያ ተሪፋ ዘላ። እቶም ኣብ ውድድር ኣብቲ ግቡእ ግዜ እናሃረሙ ዝጓዓዙ ዘለዉ 15፣ 20 በጺሖም ኣለዉ። ልክዕ ከኣ እታ ቁጽሪ ሕልፍ ምስ በሉና ከኣ ልክዕ ኢና ክንደይ ኣትሌታት ኣለዉ ክንሕብረካ ኢና። ተወሳኺ ዓበል ውሃብ እውን ስለ ዘለዎ ግዜ ተልዩ ናብኡ ከንብረካ። ሕራይ፣ ሕራይ፣ ሕራይ። ዓብደልዋብ ከመይ ኣርፊድካ? ከመይ ተርፊድ ሚካኤል? ጽቡቕ። ትዕዝብትኻ ኣብዚ ናይ ሎም ዓመት ዘሎ ዝካየድ ዘሎ ውድድራት ኣስመራ ማራቶን ክትበኒ? ብዙሕ ነጥብታት ክጥቀስ ይከኣል እዩ። ኣብዚ እቲ ብፍላይ እዞም ኣቀላጠፍቲ ኢልና ንጽውዖም ሰለስተ ኣቀላጠፍቲ ኣብዚ ኣሎ። ሄሎ፣ ሄሎ፣ ሰማዕካ ኣለኹ፣ ቀጽል። ከምዚ ክብለካ ዝጸናሕኩ፣ እቶም ሰለስተ ኣቀላጠፍቲ ነዚ ውድድር ኢሎም ተመሪጾም ዘለዉ፣ ንሳቶም ዝጻወትዎ ዘለዉ ታራ ጽቡቕ ታራ እዩ። እዚ ታራ ዝያዳ ነዘን ዝተርፋ ዘለዋ ሰለስተ ወይ ክልተ ላፕ ዝያዳ ከምኡ ብቕልጣፈ እንተኸይዶሞ እውን ነቲ ዝበሃል ዘሎ ግዜ ልክዕ ንምህራም ተኽእሎታት ክህሉ ይኽእል እዩ። ኣብዚ ከም ፍሉይነት እቶም ኣብ ዓለም ለኻዊ ውድድራት ብፍላይ ከኣ ኣብ ዝሓለፈ ክልተ ሰለስተ ወርሒ ከም ኣብ ማራቶን ክሳተፉ ዝጸንሑ እሞ ትሕቲ 2 ሰዓትን 6 ደቂቕን 2 ሰዓትን 7 ደቂቕን ዝመዝግቡ ኣትሌታት ኣብዚ ውድድር ብምህላዎም ዝያዳ ከኣ ነቲ ተመዲቡ ዘሎ ግዜ ወይ ክንደይ ግዜ ወሰዶ ምዃኑ ኣብ ግምት ብምእታው ዳርጋ ኣብ ድሕሪት ዝያዳ ኣድግዮም ኣለዉ ኢልካ ክትጠቕሶም ትኽእል ኢኻ። ስለዚ እዚ ካልኣይ ላፕ ኢልና ንጠቕሶ ኣብዚ እዋን እዚ ከባቢ ሲቲ ፓርክ ኢና በፂሕና ዘለና። ስለዚ ውድድር እውን በቶም ኣቀላጠፍቲ እዩ ዝምራሕ ዘሎ። እዚ እውን ከም ፍሉይነት እቶም ኣቀላጠፍቲ ኣብ ዓለም ለኻዊ ውድድራት ተሪእናዮም ዝያዳ ዝተወሰነ ላፓት ይወሃቦም እሞ ነቲ ላፓት ዝያዳ ምስ ኣቀላጠፍዋ እቶም ቀንዲ ተወዳደርቲ ነቲ ዝተመደበ ግዜ ዝያዳ እንዳወሰኸሉ፣ ሓይሊ እንዳወሰኸሉ፣ ናህሪ እንዳወሰኸሉ ሓድሽ ክብረ ወሰን እንዳተመዝገበ ይኸይድ እዩ። ስለዚ ከም ፍሉይነት ኣብዚ 2026 ማራቶን ኢልና ክንዛረብ ከለና ከዓ ኣብዚ እዋን እዚ ናይ ማራቶን ውድድር ትሕቲ 2 ሰዓት ብዓለም ለኻዊ ደረጃ ተመዝጊቡ ምህላው ከዓ ነዚ ንኤርትራውያን ኣትሌታት ከዓ ዝያዳ ንኽፅዕሩ ዝያዳ ዘለዎም ዓቕምን ዘለዎም ክእለትን ካብ ግዜ ንግዜ እንዳወሰኸሉ ዝያዳ ናብቲ ግዜ እቲ ንምምፃእ እዩ። ዝያዳ ነቲ ግዜ ንክመሓየሽ እውን ዓብዪ ፃዕሪ ክህልዮም እዩ። ስለዚ ካብዚ ናይ ማራቶን ኣስመራ ዝብገስ ፃዕርታት ክህሉ እዩ። ምክንያቱ ከምዚ ዓይነት ትሕቲ 2 ሰዓት ማራቶን ክምዝገብ ተኽኢሉ ነቲ ዘለካ ግዜ ከመይ ጌርካ ተመሓይሾ እውን ዝያዳ ኣብ ዝተፈላለዩ ውድድራት እንዳኸድካ ዝያዳ ተመክሮ እንዳኸሰብካ ዝያዳ ኣብ ሃገርካ ዝካየድ ውድድር እውን ናቱ ፍሉይነት ናቱ ብልጫ ስለ ዘለዎ ኣብ ውሽጢ ሃገሮም የካይድዎ ስለ ዘለዉ እዚ ውድድር እዚ እውን ነቶም ኣትሌታት ዝያዳ ሓይልን ዝያዳ ጸዓትን ክህቦም እዩ ሚካኤለ። ራይ ኣዝየ ዘመስግን የቐንየለይ ክብረት ሃበለይ። ጸኒሕኩም እውን ሓድሽ ምዕባለታት ክትምለሱና ትጽቢት ኣሎኒ። ክብረት ሃበለይ። ዝኸበርኩም ተዓዘብቲ ከምዚ ትርእይዎ ዘለኹም ናይ ፓራ ዊልቸር ኣትሌታት ጸወታታቶም እናዛዘሙ እዮም። ብጣዕሚ ድማ እዞም ብሉጻት ዝኾኑ ሓርበኛታት ኣብ መቐረት እዚ ውድድር ከምኡ እውን ኣብቲ ስፖርታዊ ህይወት ናይዚ ውድድር ዘንጸባርቖ ዘለዉ ኣብ ገጾም ክንዕዘቦ ንኽእል ኢና። እቲ ናይ ምግባር ወኖም ከምኡ እውን ተሳታፍነቶም ብዘይ መጠን ክድነቕ ዝግብኦ እዩ። ብዘይካዚ እውን ኣብ ካልእ ውድድራት እውን እዞም ኣትሌታት ይሳተፉ እዮም። ኣብ ናይ ኩዕሶ መርበብ፣ ኩዕሶ ሰኪዔት፣ ካልእ ዝተፈላለዩ ዓውድታት ስፖርት ዝካየድ ይሳተፉ እዮም። ዝበዝሑ ካብኦም እውን ኣብ ዝሓለፈ ወርሒ ለካቲት ኣብ ከተማ ምጽዋዕ ኣብ ዝተኻየደ ውድድር ፍርቂ ማራቶን ማእከላይ ምብራቕን ኣፍሪቃ እውን ተሳቲፎም ዝነበሩ እዮም። ብጣዕሚ ስለቲ ዝካየድ ወይ ከዓ ዘካየድዎ ዘለዉ ብሉጽ ዝኾነ ሱታፌ ክምስገኑ ዝግብኦም እዩ። ማዕረ ክንደይ ከዓ ነቲ ዘለዎም ስንክልና ተጻይሮም ነዚ ስፖርት እዚ ዋጋ ዝኸፍሎ ዘለዉ ግን ኣብቲ ገጾም ከተንብቦ ይከኣል እዩ። እስከ ሊቪን ዝኾነ ትውስኸኒ እንተኽኢልካ። እወ፣ ሕጂ ቀዳማይ ዝኣተወ ሽሙ ብልክዕ እኳ ተዘይሓዝናዮ፣ ሓደ እቲ ክውድእ ከሎ ዝነበሮ ሓጎስን ናይ ዓወት መንፈስን ናይ ብሓቂ እዩ ዘሐጉሰካ። ድሮ እዚኦም ከም ተረድኣኒ እቲ ናይ እግሪ ስንክልና ዘለዎም እዮም ወዲኦም ዘለዉ ውድድራቶም። እዋ። ቀሊል ኣይኮነን። ኩሉ ሰብ እቲ ስንክልና ካብቲ ንስኻ ትሰርሖ ዘእግደካ ኣብ ኣተሓሳስባ ጥራሕ እዩ ዘሎ እምበሪ፣ ኩሉ ሰብ በቲ እሱ ኣጋጢምዎ ዘሎ ካልእ ሰሪሑ ህይወቱ ክመርሕ፣ ካልእ ሰሪሑ ከም ሰቡ ክብል ክነብርሲ የርእየካ እዩ። ስለዚ ናይ ብሓቂ እዚኦም ተወዳደርቲ ኣብ ባጽዕ ይወዳደሩ እዮም። ባረንቱ ናይ ጽርግያ ውድድራት ዝነበረሉ ግዜ እውን ተወዳዲሮም እዮም። ሕጂ እውን ወርሒ 8 ኣብ መንደፈራ ኣሎ። ስለዚ ብጣዕሚ እዩ ደስ ዝብለካ፣ እቲ ከምኡ ተወዳደርቲ ኮይኖም ነቲ ዓወት እንድሕር ደኣ ኣስተማቒሮሞ፣ ካብቲ ካልእ ዓይነት ውድድራት ንፈልዮን ዝረኽብዎ ሓጎስ እውን ካብኡ ዝፍለ እውን ኣይኮነን። ማዕርዮምሲ ይወዳደሩ ኣለዉ፣ ይዕወቱ ኣለዉ፣ ይሽለሙ ኣለዉ ኢልካ ትዛረብ ማለት እዩ። ብርግጽ፣ ከምዚ ንሪኦ ዘለና ደቂ ኣንስትዮ ኣትለታት እውን ድሮ ናይ ፍርቂ ማራቶን ጸወተን የካየዳ ኣለዋ። ሓንቲ ዙርያ ከይደን ኣለዋ፣ ክልተ ዙርያታት ተርፈን። ኣብአን እውን ከምኡ ከም ናይ ደቂ ተባዕትዮ ድሮ ሓያለ ዝኾና ተቐዳደምቲ ወይ ከዓ ተወዳደርቲ ኣትለታት ካብአን ተጸልጺለን ኣለዋ። እተን ዓበይቲ ኦሎምፒካውያን ኣትለታት ኸዓ ምሰን ብሓባር ብምዃን ይቕጽላ ኣለዋ። ኣብ መስመር ቴሌፎን ኣለኒ። ሄሎ፣ መን ክብል? ሄሎ። ራይት፣ ዝኸበርኩም ተዓዘብቲ፣ ጸኒሕና ነቶም መሳርሕቲ ክንረኽቦም ክንፍትና፣ እቲ መስመር ኣብ ዝሰለጠ ማለት እዩ። ናባኻ እየ ክምለስ። ኣብ ናይ ፓራ ዊልቸር ኤርትራ ኣብ ኤርትራ ውሽጢ ዝጻወቱ ጥራይ ደይኮኑ፣ ክሳብ ኣብ ኣሜሪካ፣ ኣብ ኤውሮጳ እውን፣ ክሳብ ኣብ በዓል ስዊዘርላንድ ዝካየድ ዓብዪ ዝኾነ ናይ ማራቶን ውድድራት እውን መገዲ ቀዳማይ ናይ ፓራ ኦሎምፒክ ኦሎምፒካዊ ኣትለት ንጉሰ እውን ተሳቲፋ፣ ብሉጽ ዝኾነ ደረጃታት እውን ኣለዋ። ብሓፈሻ ኣብዚ ነገር እዚ እንታይ ክስራሕ ኣለዎ ንብል፣ ቁጽሪ ናብዚ ዝሳተፉ፣ ምኽንያቱ ኣብ ናይ ኩዕሶ ሰኪዔት ዝጻወቱ ብዙሓት ኣለውና ሓርበኛታት። ኣብ ናይ ሰደቓ ቴኒስ እውን ዝጻወቱ እዮም፣ ብዓቢኡ እውን ባይታ ቴኒስ እውን ዝጻወቱ እዮም። ቁሩብ ናብዚ ንምእማኖም፣ ናብዚ ዝሃቐና እዚ እውን ንምዕባዩ እንታይ ክስራሕ ይኽእል ንብል? ሕጂ ናይ ፓራሎምፒክ ናቱ ነብሱ ዝኸኣለ ኮሚቴ ኣሎ። ካብ ዝሓለፈ ግዜ ቆይሙ ስጋብ ናብ ራብዓይ ዓመት ዝኸይድ ዘሎ። ሕጂ ናቱ ንጥፈታት ኣለዎ። ቀጻሊ ኣብቲ ሃገራዊ ፌደሬሽን ኣትሌቲክስ ዝገብሮ ውድድራት ቀጻሊ የሳትፎም እዩ። ምስኡ ተሰሪዑ ዝወዳደረሉ ናይ ትራክ ውድድራት ኣሎ፣ ናይ ጽርግያ ውድድራት ኣሎ። ሕጂ እዚ ሓደ ካብቲ ክትሰርዖ ዘለካ መደባት እውን እዩ ማለት እዩ። ሕጂ ካብዚ ናይ ሃገራዊ፣ ድሕሪ ሃገራዊ ውድድር ዝመጽእ እኮ እቲ ናይ ደገ ውድድራት እዩ ክመጽእ። ንምንታይ? ኦሎምፒክ ክትኣቱ፣ ናይ ዓለም ሻምፒዮን ክትኣቱ እንድሕር ኮንካ ናቱ መስፈርቲ ክተማልእ ስለ ዘለካ ማለት እዩ። ስለዚ ጀሚሮሞ ዘሎ ኣካይዳ ጽቡቕ እዩ። ሕጂ ናብቲ ዝቕጽል ዓበይቲ መድረኻት ንምስጋር ከኣ ናቱ መገድታት ተኸቲልካ ከኣ ክተብጽሖም እዩ እቲ ዕያው ገዛ ተርፈና ማለት እዩ። ሕራይ። ዝኸበርኩም ተዓዘብቲ፣ እዚ ዝካየድ ዘሎ ናይ ሎም ዓመት ማራቶን 2026 ብክልቲኡ ውድድራት እናኸደ እዩ። ደቂ ኣንስትዮ እውን ድሮ ንሪኤን ኣለና። ሓደ ዙርያ ሸፊነን እየን፣ ገለ ሜትሮታት እውን ከይደን ኣለዋ። እስከ ሓፈሻ መን መን እየን ዘለዋ ሊቪን ሓበሬታት? እወ፣ ዶልሺ፣ ሚካል፣ ናዝረት፣ ናጽነትን ስምረትን እየን ዘለዋ ኣብተን ቅድሚት እተን ሰለስተ። ዶልሺን ናዝረትን ኦሎምፒካውያን እየን። ናጽነት እውን እታ ዝሓሸት ሰዓት ወይ ደድሕሪአን ትስራዕ እያ። ሚካል ካብተን መንእሰያት ሕጂ ዝመጻ ዘለዋ። ስምረት 2019 ይዝክር ኣብ መላእ እቲ ጸወታታት ኣፍሪቃ ኣብቲ 10ይ 11 ደረጃ ዝኣተወት ኮይኑ ይስማዓኒ፣ ተዘይተጋገኹ። ቀላል ኣትሌት እውን ኣይኮነትን። ሕጂ 11 ጀሚረንኦ ነይረን እቲ ውድድር፣ ድሮ ተጻርየን ኣብታ ቀዳማይቲ 7 8 ኪሎ ሜተር ናብ 5 ተጸጊዐን ኣለዋ። ኣብ መንጎ እውን ዘቋርጸት ክንሪኣ ጸኒሕና። እቲ ባህርያት ናይ ውድድራት እውን ስለ ዝኾነ፣ ግን እዚአን ሓያላት ኣብ ቅድሚ ዘለዋ እተን ንጽበየን ኣትሌታት እውን ስለ ዝኾነ፣ እቲ ደረጃታት እውን ኣብኡ ኢና ክንምርኮስ ማለት እዩ። ኣብ ናይ ኣትሌቲክስ ምናልባት ካብ ናይ ብሽክለታ፣ ብሽክለታ ነዊሕ መንገዲ እናኸድካ ናይ ቁሩብ ዕሪፍካስ እትሕደሰሉ ኣሎ፣ ሪካቨሪ ንብሎ። ኣብ ናይ ኣትሌቲክስ ከመይ ከምዚ ተብል ትኽእል ዲኻ? ገሊኡ ዘልሓጥ ኢሉ ዝጸንሕ እሞ ሓይሉ ኣኪቡ ካብ ድሕሪት እውን ዝብገስ ስለ ዘሎ፣ እዚ ዓይነት ኣሎ ድዩ? በቲ ናይ ኣትሌቲክስ ዘለካ ፍልጠት እንታይ ክንገልጾ ንኽእል? ኣዝዩ ውሑድ እዩ። እቲ ተኽእሎ ብጣዕሚ ጸቢብ እዩ። ንምንታይ ኣብ ቅድሚት ዝኸይድ ዘሎ ሰብ፣ እቲ ኣካይዳ፣ እቲ ንኪሎ ሜትር ዝረግጾ ዘሎ፣ ተሪፎ ዘሎ ርሕቀት፣ ስነ ኣእምራዊ ምድላዋቱ ማዕረ ማዕረ እቲ ዝኸዶ ዘሎ ክኸውን ከሎ፣ ንድሕሪት ተሪፍካ የዕሪፍካ ክተርክብ፣ መጀመርታ ነዚኦም ቅድሜኻ ዘለዉ ክተርክቦም፣ ድሕሪኡ ኣርኪብካ ምስኦም ማዕረ ክትኸይድ ተጥፍኦ ሃልኪ ጸዓት ቀሊል ኣይኮነን። ስለዚ ኣብ ኣትሌቲክስ ከቢድ እዩ። ከምኡ ድሕሪት ጸኒሑ ውዒሉ የዕሪፉ መጺኡ ክዕወተልካ ሰብ ኣዝዩ ብጣዕሚ ሳሕቲ ወይ ኣብ ውሑዳት ውድድራት ጥራይ ኢኻ ከምዚ ዘጋጥመካ ማለት እዩ። ክሳዕ ክንደይ ክምሕደግ ዘይብሉ ካብታ መራሒት ጉጅለ? ሕጂ ኣሎ ከም ሜላ ጸወታ እትጥቀምሉ እቲ ትመርሕ ዘላ ጉጅለ ካብ ዓቐን ንላዕሊ እንድሕር ይፈጥን ኣሎ፣ እቲ ቅልጣፈ እንድሕር ደኣ ሓይሉ፣ ንዕኦም ማራ ገዲፎምካ ከይከዱ፣ ንእሽተይ ጋግ ሓሊኻ፣ ብናትካ ከይድካ ጸኒሕካ ሽዑ፣ እሶም እታ ዝኸድዎ ዘለዉ ብኣኣ ንነዊሕ ኪሎ ሜተራት፣ ርሕቀታት ክኸዱ ስለ ዘይክእሉ፣ ንስኻ እቲ ናቶም ድኻም እሶም ዘግ ኣብ ዝብልሉ ኣቲኻ ክተጥቅዖም ከም ሜላ ትጻወት ትኽእል ኢኻ። ኦራይት። ዝኸበርኩም ተዓዘብቲ፣ እዚ ውድድራት እናቐጸለ እዩ። ብዝተፈላለየ ንረኽቦ፣ ማለት መሳርሕትና ካብዚ ቦታ ውድድራት እውን ብዝህቡና ሓበሬታ ጸኒሕና ክንምለሰኩም ኢና። ንሓጺር ዕረፍቲ ግን ናብ ስቱድዮ ክንምለስ፣ ምሳና ጽንሑ። ቀዳማይ፣ ቀዳማይ፣ ቀዳማይ። መጀመርያ ሃማደኤ፣ ሚኒስትሪ ምክልኻል፣ ከምኡውን ምምሕዳራት ጨንፈር ስፖርት፣ ሚኒስትሪ ጨንፈር ስፖርት ዞባ ማእከል፣ ሃኮሳ፣ ንኹሎም ኣትሌታትና ድምቕ ዝበለ ጣቕዒት ሃብዎም። ካልኣይ ዙርያ እዮም ዝሽፍኑ ዘለዉ። ካልኣይ ዙርያ እዮም ዝሽፍኑ ዘለዉ። نقدم الدعم والتشجيع لهؤلاء العداؤون الذين يقطعون الجولة الثانية من السباق ماراثون أسمرة 2026 في نسخته السابعة. Mister Fanis has donated some safety shoes to all marathons, Paralympic runners. ዝኸበርኩም ተዓዘብቲ፣ ማራቶን ኣስመራ 2026 ይቕጽል ኣሎ። ኣብ ናይ ማራቶን ናይ ደቂ ተባዕትዮ ድማ ካልኣይ ዙርያ ድሮ ኣትለታት ከይዶም ኣለዉ ማለት እዩ። ብዛዕባ እዚ ንሓፈሻዊ ትዕዝብቲ እውን ክህበና ሊቪንግስቶን ምሳይ ኣሎ። ሊቪንግስቶን፣ እስኪ ናይ ካልኣይ ዙርያ ይኸዱ ኣለዉ። እቲ ቅልጣፈ ከመይ ይኸይድ ኣሎ እኳ ጸኒሕና ካብ በዓል ሙሴ ሓሳብ ማለት ጸብጻብ ክንቅበል ኢና፣ ግን ከመይ ኣሎ እዚ ዘሎ ፍጻመ? እወ፣ ከምዚ ንሪኦ ዘለና ኣወዳት ኣብ ክልተ እዮም ተገሚዮም ዘለዉ። እቶም ምስ ኣቀላጠፍቲ ዝኸዱ ዘለዉ እሞ በታ ተመዲቡ ዘሎ ሰዓት ክኣትዉ ዝኽእሉን ወይ ብኸምኡ ክዕወቱ ዝደልዩ ኣትሌታትን ብናቶም ወይ እውን ካብኡ ብትሕት ዝበለ ኣካይዳ ቅልጣፈ መጺኦም እሞ ኣብ መወዳእታ ናብቲ ዝመርሕ ዘሎ ጉጅለ ኣትዮም ኣብ ደረጃ ክኣትዉ ዝደልዩ ሜላ ኣጸዋውታ ሒዞም ዝኣተዉ ኣትሌታት እውን ኣለዉ ማለት እዩ። ክሳብ ሕጂ ኣብ ክልተ ዙር ማለት 14.6 ኪሎ ሜተር እዮም ሸፊኖም ዘለዉ። ከምዚ ንሪኦ ዘለና እንድሕር ኮይኑ ምስቲ ኣነ ዝሓዝክዎ ሰዓታተይ ንኪሎ ሜተር ተዋሂቦም ዘለዉ ቅልጣፈ ብ3 ደቂቕን 12 ሰከንድን ብግቡእ ይሽፍኑ ኣለዉ። ክሳብ ሕጂ እውን እቲኦም ኣቀላጠፍቲ ኣብ ቅድሚት እዮም ዘለዉ። ነቲ ስርሖም ሲ ይሰርሑ ኣለዉ ኢና ንብል ሰለስቲኦም። ኣብዚ ኣንተወይ ዘይጠቐስናዮ ዝሓለፍና ንጉሴ ኣምለሶም፣ ኦሎምፒካዊ ኣትሌት ንጉሴ ኣምለሶም ኣሎ። ኩሎም እቲኦም ንፉዓትን ዓበይቲ ኣትሌታትን ንብሎም ካብ ኣብ ቅድሚና ኣለና። ሕጂ ናይ ምናልባሽ ተዘይተጋገኹ ናይ ዩጋንዳ ኣትሌት ሳይሞን ካብቲ ጉጅለ ወፂኡ ከጥቅዕ ዝደለየ ይመስል። ምናልባሽ እቲ ተዋሂብዎ ዘሎ ግዜ ንዕኡ ዝሒልዎ እውን ክኸውን ይኽእል እዩ። መጥቃዕቲ ዝፍጽም ዓይነት ዘሎ እዩ ዝመስል። ምስኡ እውን እቲ ናይ ኬንያዊ እውን ደድሕሪ ይወፅእ ኣሎ። ምናልባሽ እዚ ፀወታ ሕጂ ካሊእ መልክዕ እውን ክቕይር ይኽእል እዩ። ገና ግን ናይቶም ኣቀላጠፍቲ ስራሕ ነቲኦም በቲ ሰዓት ከይዱ ኣብ መወዳእታ ክጥቅዕ ዝኸይድ ሰብ ሒዞሞ ንምኻድ ተኽእሎ እውን ስለ ዘሎ እዚ እውን ኣርባሓይ ይብል። እቶም ናህና ኣትሌታት ግን ከምዚ መጥቃዕቲ ክፍጽም ከሎ ግድን ኣይኮንካን ምስቲ ኣቀላጣፊ ትጸንሕ። እቲ ዓቕሚ ዘለዎ ወይ እውን ኣብቲ ዝሓሸ ደረጃ ዘለዎ እውን ከዓ ግብረ እቲ መጥቃዕቲ መልሲ መጥቃዕቲ ዘይኮነ ምክልኻል ገይሩ ነዚኦም ክሃድሙ ዝፍትኑ ዘለዉ ምሓዝ ከድሊ እዩ። ራይት፣ ክለባት ነናተን ስትራቴጂ ሓንፂፀን እየን ኣብዚ ፀወታ ዝኣተዋ። ግን ከም ኤርትራውያን ኣትሌታት መጠን ኣብዚ ክወስድዎ ዘለዎም ስጉምቲ እንታይ እዩ? ክገብርዎ ዘለዉ ጥንቃቐ ኸ እንታይ እዩ? እቲ ኣቐዲምካ ዝበልካያ ንዑ ንምሓዝ ልክዕ እቲ ዓወት ግን ካብ ሃገር ንኸይወፅእ ክኽተሎ ዘሎ ስትራቴጂ ግን እንታይ እዩ? ጸኒሕና እዚኣ ክንምለስ ኢና። ኣሚር ሕጂ ኣብ ባሕቲ መስከረም ኣሎ። ዝኸበርኩም ተዓዘብቲ፣ ጋዜጠኛ ስፖርት ኣሚር ዓሊ ኣብ ባሕቲ መስከረም ምስ ዕዉታት ናይ ዊልቸር ወይ ከዓ ፓራ ዊልቸር ኣትለታት ሓበሬታ ክህበና ከዘራርቦም እዩ። ኣሚር፣ ከመይ ጸኒሕካ? መድረኽ ንዓኻ። ሕራይ፣ ሚኬለ፣ ስለቲ ግዜኻ ኣዝየ እየ ደመስግን። ከምዚ ክንዕዘቦ ዝጸናሕና ማራቶን ደቂ ተባዕትዮ ድሮ ካልኣይ ዙርያ ሸፊኑ ኣሎ። ኣቐዲሞም ውድድራቶም ዝወድኡ ናይ ፓራ ኦሎምፒክ ኣትለታት ድማ ኣብዚ ምሳይ ኣለዉ። እዞም ናይ ፓራ ኦሎምፒክ ኣትለታት ኣብ ክልተ ተጎጂሎም እዮም ውድድራቶም ኣካይዶም። እቲ ሓደ ክፋል ናይ ዓንዲ ሕቖ ስንክልና ዘለዎም ክኾኑ እንከለዉ፣ እቶም ካልኣይ ድማ ናይ መሓውር ስንክልና ዘለዎም። እቶም ናይ መሓውር ስንክልና ዘለዎም 3 ኪሎ ሜተር እዮም ተጓዒዞም። እቶም ናይ ዓንዲ ሕቖ ድማ 2.3 ኪሎ ሜተር። ኣብ እዚ ድማ ምሳይ ዕዉታት ቴድሮስ ኣረጋይን ተስፋ ህይወት ተኽለን ኣብዚ ምሳይ ኣለዉ። ቴድሮስ ኣረጋይ፣ ኣብ ናይ ዓንዲ ሕቖ ኢኻ ተወዳዲርካ፣ ቀዳማይ ኮንካ ተዓዊትካ ኣለኻ እሞ፣ ብሓፈሻ እቲ ውድድር ከመይ ጸኒሑ? ጽቡቕ እዩ። ስመይ ቴድሮስ ኣረጋይ ይበሃል። ዝኾነ እቲ ውድድር ጽቡቕ እዩ። ድሓር መብዛሕትኡ ግዜ ኣነ ከም ዝርድኣኒ ኣብ እንታይ ዝበሃል ኣብ ውድድር ኩሉ ግዜ ናይ መዓልቲ ጉዳይ ኣሎ። ስለ ዝሓየልካ ኣይኮነን። ንሕና ብኣካልና ንብረት ኣለና፣ ክነብሳና እውን ንኽእል። ሕጂ ብዝኾነ እቲ ውድድር ጽቡቕ ነይሩ። ብሓፈሻ እንድሕር ብመለክዒታት ተመጺኻ ግን እተን ሽገታታት ሓደ ዓይነት ኣይኮናን። ስምዒት ስለ ዘለዎ እዩ እቲ ሰብ ዝመጽእ እምበሪ ብልክዕ ዋላ ማዕሩ ኣይኮነስ ተመጣጠንቲ ምሻለዋ ሽገታ ዓይነት ክኾና ግበአን። ሕጂ ኩለን በበይነን ዝዓይነት እየን ኮፍ ዝብልወን። ድሓር ተበገሱ ክበሃል ከለዉ ከዓ ዝመፁ ከምኡ ዓይነት እተን ዊልቸርና። ዊልቸር ሓደ ዓይነት ተዝኾናሲ ኣነ ከምኦም ሓይለ ቀዳማይ ወፅየ ማለት ኣይኮንኩን። ብዝኾነ ግን እንታይ ክብለካ፣ እተን ዊልቸር ሓደ ዓይነት ነረን እንተዝኾና እንታይ ምተራእየ ካልእ ምኾነ ነሩ። ብዝኾነ ኣብ ናይ ዊልቸር ፀገም ከም ዘለና ጥራሕ ኣነ ክሳይ ዝገብር። ምናልባት ተስፋ ህይወት፣ ኣብ ናይ መሓውር እውን ንስኻ ኣብ 3 ኪሎ ሜተር ቀዳማይ ኮንካ ተዓዊትካ ኣለኻ እሞ ብሓፈሻ ውድድር ከመይ ጸኒሑ? እንታይ ኣሎ ትዕዝብትኻ? ኣሚር፣ ውድድር ደሓን እዩ፣ ብጣዕሚ ጽቡቕ፣ ብጣዕሚ ጽቡቕ ዛዚምናዮ፣ ብጣዕሚ ጽቡቕ። ምናልባት ቴድሮስ፣ ቁጽሪ ተወዳደርቲ ከመይ ኣሎ? ምስ ናይ ዝሓለፈ ዓመታት ብምንጽጻር ኣብ ከመይ ደረጃ ኣለኹም? ደሓን ኣለና። መጠኑስ ደሓን እዩ። እቲ ሰብ እንታይ ማለት ይመስለካ? እቲ ሰብ ደሓን፣ እቲ ስምዒቱ ደሓን እዩ ዘሎ ዝብለካ። ደሓን ኣለና ይብል ኣነ። ተስፋ ህይወት፣ ምናልባት ልምምድ ተካይዱ ዲኹም ዋላስ ውድድር ምስ መጸ ኢኹም ናብ ውድድር ትኣትዉ? ልምምድ ተካይዱ ዶ ቅድሚ ናብ ውድድር ምእታውኩም? እወ፣ እወ፣ ነካይድ ኢና። ብዓቕምና ናይ ብሓቂ ንገብር ኢና። ኣብ ልክዕ ከምቲ ናይ ቀደም ወላ እኳ ኣይንግበር እምበር፣ ኣብ ብዘይ መልእኽቲ ቅድሚት ኣቕምጡና ሲ ኣለና። ቀጻልስ ንገብር ኢና። ምኽንያቱ ነዚ ዘይኮነሲ ንጥዕናና ልዕሊ ዝኾነ ኣቐዲምና ንገብር ኢና ማለት እዩ። እዚ ንጽሩ ከኣኒ፣ እዋ፣ ካብኡ ናብኡ ንገብሮ እውን ኣይከፍኣና ንኸውን ኢና ዝብል ኣነ። ኣራይ፣ ቴድሮስ፣ ምናልባት መብዛሕትኡ ዝዕዘበኩም ሰብ ኣብ ብሽክለታ ዘለኹም እዩ ዝመስሎ እሞ፣ ማዕረ ክንደይ እዩ በዳሂ፣ እዛ መሳርሒት እንዳዘወርካ ክትከይድ ክትምለስ፣ ማዕረ ክንደይ እዩ እቲ ዘሎ ሃልክታት? ሃልኪ ኣለወን። ምኽንያቱስ ምስ መሬት ናይ ቁሩብ ፍልልይ እዩ ዘለካ። ሓደ ደው ኢሉ ዝኸይድን ሓደ ብታሕቲ ዘሎን ሲ ዝኾነ ሰብ ሳይ ዝገብሮ ኣይኮነ ማለት እዩ። ብጣዕሚ ማለት ሲ እቲ ትንፋስ ይሓጽረካ እዩ ከም ብሓቂ እውን። ስለዚ ሲ በዳህነት ዳ ኣለዎ ዘይብሉ ኣይኮነ ማለት እዩ። ኣራይ እሞ ምናልባት በዚ ኣጋጣሚ እንታይ ኣሎ ትላበዎ ናብ ሃገራዊ ፌደሬሽን ኣትሌቲክስ ኤርትራ ከምኡ ድማ ናብ ፓራ ኦሎምፒክ? ኣነ መቸም እተን ሽጌታ፣ ብዛዕባ ሽጌታ ክዛረብ ዝኽእል ዝከኣል ተኾይኑ፣ እዘን ብሽከታታት ሓደ ዓይነት ዝኾናሉ መንገዲ ክፈጥሩልና ኩሎም፣ ፓራ ኦሎምፒክ ይኹን ሃገራዊ ፌደሬሽን ይኹን፣ እዚኣ ክብል ዘለኹ። ሕራይ፣ ኣነ ምስጋና ኣለኒ፣ ብፍላይ ንሃገራዊ ፌደሬሽን ኣትሌቲክስ ኤርትራን ንፓራ ኦሎምፒክ ዝገብርዎ ዘለዉ፣ ነዚ ናይ ፓራ ንኸዓቢ ዝገብርዎ ዘለዉ ኣበርክቶ ናይ ብሓቂ ከይመስገናዮም ክንሓልፍ ኣይንደልይን። ብስመይን ብስም ብጾተይን እዞም መወዳድርተይን ማለት እዩ። ካብኡ ሓሊፈ እንታይ ኣነ ክብል፣ ናይ ብሓቂ ዝገብርዎ ዘለዉ ብፍላይ ሃገራዊ ፌደሬሽን ኣትሌቲክስን ሃገራዊ ፓራ ኦሎምፒክን ቅድሚ 3 ዓመት፣ 4 ዓመት ሲ ክልተ ውድድር ኢና ነካይድ ነርና። ከምዚ ኣብ በዓል ናጽነት ኣብ 3 ታህሳስ ኢና ነካይድ ነርና። ኣብዚ ሕጂ ግን ዳርጋ ናብ ሓሙሽተ ውድድር ናይ ብሓቂ ሰሪዖም ብጣዕሚ ኣብ ጽቡቕ ተኣምሎ ክስታይ፣ ነቲ መደባስ ናይ ብሓቂ ንኽንስዕቦ ሲ ናይ ብሓቂ ዘተባብዕ ክስታይ ይገብሩ ኣለዉ። ምኽንያቱ እንታይ እየ ክብለካ ደልየ፣ ቅድሚ ሕጂ ኣብ ዞባ ማእከል ጥራይ ተሓጺሩ ዝነበረ ናብ ዞባታት ከይተረፈ ወፂኦም ሲ ናብ ዞባታት ክንወዳደር ናይ ብሓቂ ኣጉይሮምና ማለት እዮም። ሕጂ በዚኣ ናይ ብሓቂ እቶም ሃገራዊ ፌደሬሽን ክመስግኖም እደሊ። ካልእ እንታይ ከመሓላልፍ ናብ ፓራ ኦሎምፒክ ማለት እዩ። ናይ ብሓቂ ዝገብርዎ ዘለዉ ቀሊል ክስታይ ኣይኮነን። ብጣዕሚ ማለት ሲ ክገብሩልና ኣለዉ ናይ ብሓቂ፣ እዘን ጎማ ናይ እዘን ዊልቸር ንገብረለን ማለት እዩ። ሕጂ እዘን ዳሕረዋይ፣ ብፍላይ እዘን ዳሕረዋይ ጎማ ቁሩብ ተሸጊርና እሞኒ ብደረጃ ማሕበር ድዩ ወይ በቲ ናቶም ተኣምትሎ ዲሲ ክሕግዙና በዚኣ ለበዋ የመሓላልፍ። ምክንያቱ ይገብሩልና እዮም፣ ዘይገብሩልና ኣይኮኑን። ምክንያቱ ኣለዋና ዊልቸር ሲ ቀሪቦምልና ብዓቕሙስ ገይሮምልና ሲ ኣለዋና ዘይቀረቡ ይኮኑን፣ ግን ኣኻሊ ይኮናን። ሕጂ ልዕሊ ኩሉ እተን ጎማ ከዓ ተወዲአናና ማለት እዩ። ሕጂ እተን ጎማ ቁሩተይ ኣብኣ ገለ ብደረጃ ማሕበር ድዩ ገለ ተረዳዲኦም ሲ ገለ ነዚአን ክፈትሑልና ለበዋ የመሓላልፍ። ሕራይ፣ የቐንየልና፣ ደጊመ እንቋዕ ሓጎሰኩም። ኣብ ቀጻሊ ውድድራትኩም ድማ ዓወትን ኣሳልጦን ይምነ። ብኣርከ ዝኸበርኩም ተዓዘብቲ፣ ናብ ስቱድዮ ክመልሰኩም። የቐንየለይ። የቐንየልና፣ ጋዜጠኛ ኣሚር ዓሊ፣ ስለቲ ዝሃብካና ብሉጽ ዝኾነ ጸብጻብ ማለት እዩ። ንዕዉታት ኣትለታት ናይ ፓራ ዊልቸር ድማ ኣፍልጦ ንህብ። ብሓቂ ከምዚ ክንሪኦ ዝጸናሕና ሌቪን፣ ኣትለታት ቴድሮስ ከምኡ ድማ ተስፋ ህይወት ዕዉታት ናይቲ ክካየድ ዝጸንሐ ውድድራት እዮም። ልዕሊ ኩሉ ክድነቑ ዘለዎም ድማ ብሙላቶም እቶም ኣትለታት፣ ሓርበኛታት ኣትለታት ንኹሉ እቲ ስንክልናኦም ተጻዊሮም ኣብቲ ስፖርት ዘለዎም ወኒ ግን ንህዝቢ ብኸምኡ ብምክፋል ብዙሕ ነገር ትምህርቲ ዝሃቡ ብምዃኖም ኣፍልጦ ንህቦም። ኣብ ቀጻሊ እውን ዓበይቲ ዝኾነ ውድድራት ርሑቕ ከይከድና እውን ድሕሪ ክልተ ወርሒ ኣብ ከተማ ባረንቱ፣ መንደፈራ። ኣብ መንደፈራ ውድድር እውን ስለ ዘሎ እዚ ንዖም እውን ከም መዳለዊ ክኾኖም ዝኽእል እዩ ዝብል እምነት ኣሎና። ብሓፈሻ ግን እቲ ክህቦ ጸንሖ ርእይቶ ሓጺር መብሪ ክትበኒ ኣብኡ እንታይ ይህልወካ? እወ፣ ሕጂ ንመወዳደሪ ዝዳለዋ እነዚኦም ናይ መሓውር፣ ናይ ኣንዲ ሕቆ ፍሉያት ኣለዋ እተን መወዳደሪ። ሕጂ ሓቆም እዮም። ብከምኡ ዓይነት መወዳደሪ ክወዳደሩ ኢኻ ትመርጽ ወይ ትመርጸሎም። ምቹእ እዩ፣ ፎከስቲ እየን። ንዝኾነ ጸቕጣ ይፈጥረሎምን እዩ ክዝውሩ። ንሕና ሕጂ እዚ ብሃገር ደረጃ ዝግበር ውድድር እዩ። ጽባሕ ንጎ ናይ ኦሎምፒክ ኢልና ኣለና፣ ፓራኦሎምፒክ ንብል ኣለና፣ ወርልድ ሻምፒዮን ንብለሎም እንድሕር ኣለና፣ ናብኡ ዝወስደሎም ዓይነት ኣገባባትን መሳርሒታትን ክጥቀሙ ግድን እዩ። ዝኸበርኩም ተዓዘብቲ፣ ማራቶን ኣስመራ 2026 እናቐጸለ እዩ። ንሓጺር ዕረፍቲ ናብ ስቱድዮ ክንምለስ ኢና። ነቲ ዝካየድ ዘሎ ጸወታታት ተኸታቲልና እውን ጸብጻብ ክንህበኩም ክንምለስ ኢና። ምሳና ጽንሑ። ማራቶን ካልኣይ ዙርያ። ከመይ ጸኒሕኩም ዝኸበርኩም ተዓዘብቲ? ናይ ፍርቂ ማራቶን ናይ ደቂ ኣንስትዮ ድሮ ካልኣይ ዙርያ ከይዱ ኣሎ። ኦሎምፒካውያን ኣትለታት ዶልሺ ተስፉ ከምኡ ድማ ናዝሬት ወልዱ ክልቲኤን በይነን ኣለዋ። እተን ካልኦት ኣትለታት እውን ኣሰረን ይስዕባ ኣለዋ። ብሓፈሻ ከመይ ኣሎ እዚ ጸወታ? ሓፈሻዊ ንባብካ ሊቪንግስቶን ክትበና። እወ፣ ከምቲ ንሪኦ ዘለና እንድሕር ኮይኑ ኣብ 14 ኪሎ ሜተር ረጊጸን ኣለዋ። ኣቀላጣፊ እውን ወፂኡ ጸኒሑ፣ ምናልባት ቀጺል ዝበልዎ መስለኒ ከይዱ ከርክበን። ኣብ ቅድሚት ዶልሺ ኣላ፣ ድሕሪኡ ናዝሬት ኣላ። ሳልሳይቲ ራብዐይቲ ዘለዋ ኣብተን ኣብ ጉጅለ ዝጸንሓ ብሓባር እተን ሓሙሽተ ኮይነን ናጽነት፣ ስምረትን ሚካልን ዘለዋ። መወዳእታ ዙር እውን ስለ ዝኾነ ግድን ሕጂ ካብ 14 ወይ እውን ካብ ፍርቂ ንደሓር ዘሎ ውድድር ኩሉ ግዜ ሰብ ብናቱ ሜላ ተጻዊቱ ንክዕወት እውን ስለ ዝሓስብ እውን ስለ ዝሰርሕ ከምኡ ዓይነት ሜላ እውን ሒዙ ስለ ዝኣቱ፣ በዚ ሕጂ ንሪኦ ዘለና እንድሓር ኮይኑ እቲ ደረጃታት ብዙሕ ፍልልይ ክመጽእ ኣይንብልን ኢና። እተን መሪሐን ዘለዋ ዶልሺ፣ ድሕሪኡ ናዝሬት ኣላ። ዶልሺ እቲ ኣካይዳ ቁሩብ ትርር ዝበለ ደሓን ዘላ እያ ትመስል። ናዝሬት ሓንሳብ ውፅእ ኢላ ጸኒሓ ካብቲ ኣካይዳ። ብዝኾነ ግን እቲ ናይ ምዕዋት ተኽእሎታት ኣብቲ ቅድሚት ዘለዋ ክኸውን ከሎ፣ እዘን ብድሕሪ ዘለዋን በዚ ዘለወን ደረጃ ክውድኣ ከም ዝኽእላ ብዙሕ ዘሰክፍ ነገር ወይ እውን ዘጠራጥርሲ ኣይኮነን ማለት እዩ። ሓፈሻዊ ብዛዕባ እዘን ክልተ ኦሎምፒካውያን ኣትለታት ኣብ ዝተፈላለየ ናይ ኦሎምፒክ ፀወታታት እውን መሪሕካየን ከም ዝኸድካ መጠን ናተን ገለ ሓበሬታ ንተዓዘብቲ ክህልወና፣ ኦሎምፒካዊት ኣትሌት ናዝሬት ወልዱ ብኣ ክጅምር፣ ድሕሪኡ ናብ ኦሎምፒካዊት ዶልሺ ተስፉ ክንቅጽል። እወ፣ ናዝረት ክሳብ ሕጂ ብዙሕ ናይ ሃገርና ውሽጢ ሃገር ክብረ ወሰን እያ ሒዛ ዘላ። ናይ ማራቶን፣ ናይ ፍርቂ ማራቶን፣ ናይ 1500፣ ናይ 400፣ ናይ 800 ሰዓታት ብናታ እዩ ዘሎ ክሳብ ሕጂ። ዶልቺ እተን ኩለን እተን ሰዓታት እዘን ንብለን ዘለና ናይ ማራቶን፣ ፍርቂ ማራቶን ካ ናይ ዶልቺ እየን ደድሕሪያ ዘለዋ ማለት እዩ። ናዝረት ነዊሕ ዓመታት እያ ጎያትሉ። ብሕጂ ግን ንዶልቺ ንጽበያ ኢና። እቲ ናይ ማራቶን ድዩ ናይ ፍርቂ ማራቶን እውን እሳ ዝሓሸ ሰዓት ወይ እውን ክብሪ ወሰናት ናይ ናዝረት ከተመሓሾ ተስፋ ንገብር። ብሓፈሻ ግን ኣብ ዓለም ሻምፒዮናታት ናይ ማራቶን ዝነበረሉ 2023 ናይ ቡዳፔስት ሻምናይቲ ናዝረት፣ ዓሽረይቲ ዶልሺ ወፅያ። ብድሕሪ 2025 ኣብ ቶኪዮ ዝነበረ ብተመሳሳሊ ዶልሺ እታ ደረጃ ዓቂባቶ ኣብ ዓሽራይ ደረጃ ኣትያ ኣላ ማለት እዩ። ናዝረት ምናልባሽ ኣብዚአን ዝሓለፋ ክልተ ዓመት ካብቲ ጉያ ተኣልያ ምጽንሓ ሕጂ ምጅማራ ከምቲ ዝድለ፣ ከምቲ ናይ ቀደም ብቕዓት ሃልያ ክትጻወት ድያ ኣይትጻወትን ኢና ክንርኢ ናብ መወዳእታ። ብሓፈሻ ግን ዳርጋ ኣብ ሰዓት እዚ ዘሎ ብቕዓት ናይ ዶልሺ ቀሊል ኣይኮነን። ናዝረት እውን ትምለስ ዘላ ትመስል ናብቲ ብቕዓታ። ዝሓሸ ውድድር ወይ ጽቡቕ ውጽኢት ከኣ ክንርኢ ኢና። ንክልቲአን ከኣ ጽቡቕ ውጽኢት ከኣ ንምነየለን ማለት እዩ። ሕራይ፣ ቀኒለይ። ዝኸበርኩም ተዓዘብቲ፣ ብዛዕባ እቲ ዝካየድ ዘሎ ናይ ማራቶን ውድድራት ናይ ደቂ ተባዕትዮ ክሳዕ ሕጂ በጺሕዎ ዘሎ ሓበሬታ ንክህቡና ንጋዜጠኛታት ሙሴ ገብረ እግዚኣብሔር ከምኡ ድማ ዓብደልዋሃብ መሓመድ ኣማን ኣብ ዝረኸብናዮም ናባኹም ክንመልሶም ክንፍትን ኢና። ክሳብ ሽዑ ግን ንሓጺር ዕረፍቲ ናብ ስቱድዮ ክንምለስ። ሕራይ ኣትሌታት ደቂ ተባዕትዮ ብሓንሳብ ዝመፁና ዘለዉ። ኣትሌታት ደቂ ተባዕትዮ ሳልሳይ ዙርያ እዮም ዝሽፍኑ ዘለዉ። ማራቶን ኣስመራ 2026 ኣትሌታት ደቂ ተባዕትዮ ብሓባር ዝኸበርኩም ተዓዘብቲ፣ ኣትሌታት ደቂ ተባዕትዮ ሳልሳይ ዙርያ ናይ ማራቶን የካይዱ ኣለዉ። ከም ንሪኦ ዘለና ድማ ዳርጋ ዝበዝሑ ኤርትራውያን ኣትሌታት ዘለዎ፣ ከምኡ እውን ናይ ኡጋንዳ እውን ዘለዎ ኣትሌት ንዕዘብ ኣለና። እስከ ብሓፈሻ እዚ ዝኸይድ ዘሎ ግዜ ክሳብ ሕጂ ከመይ ይኸይድ ኣሎ? ኣዕጋቢ ድዩ? ስግኣት ከ ክፈጥር ይኽእል ዶ? ሌቪንግስቶን እንታይ ክትብለኒ ትኽእል? ኬንያን ኡጋንዳን ግን ኣለዉ፣ ኣብዚኣ ክሪኦም ጸኒሕና ኣለና። በዚ ሕጂ ንሪኦ ዘለና እንድሓር ኮይኑ ብዙሕ ዘሰክፍ ነገር የብሉን ነቲ ጋንታ። ንምንታይ ሓደ እቶም ክልተ ካብቶም ሰለስተ ኣቀላጠፍቲ ስጋ ሕጂ እቶም ክልተ ኣብ ቅድሚት ኮይኖም ኣሮን ዳንኤል እቲ ብሳጉ ባስዮም ዝብሎ ብሳጉ እየ ዝፈልጦ። ጽቡቕ ስራሕ እዮም ዝሰርሑ ዘለዉ። ናይ ብሓቂ መንእሰያት እዮም፣ ንኣሽቱ እዮም፣ ዋላ ኣብቲ ጉያ እውን ንኣሽቱ እዮም ማለት እዩ። ግን እዛ 21 ኪሎ ሜትር ልክዕ ተዋሂቦም ዘለዉ ሰዓታት ከም ዝሓለፉ እዩ ዝሕብር። እቲ ከምቲ ኣነ ክጅመር ከሎ ዝሓዝክዎ 67 ደቂቕ እዮም ክሓልፉ ዝግብኦም። ልክዕ 67 ገለ ሰከንድስን እዮም ረጊጾማ ማለት እዩ። ስለዚ ብጣዕሚ ጽቡቕ ኣሎ። እቲ ጽቡቕ ምህላው ሕጂ ነቲ ሃገራዊት ጋንታ እኳ እቲ ዘይበልና ነቲ ናይ ክለባት ናይ ሃገርና ወይ ጋንታታትና ምቹእ ባይታ እዩ። ቅድሚት ወፂኻ ንፋስ ኣይትህረምን ኢኻ። ቅድሚት ወፂኻ ነቲ ኩሉ ብድሕሪኻ ዘሎ ሰብ ተሸኪምካ ኣይትኸይድን ኢኻ። የዕሪፍካ ተዛኒኻ ስለ ዘለኻ፣ ኣንተ ወይ እንድሕር ኣስተውዒልካሉ መጥቃዕቲ ተፈጺሙ ነይሩ ብሳይሞን ናይ ዩጋንዳ፣ ግን ቀልጢፉ ተዋሒጡ እቲ ክወፅእ ዝሓሰበ መልሲ መጥቃዕቲ ወይ እውን ምክልኻል ምስ ተገብረ ንነዊሕ ሰብ እሞ ኸዓ ልዕሊ ፍርቂ ሒዝዎም ክኸይዱ ስለ ዘየዋፅኦ እውን ጠጠው ኢሉ ኣሎ። ሕጂ ካብ ፍርቂ ንደሓር ዘሎ መጥቃዕትታት ሕጂ ሰብ ነናቱ ዓይነት ሜላ ኣፀዋወታ ሒዙ ስለ ዝመፅእ ሽዑ ክንርኢ ኢና። ሕጂ እውን ግን ስጋብ 28 ዘሎ ብከምዚ እንድሕር ቀፂሉ እቲ ብዙሕ ተኽእሎታት ናይ ምዕዋት ናይ ጋንታታትና ዳርጋ እቲ ዝበዝሐ ኢድ እዩ። ሓደ ውልቀ ሰብ ንክንደይ ኣንፃር ክንደይ ተፃዊቱ እሱ እንታይ ሽሙ ክገብር ሲ እሞ ኣብ ማራቶን ከቢድ እዩ። ስለዚ ሕጂ ኣበይ እቲ ፀወታ ንርኢ፣ ኣብ መንጎ ክለባት ወይ ዞባታት ኢና ዝያዳ ፀወታ ንርኢ ማለት እዩ። እዚኦም ሕጂ ዝሓልፉ ዘለዉ እቲኦም ኣንተወይ ጠቒስና ምፅናሕና ካብታ መራሒት ጉጅለ ገለ ካልኢታት ድሒሮም ብናቶም ዓቕሚ ብናቶም ሰዓት ዝኸዱ ዘለዉ እዩ። ኩሉ ግዜ ኻ ከምዚ ዝኽመጻካ ሰብ ከኣ ኣብቲ መወዳእታ ኸኣ ብዙሕ መጥቃዕቲ ዝፍጽመልካን ዝዕወተልካን እዚ ብከምዚ ዓይነት ዝኸይድ ሰብ እውን እዩ። ስለዚ እዚኦም እውን እቲ ኣካይዳኦም ቀሊል ኣይኮነን። ኣብ መወዳእታ ኣብቶም ቀዳሞት 10 ኣብቲ ቀዳሞት ሽዱሽተ ካብኦም ክንርኢ ንኽእል ኢና ማለት እዩ። ጽቡቕ። ምስቲ ዘሎ እዚ ዝቐንየ ጸሓይ ዝዓብለሎ ኩነታት ኣየር እሞ ኸኣ ቁሩብ ጸቕጢ እውን ኣለዎ። እቲ ጸወታ ናብ ሕጂ ንኣብነት ልክዕ ናይ ፍርቂ ማራቶን ርሕቀት ሸፊኖም ኣለዉ። ክንድዚ ኸኣ ተርፎም ሰለስተ ዙርያ። ስለዚ እቲ ናይ ተጻዋርነት ነገር ኣበይ ክመጽእ ዝኽእል? ኣብዚ ክፈታተን ይኽእል ዶ? ብኸመይ እዩ ከመሓድሮ ዘለዎ እቲ ሓደ ኣትለት? ብሓፈሻ ንህዝቢ ሓበሬታ ክትህበና ምእንቲ። እወ፣ እቲ ማራቶን ካብ 30ታት ንዮ ዘሎ እዩ እቲ ልክዕ ማራቶን ጸወታ ዝጅምር። ተጻዋርነት ማለት እዩ። እወ፣ ሕጂ ካብ 30 ንንዮ ዘሎ ጭዋዳታትና ከመይ ተዳልዩ ጸኒሑ? ክሰንፈካ ይኽእል ድዩ? ወላ ኣብ ቦትኡ ኣሎ፣ ድሉው ድዩ ዘሎ ነቲ ዝቕጽል ክሽፍን? ኣመጋገባና ከመይ ነይሩ? ንወስዶ ዘለና ማይ ብልክዕ ነቲ ካብ ነብስና ዝወጽእ ዘሎ ረሃጽ እቲ ክእሎ ድዩ? መንጽር ናቱ ኸኣ ነቲ ጓያያይ ዝወሃብ ማይ ነቲ ጠፊኡ ዘሎ ወይ ተሃልኾ ዘለኻ ካሎሪ ብኸመይ የመሓድረልካ ኣሎ? ሕጂ ካብዚ ንንዮ ዘሎ ሓድሽ ካሎሪ እንዳተተክአ እንዳተመስርሐ እዩ ዝኸይድ። ኣብ ከምዚ ዓይነት ስልጠናታት ልምምዳት ከ ነብስኻ ድሉው ጌርካዮ ዲኻ? ሕጂ እቲ ልክዕ ውድድር ዝመጽእ ካብታ 30 ኔው ዘላ ኢና ክንርኢ ማለት እዩ። ሕጂ መን እዩ ሰብኣይ፣ መን ይቐልጢፉ ኸዓ ተርፍ፣ መን ኸዓ ልዕሊኡ ዝኸይድ ከዓ እቲ ፍልልያት ኣብዚ ኢና ክንሪኦ። ስለዚ ኣብዛ ሓንቲ ስዒባ ትመፀና ዙርያስ እዚ ፍጻመታት እዚ ክንሪኦ ትፅኢት ኣለና። ብዙሕ ክንሪኦ ኢና። ንምንታይ እትዮም ኣቀላጠፍቲ እውን ስርሖም ወዲኦም ክዕርፉ እዮም። ስለዚ ሓደ ንሓደ ወይ ጋንታ ንጋንታ ወይ ዞባ ንዞባ ዝገጥመሉ እዩ ክኸውን እቲ ውድድር። ጽቡቕ። ገለ ኣትለታት ኣብዚ ውድድር እንተላይ ካብዞም ወጻእተኛታት ናይ ሃገርና እውን ሓዊስካ ቅድሚ ክልተ ወርሒ ውድድር ዝተጻወቱ ኣለዉ ኣብ ዝተፈላለየ ሃገራት። ኣብዚ እውን ሕጂ ይጻወቱ ኣለዉ። ናይ ክልተ ወርሒ ፍልልይ ብምዃኑ ቁሩብ ኣብቲ ናቶም ብቕዓት ኣሉታዊ ነገር ክመጽእ ይኽእል ዶ? እቶም ካልኦት ኣትለታት ከ እንታይ እዮም ካብዚ ክረብሕሉ ዝኽእሉ? እታ ናይ 30 ኪሎ ሜትር ዝበልካያ ናይ ጸዓት ጉዳይ ኣብ ግምት ብምእታው፣ ግን ናይ ክልተ ወርሒ ፍልልይ ብምህላው ንጭዋዳ ጸገም ክህሉ ዶ ይኽእል? ግምታት። እወ፣ ሕጂ ኣብዚ ኣዝዩ ብጣዕሚ ታሽሙ ርቕቕ ዝበለ ሜላ ኣሰራርሓ ከድልየካ እዩ። ማራቶን እንታይ እዩ ዘድልዮ? ተጻዋርነት ድዩ? ተጻዋርነት በይኑ ናበይ ከብጽሓካ? ሓደ ማራቶን ቅልጣፈ ድዩ ዘድልየካ? ንምንታይ ኩሉ ግዜ ውድድር ክንብል ከለና እቲ ዝቐልጠፈ ዝጎየ እዩ ዝዕወት። ውድድር እንድሕር ኮይኑ፣ ዝኾነ ውድድር እቲ ዝቐልጠፈ ዝጎየ እዩ ቀዳማይ ዝወፅእ። ብዙሕ ተጻዋርነት ዘለዎ ኣይኮነን። ስለዚ ቅድሚ ክልተ ወርሒ ውድድር ዝነበረ፣ ቅድሚ ወርሕን ክልተ ሰሙን ውድድር ዝነበረ፣ ኣብቲ ዓይነት ኣሰራርሓ ነዚ ውድድር ክዳሎ ከሎ ኣስመራ ማራቶን ኣብተን መወዳእታ ሰዓታት ወርሒ ድዩ ሰለስተ ሰሙን ነቲ ሓይሉ ክዕቅብ፣ ነቲ ተጻዋርነቱ ኣብ ቦትኡ ከጽንሖ፣ እቲ ቅልጣፊኡ ከዓ ካይጠፍአ ክጸንሕ ዝገበሮ ምድላዋት ኣዝዩ ወሳኒ እዩ። ከም ዘለዎ ተወዳዲርካ ጸኒሕካ፣ ከም ዘለዎ ኣብ ከቢድ ትሬኒንግ መጺእካ ኣብዚኣ እንድሕር ኣቲኻ፣ ድሕሪ 30 ዘሎ ተጸጊዕካ ማይ ምስታይ ኮፍ ምባል ጥራሕ እያ ተዋጻካ። እምበር ድሕሪ ወላ ሓንቲ ትገብሮ ነገር የብልካ። እዋ፣ ግን እዋ። ከምዚ ዓይነት ኣሰልጠንቲ፣ ከምዚ ዓይነት ኣትሌታት ናይ ብሓቂ ሜላ ኣሰራርሓ ተመርኪሶም እንድሕር ሰሪሖም መጺኦም ዘይዕወተሉ ምኽንያት የለን። ሕራይ፣ ብፍላይ ናይዚ ኡጋንዳዊ እንተ ደኣ ርኢና፣ ኣብዚ ዓመት ዝበለጸ ግዜ ዝሃረሞ ወርሒ ሚያዝያ ናይ ዕለት 5 2026 እዩ። 2 ሰዓትን 10 ደቂቕን ዝሃረሞ ግዜ እዩ። ቁሩብ ምዚ ብምባል ቁሩብ ኤርትራውያን ዕድል ዘለዎም መስማስ ንዑ ብዝግባእ እንተ ደኣ ተረዲኦም፣ ናይ ጋንታ ደይኮነ ሕጂ እቲ ናይ ሃገር ፀወታ ኣቢሎም ክሳዕ እቲ ዝተርፎም 10 ኪሎ ሜትር እውን ምናልባት እንተሰሪሖም ኣብዚ ክዕወቱ ይኽእሉ እዮም ዝብል ገምጋም ኣሎኒ። ምናልባት እስከ ከመይ ትመስል እዚኣ? እወ፣ ሕጂ ንኣብነት ዝቐልጠፈ ሰዓት ዝጎየ ናህና ዓብለል ወይ ዓብለሎም ዝሓለፈ ወርሒ 4 እዩ። እወ፣ ናቱ እውን ከምኡ። እወ፣ እዚ ሰዓት ዝቐልጠፈ ሰዓት ናይዚ ዓመት ጎዩ ማለት እዩ። 2 ሰዓትን 5 ደቂቕ 21 ካሊትን 21 ሃምበርግ ካሊትን ማራቶን። ማራቶን ጎዩ መፂኡ ኣሎ ማለት እዩ። ስለዚ ከምታ እንተ ክጠቕሶ ዝፀናሕኩ፣ እዚ ኡጋንዳዊ ይኹን ዓብለል ከመይ ዓይነት ምድላዋት ተዳልዮም መፂኦም ኣብዚ ክንብል ንኽእል ኢና። ክሳብ ሕጂ ክልቲኦም ኣብታ ቅድሚት ትኸይድ ዘላ ጉጅለ እዮም ዘለዉ። ሕጂ እዚ ሓደ ኣወንታዊ ዝኾነ ኣሰራርሓ ስልጠናታት ሒዞም ካይሃለኹ ነዚኣ ውድድር ትኸውን ኣገባብ ኣሰራርሓን ሜላን ጥራሕ ሒዞም ከም ዝመፁ እዩ ዝርዳእካ ማለት እዩ። ስለዚ እሱ እዩ ዘወስነካ። ስለዚ ሕጂ ቅድሚ ወርሒ ወይ ክልተ ወርሒ ተወዳዲሩ ኣሎ እሞ እዚ ደኺሙ እንድሕር ኢልካ ትዛነ ኣለኻ፣ እንታይ ሰሪሑ ከም ዝመፀ፣ እንታይ ብቕዓት ሒዙ ስለ ዝመፀ ስለ ዘይትፈልጦ፣ ከግድዓካ፣ እቲ ቅሳነት ከጋግየካ ይኽእል እዩ። ከጋግየካ ይኽእል እዩ። ኩሉ ግዜ ግን ውድድር ስለ ዝኾነ ከዓ ከምዚ ኣለርት ድሉው ዝመፅእ መጥቃዕቲ፣ ወይ እውን ንስኻ እውን መጥቃዕቲ ምክልኻል ጥራሕ ዘይኮነ ንስኻ እውን ኣበይ ኣጥቂዕካ ከም ትወዳደር እውን ኩሉ ግዜ ድሉው ኮይንካ እቲ ፀወታ ከተንብቦ ክትኽእል ኣለካ ማለት እዩ። ናይ ማራቶን ፅቡቅ ነገሩ ከዓ፣ በቲ ዝሓለፍካዮ ኣብ ሓደ ቦታ ኣሰልጠንቲ ዝፀንሑኻ እዮም፣ ኣሰልጣኒኻ ዝፀንሓካ እዩ። ገለ እንታይ ክትገብር ከም ዘለካ እውን ዘረባ ድርቢ የብለልካ እዩ። ሕፅር ዝበለን ገላፅን ዝኾነ መልእኽቲ ንስኻ ይድርብየልካ እዩ። ትረዳድኣሉ ቋንቋ። ትረዳድኣሉ ቋንቋ ስለ ዘሎ ብኣ ከዓ ከጥቅዑኻ ይኽእሉ እዮም። ስለዚ ኩሉ ግዜ መን ኣብ ክንደይ ደረጃ፣ ብኸመይ ደረጃ ዓቕሚ ከም ዘሎ ስለ ዘይትፈልጦ ድሉው ኢኻ ክትኸውን ዘለካ ነቲ ተወዳደር፣ ነቲ ውድድር። ምራይ። ናይ ሕጂ ብፍላይ እቲ ፍልልይ ቁሩብ ከተብርሃለይ ደልየ ዘለኹ፣ ገሊኦም ኣብ ናይ ጎቦ ዝፃወቱ ኣለዉ። ኣብኡ ትገብሮ ልምምዳት ኣብ ናይ ማራቶን፣ ኣብ ናይ ፅፍሒ ድዩ፣ ልዕሊ ፅፍሒ ድዩ ክሕግዘካ ዝኽእል እንታይ እዩ? ምክንያቱ ገሊኦም እሱ ብልጫታት ዘለዎም ኣትለታት እውን ኣብዚ ስለ ዘለውና፣ ብኸመይ ይልካዕ? እወ፣ ሕጂ ናይ ጎቦ ልምምዳት ወይ ስልጠናታት ዝያዳ ጸኒሕና ክንምለስ ኢና እዚኣ። ዝኸበርኩም ተዓዘብቲ ብቴሌፎን ሓቢሮምና ኣለዉ። ሄሎ፣ መን ክብል? ሙሴ መስመር ኣለኹ። ሄሎ፣ መን ክብል? ሙሴ መስመር ኣለኹ፣ ሰምዓኒ ኣሎ? ሙሴ፣ ከመይ ጸኒሕካ? ሓፈሻዊ ዘሎ ምዕባለታት ከመይ ኣሎ? ድሮ ኣትለታት ደቂ ተባዕትዮ ሳልሳይ ዙርያ ከይዶም ኣለዉ፣ ንራብዓይ ዙርያ እናሸፈኑ፣ ደቂ ኣንስትዮ ግን ጸኒሐን ክዛዝማ ትጽቢት ኣሎና። ንድምፂ ክንሰማማዕ ካብቲ ዘለኻ ቁሩብ ርሕቕ እንተኢልካ ጽቡቕ ነይሩ፣ ግን ሓፈሻዊ ጸብጻብካ ክትበኒ። ጽቡቕ። ኣብ መኪና ኮይነ ዝዛረበካ ዘለኹ፣ ብንጹር ትሰምዓ እንተሊኻ ሕጂ ቅጽሎ። ሕራይ፣ ሕራይ። ወላ እታ ፊኒስትራ ክትዓጽዋ ወይ ገለ ቁሩብ ኣእትወኒ ስለ ዘሎ እዩ። ቀጽል ግን ሙሴ። ጽቡቕ። ሕጂ ራብዓይ ዙርያ በጺሖም ኣለዉ። ነዛ ሳልሰይቲ ዙርያ ዝወድእዋ ደቂቕ እንተሪእና፣ ብ22 ደቂቕን 31 ካልኢትን ወዲኦማ። ካብቲ ናይ ዝሓለፈ ክልተ ዙርያታት ቁሩብ ጉድል ኢሎም ኣለዉ ማለት እዩ። ግዜ ካብታ ብፍላይ ነፂርና 10 ካልኢት ጎዲሎም ሃሪሞም ኣለዉ ማለት ወሲኾም ማለት እዩ። ፍጥነቶም ቁሩብ ጎዲሉ ኣሎ። እዚ ብሓፈሻ ኣብዛ ናይ ሎሚ ራብዐይቲ ዙርያ ኣብ ምዝራር ዘለዉ ዓበይቲ ኣትሌታት እንዳተረፉ መፂኦም ኣለዉ። ሃገራዊ ክብረ ወሰን ናይዚ ርሕቀት ናይ ማራቶን ሒዙ ዘሎ እስቅኤል ተወልደ፣ ጎይትኦም ክፍለ እውን ዳርጋ ካብታ ዓባይ ጉጅለ መራሒት ተረፊ ኣሎ። ከምቲ ዓንተወይ ዝበልኩኻ እውን እንዳተወረደ ዝኸደት ውድድር ብዙሓት ኣትሌታት እናቐነሱ ክመፁ እዮም ኢላ። እታ ዓባይ ጉጅለ ሕጂ እዛ ግዜ እዚኣ 14 ዝኾኑ ተሪፎም ኣለዉ። ሓደ ካብቶም ዝጎደሉ እንተሪእና እውን እቲ ኬንያዊ ኣቐዲሙ መፍታ ጉጅለ ነበረ፣ ምስ ኡጋንዳዊ ሓቢሩ ማዕረ ማዕረ ዝኸይድ ነበረ፣ ጎዲሉ ኣሎ። ስለዚ ካብቶም ናይ ደገ ኣቐዲሙ እቲ ደቡብ ሱዳናዊ፣ ሕጂ ኬንያዊ፣ ስለዚ ኡጋንዳዊ ጥራይ ተሪፉ ኣሎ። እዛ ከባቢ ቀይሕ ባሕሪ እንዳ ትራፊክ በፂሕናዮ ዘለና ከዓ እሞ እቶም ዝወሓዱ ኣትሌታት በፂሖም ኣለዉ። ዳርጋ ኣብ 10 ኣትሌታት ተሪፎም ኣለዉ። ዕቑበ ክብሮም ኣብ ቅድሚት ኮይኖም መርሖም ኣለዉ። እቶም ዝበዝሑ ናይ ኣትሌታት ናይ ክለብ ደንደን እዮም። ስለዚ ሚእታዊት ኣብዛ ግዜ እዚኣ ደንደን ዝበዝሐ ሚእታዊት ናይ ኣትሌታት ሒዛ ንቕድሚት ትስጉም ኣላ። ኣብኣ እውን ናይ መርሃዊ ከሰተ ከምኡ እውን ናይ ዝሓለፉ ክልተ ዓመታት ወይ ክልተ ዓመታት ማሕበር ስንኩላን ኲናት ተጋደልቲ ኤርትራ። ትካል ማይ ጋዝ ድባርዋ። ቦሎኛ ክለብ ኤክስፖ። ዋርሳ መዘናግዒ ማእከል። ኦይል ሊብያ። ብሳልሳይ ደረጃ ዝስርዑ ኤርትራ ኮ። ወኪል ጉዕዞ ኢግል። ሚድያን ሆቴል። ሕራይ እዞም ኩላትኩም ናይ ታርጌታ ሽልማት ክትወስዱ ዝጸናሕኩም መወቲ ኣካላት ወይ ትካላት ናይ ሓባር ስእሊ ስለ ዘለና ኣብዛ ፊት መጺኹም ናይ ሓባር ስእሊ ክትወስዱ ብኣኽብሮት ንሕብረኩም። የቐንየልና ኣቶ ግርማይ ኣርኣያ ኣባል ቦርድ ኣሰናዳኢት ኮሚቴ ማራቶን ኣስመራ 2026። شكرا للسيد جرماي أرأيا عضو اللجنة التنظيمية لسباق أسمرة ماراثون 2026. على الممولين أن يحضروا على المنصة لالتقاط الصور الجماعية. ዝኸበርኩም ተዓዘብቲ፣ ከም ትሪእዎ ዘለኹም ፍርቂ ማራቶን ውድድር ናይ ደቂ ኣንስትዮ ሕጂ ይዛዘም ኣሎ። ኦሎምፒካውያን ኣትለታት ናዝሬት ወልዱ ከምኡ ድማ ዶልሺ ተስፉ ሕጂ ኣብ ከባቢ ጎደና ሓርነት፣ ከባቢ ምምሕዳር ዞባ ማእከል ኣብኡ በጺሐን ኣለዋ መስለኒ። ስለዚ እስከ ብሓደ በጺሐን ምምህላወን ከመይ ይኸውን እቲ ረብሓ መጥቃዕቲ ክንሪኤሉ ንኽእል ዶ ሕጂ? እወ፣ ናይ ብሓቂ እቲ ውድድር ዳርጋ 14 ሰዓትን 14 ደቂቕን 56 እዩ ክውዳእ ተቢልሉ ነይሩ። ድሮ ሰዓትን 14 ደቂቕን ኣብቲ 30 ሰከንድ በፂሐን ኣለዋ። ምናልባሽ ካብቲ ሰዓታተን ናይ ሰከንድ ካልኢታት ፍልልይ ክህሉ ይኽእል እዩ። ከምዚ ምምፀአን እውን ናዝሬት እውን ዳርጋ ናብቲ ንቡር ብቕዓታ ትምለስ ዘላ ኮይኑ ይረኣየካ። ዶልሺ እውን ስጋብ ሕጂ ፅቡቕ ከም ዘላን ካብቲ ዝነበረቶ ብቕዓታ ኩሉ ግዜ ኣብ ኣትሌታት እንታይ ይረኣየካ፣ ምፅእ ኢልካ ምጥፋእ፣ ምፅእ ኢልካ ውልዕ ጥፍእ ከምዚ እንታይ ሽሙ ይኸውን። ናይ ዶልሺ ብቕዓት እውን ልክዕ ብተመሳሳሊ ናይ ናዝሬት ቀፃልነት ዘለዎን ፅቡቕ ውፅኢት ተመዝግብ ዘላን ስለ ዝኾነት፣ እዘን ናይ ክልተን ምምፃእ ኣብቲ ዝቕፅል ዓበይቲ ውድድራት እውን ገና ክንርእየን ክንፅበን ምዃንና ይነግረና እዩ ማለት እዩ። ሕጂ ዳርጋ ናብ መጥቃዕቲ ገፁ እዩ። ዶልሺ እንድሕር ተፀቢያ እሞ ናዝሬት እንድሕር ደኣ ኣብ ሽኳ ኣትያ፣ ንናዝሬት ክትሕዛ ኣይትኽእልን እያ። ኣነ እንታይ እምበልክዋ ግን ዶልሻ ቀዲማ እንተትሃርሞ እሞ ወፂኣ እንተትኸይድ ንናዝሬት ናይ ምስዓብ ተኽእሎኣ ብዙሕ እዩ። ድሮ ጀሚረን ኣለዋ። ናዝሬት ቅድሚት ዘላ እያ ትመስል። ዶልሺ ካልኣይቲ፣ ሳልሰይቲ ስምረት እያ መስለኒ። በዚ ኣካይዳ ግን መስመር ገና ኣይረገፃን ኣይወደኣን ኣለዋ። ሕራይ ጸኒዕና ክንምለስ ኢና። እታ ጸወታ ክንሪኣ ክንምለስ ኢና። فنقدم لهن الدعم والتشجيع لهؤلاء الفتيات اللاتي قد يختتمن سباقهن. ሕራይ እስከ ሞራል፣ ኩላትና ሞራል፣ ኩላትና ሞራል ንሃበን። ቀዳመይቲ ኮይና ነዚ ውድድር ዝዛዘመት ኦሎምፒካዊት ኣትሌት ናዝሬት ወልዱ ዞባ ጋሽ ባርካ፣ ከምኡውን ካልኣይቲ ኮይና ነዚ ውድድር እዚ ዝዛዘመት ኦሎምፒካዊት ኣትሌት ዶልሺ ተስፉ ክለብ ደንደን እየን። ስለዚ ድምቕ ዝበለ ጣቕዒት ክትብሉና ደጋጊምና ንሕብረኩም ኣለና። 21 ኪሎ ሜትር እየን ሸፊነን ውድድረን ዝዛዝማ ዘለዋ። توجت بهذا السباق العداءة نازريت ولدو من إقليم القاش بركة، وطلعت المركز الثاني العداءة دولشي تسفو. فلنقدم لهن التشجيع. ሳልሰይቲ ኮይና ዝተዓወተት ካብ ክለብ ደንደን ስምረት መርሃዊ። احتلت المركز الثالث سمرت مرحوي من نادي دندن. ዝኸበርኩም ተዓዘብቲ፣ ከምዚ ክትከታተልዎ ጸናሕኩም ፍርቂ ማራቶን ኣስመራ 2026 ናይ ደቂ ኣንስትዮ ማለት እዩ፣ ኣቐድም ኣቢሉ ተዛዚሙ ኣሎ። ኣትለት ክለብ ጋሽ ባርካ ኦሎምፒካዊት ናዝሬት ወልዱ ዕውቲ ናይዚ ናይ ሎሚ ዓመት ንመጀመርታ ግዜ ዝተሰርዐ ፍርቂ ማራቶን ብምዃን ናታ ክብረ ወሰን እውን ናይዚ ውድድር እዚ ሒዛ ኣላ። ካልኣይቲ ኮይና ንውድድራ ዝፈጸመት ኦሎምፒካዊት ኣትለት ዶልሺ ተስፉ ካብ ክለብ ደንደን፣ ሳልሰይቲ ድማ ስምረት መርሃዊ ካብ ክለብ ደንደን ብምዃን ንውድድረን ፈጺመን ኣለዋ። ኣብዚ ክካየድ ዝጸንሐ ናይ መወዳእታ ቅጽበታዊ ውድድር እስከ ሓፈሻ ከመይ ነይሩ? ናዝሬት ምስ ውሉዳ እውን ኣላ። ሓጎሳ እስከ ሓፈሻ ከመይ ኣሎ? ንናዝሬት እንኳዕ ሓጎሰኪ ክንብላ መጀመርታ፣ ከምኡ ንዶልሺ። ንዓኻ እውን ንሳ እንኳዕ ሓጎሰካ። የቐንየለይ። ዶልሺ እንታ ሳልሰይቲ ዝወፀት ስምረትን፣ እወ፣ መወዳእታ ክትበፅሕ ከላ ናዝሬት እቲ መጥቃዕትታት ወይ እውን እቲ ሽኳ ስለ ዘለዋ ናይ 800 ጓያይት እውን ስለ ዝነበረት ብዙሕ ኣየሸግራን እዩ ንዓዓ። ዶልሺ ምናልባሽ ከም ሜላ ፃወታ ኣቐዲማ እውን ክትብል ነይርዋ ምበልኩ፣ ግን ኣብኡ እንታይ የጋጥመን፣ እቲ ድኻም ኣሎ፣ እቲ ፀወታ ኣሎ፣ እቲ ሜላ ፀወታ ኣሎ፣ እቲ ፀቕቲ እውን ስለ ዘሎ፣ ብዝኾነ እንኳዕ ሓጎሰክን ጥራሕ ኢና ንብል ማለት እዩ። እወ፣ ጽቡቕ። ብሓፈሻ ኣብዚ ናይ 2 ዓመት ካብ ናይ ስፖርት እውን ተኣልያቶ ዝጸንሐት ምስ ናይ ጥንስን ሕርስን እንሆ እውን ውሉድ ተባሪኽኩም ኣለኹም። እስከ ብሓፈሻ ግን ኣብቲ ካብ ዚሮ ኢኻ ኸዓ ክትብገስ እትኽእል ናብቲ ብቕዓት ክትመጽእ እቲ ዝተሓለፈ ከመይ ትሪኦ? እቲ ናብ ብቕዓት ንምምላስ እዚ ሕጂ ምጽያቶ ዘላ ውጽኢት እውን ኣብ ቀጻሊ እቲ ናይ ስፖርት ዘመና ከመይ ክኸይድ ይኽእል? እወ፣ ኣብቲ ሳይንስ እንታይ ይብል? ኩሉ ግዜ ናይ ደቂ ኣንስትዮ ድሕሪ ውላድ ዝመጽእ ፍሉያት ተርእዮታት ኣሎ። ካብኡ ሓደ ሽዑ ዝፍጠራ ሆርሞንስ ኣሎ ኣብ ጥንሲ፣ ኣብ ናይ ደቂ ኣንስትዮ ብፍሉይ ማለት እዩ። ስለዚ ድሕሪ ውላድ ዘሎ ዝያዳ ክሕያላ ዝኽእላ። ካብ ዚሮ ክትጅምር ከለኻ ብዙሕ መስርሕ ከድልየካ እዩ፣ ብዙሕ ሃልኪ ከድልየካ እዩ። ግን ገና በቲ ሳይንሳዊ ኣገባብ ክትኸይድ ኣለካ። ነዚ እንድሕር ደኣ ክትዕወተሉ እንድሕር ኮንካ፣ ማራቶን ይሓልፉ ኣለዉ። ናይ ደቂ ተባዕትዮ እታ ናይ መወዳእታ ናይ ኣቀላጠፍቲ ስራሕ ወዲዎም ኣለዉ። ኣትሌታት ሳምሶም ካብ ምክልኻል፣ ዑቕበ ካብ ማእከል፣ ሰንዓፈ ካብ ጋሽ ባርካ፣ ዑቕባይ ካብ ደንደን ማለት እዩ። እዚኦም እዮም ነታ ጉጅለ ሒዞማ ዝኸዱ ዘለዉ። ሳምሶም ከም ዝሪኦ ዘለኹ ኣዝዩ ብጽቡቕ ቁመና ዘሎ እዩ ዝመስል። ስጋብ ሕጂ ንነብሱ ከም ዝደለዮ ገይሩ ይቆጻጸርን ነቲ ጸወታን ብቕድሚት ኮይኑን ይመርሓ ኣሎ ማለት እዩ። ጎይትኦም ንሪኦ ኣለና ኣብቲ ናይ 28 ኪሎ ሜተር። ሕጂ እዚኦም ቅድሚት ከይዶም ዘለዉ ኣብኡ እዩ ናታ ዓወት ንጽበ፣ እቲ መዳልያታት እውን ንጽበ ካብዞም ኣርባዕተ ቅድሚት ዘለዉ እዮም። ኦረዲ ወይ እውን እቶም ናይ ካልእ ዓብለልን እቲ ሳይሞን ኡጋንዳውን ደድሕሪ እዮም ኣለዉ። ኣብ ሓምሻይን ሻድሻይን እዮም ደረጃ ዝኸዱ ዘለዉ። መርሃዊ ኣሎ፣ ሙሴ ኣሎ፣ ስጋብ ሻምናይ እዚኦም ንሪኦም ዘለና ኣትሌታት እዮም። ሕጂ ካብዚ ድሕሪት ከድካ ኣብቲ ቅድሚት ክተጥቅዕ፣ ክትዕወት ቁሩብ ክብድ ዝበለ እዩ። ንምንታይ ኣብ ቅድሚት ኣርባዕተ ሰባት እዮም ብሓንሳብ ዘለዉ። ወላ ተተበራርዮም ተሓጋጊዞም እውን ክኸዱኻ ይኽእሉ እዮም። ብፍላይ ብድሕሪት መጥቃዕቲ እንድሕር ይርእዩ ኣለዉ። ስለዚ እቲ ዝበዝሐ ተኽእሎታት ናይ ምዕዋት ኣብቶም ቅድሚት ኣርባዕተ ኢና ክንህብ ንኽእል ማለት እዩ። ስለዚ እዘን ተሪፈን ዘለዋ ክልተ ዙርያታት እዚ ዘሎ ናይ ጋፕ ፍልልይ ክገፍሕ ትጽቢት ኣሎካ ማለት ድዩ ሊቪን? ሓደ ትጽቢት ኣሎ። ካልኣይ እውን ገና ካብቲ 30ታት እንዲና እቲ ማራቶን ክንርኢ ኸዓ ኣብዞም ቅድሚት ዝኸዱ ዘለዉ እውን ገለ ናይ ኣታዊ ወፃዊ ዝኾነ ወይ ናይ ሰብ ምጉዳል ድዩ ወይ እውን ምቁራፅ ካብቲ ትመርሕ ዘላ ጉጅለ እውን ክንርኢ ንኽእል ኢና። ሕራይ ዝኸበርኩም ተዓዘብቲ፣ ማራቶን ኣስመራ እናቐጸለ እዩ። ከምዚ ክትከታተልዎ ጸናሕኩም እውን፣ ናይ ደቂ ኣንስትዮ ተመዲብለን ዝነበረ ናይ ፍርቂ ማራቶን ጸወተን ዛዚመን ኣለዋ። ናይ ዊልቸር እውን ዛዚሞም እዮም። ዝተርፈና ሕጂ፣ ክልተ ዙርያ ዝተረፎ ማራቶን ኣስመራ ናይ ደቂ ተባዕትዮ እዩ። ኤርትራውያን ኣትለታት ኣብ ቅድሚት ብምዃን ይቕልሱ ኣለዉ። ስለዚ ንምዕባለታቱ ጸኒሕና ክንምለሰኩም ኢና። ንሓጺር ዕረፍቲ ግን ናብ ስቱድዮ። ተመሊስና ኣለና። ንጋዜጠኛ ሕራይ ዝኸበርኩም ተዓዘብቲ ከመይ ጸኒሕኩም? ተመሊስና ኣለና። ጋዜጠኛ ሙሴ ገብረ እግዚኣብሔር ንሓፈሻዊ ዘሎ ምዕባለታት ናይ ማራቶን ደቂ ተባዕትዮ ጸብጻብ ክበኒ ሕጂ ኣብ መስመር ኣሎ። ሙሴ ከመይ ጸኒሕካ? ኣምላኽ መስገን ሚካኤለ፣ ከመይ ጸኒሕ እስኻ? ጽቡቕ ኣምላኽ መስገን። ብዛዕባ እዚ ዘሎ ሕጂ ራብዓይ ዙርያ ዛዚሞም ናብ ሓምሻይ ዙርያ ይኸዱ ኣለዉ። ኤርትራውያን ኣትለታት እዮም ኣብ ቅድሚት ዘለዉ። ሓፈሻዊ ዘለካ ጸብጻብ ክትበኒ። ጽቡቕ። ራብዐይቲ ዙርያ እታ ስጋብተን ዘለናያ ግዜ እታ ብዙሕ ፍልልይ ዝፈጠረት ዙርያ ክንብላ ንኽእል ኢና። ምክንያቱ እቶም ዝበዝሑ ኣትሌታት ዓበይቲ ንብሎም ኣቐዲሞም ካብታ ጉጅለ ዘልሓጥ ዘልሓጥ እናበሉ ካብታ ራብዐይቲ ዙርያ ናብቶም ዝወሓዱ ኣትሌታት እያ ጸርያ። ክልተ ናይ ደንደን፣ ሓደ ናይ ዞባ ማእከል፣ ሓደ ናይ ጋሽ ባርካ ማለት እዩ። ናይ ጋሽ ባርካ ንሆም ኤርምያስ ናይ ዝሓለፈ ክልተ ዓመታት ዕዉት ናይ ወይ ብሓፈሻ ክልተ ዓመታት ተዓወተሉ፣ ዕቑበ ክብሮም ካብ ዞባ ማእከል፣ ናይ ደንደን ከኣ ክልተ ኣትሌታት ኣለዉ ማለት እዩ። ስለዚ እታ ውጽኢት ብዘየገድስ ዝዕወትሉ ካብ ቀዳማይ ክሳብ ሳልሳይ ኤርትራውያን ኮይኖም ኣሎ ማለት እዩ። ኡጋንዳዊ ክሳብ ዝቐረባ ግዜ ክምክት ጸኒሑ እዩ። ኣብታ ከባቢ ሲቲ ፓርክ ኣብ ዝነበረት ቦታ ግን ካብታ ዝነበረዋ ጉጅለ ውፅእ ኢሉ ወይ ነቲ ዝነበረ ቅልጣፈ ክፃወር ኣይከኣለን። ተፃዋርነት ዝሓትት ግዜ እዩ። እቲ ቀንዲ ግዜ እዚ ከም ንዕዘቦ ዘለና እውን እቲ ክፃወር ዝኽእል ኣትሌት እዩ ኣብ ቅድሚት ኮይኑ ዝመርሕ ዘሎ። ጎይትኦም ክፍለ፣ እስቅኤል ተወልደ፣ ንሃገራዊ ክሮሰን ሒዙ ዘሎ እውን ኣቐዲሞም ምትራፎም እቲ ተፃዋርነት ግዜ ምናልባት ሕዚ መሰረታዊ ኮይኑ ይስምዓካ። ብፍላይ ዝሓለፈ ወርሒ 5 ክልቲኦም ኣብ ማራቶን ተዋዲሮም ነበሩ። ፔትሮ ማሞን መርሃዊ ከሰተን ናይ ጋሽ ባርካ፣ ፔትሮ ማሞ ናይ ዞባ ይቕሬታ ናይ ደንደን እውን ኣቐዲሞም ኣብታ ዝብለካ ዘለኹ ቦታ ካብኣ ዘልሓጥ እናበሉ ወፂኦም። እታ ውድድር ኣብቶም ኣርባዕተ ተሪፋ ኣላ። ስለዚ እታ ተርፍ ዘላ ክልተ ዙርያ ኦልሬዲ ድሮ እውን ኣብ ከባቢ ሚዛን በፂሖም ኣለዉ ኣርባዕቲኦም። ኣብኡ ዘን ተርፋ ዙርያታት እውን ካልእ ፍጻሜ ክንርኢ ኢና። እቲ ዝህረም ዘሎ ግዜ እውን እንዳጎደሉ ዝኸይዱ ስለ ዘሎ ምናልባት እቲ ተሓሲቡ ነበረ ሓድሽ ክብረ ወሰን ወይ ሓድሽ ግዜ ክምዝገብ እዩ፣ ግን ካብቲ ናይ ሓላፊ ዓመታት ዝውስኽ ኮይኑ ይስምዓካ። በቲ ቀስ ብቐስ እንዳዛሕተሉ ወይ እንዳዝሓለ ዝመፅ ዘሎ እቲ ፒስ ኮይኑ ይስምዓኒ ንዓይ። ምናልባት ኣብቲ ዝህረም ዘሎ ግዜ ሊቪንግስቶን ይከታተሎ ኣሎ እሞ ኣብዘን ክልተ ዙርያታት እተን ዝህረም ዘሎ ግዜ ይውስኽ ዶ ይጎድል ከዓ ናብኡ ሕቶ ምሃብክዎ ነይረ። ሕራይ ሕራይ። እወ፣ ኣብቲ ግዜ ኣብቲ ናይ ክንሪኦ ከለና ከምዚ ኔጋቲቭ ስፕሊት ዝበሃል ኣሎ። ማለት ኔጋቲቭ ስፕሊት ክኸውን ከሎ ካብቲ ተሓሲቡ ዘሎ ግዜ ክትቅልጥፍ ከለኻ እዩ። ፖዚቲቭ ስፕሊት ከዓ ካብቲ ተሓሲቡ ዘሎ ግዜ ክትድንጉ ከለኻ እዩ። ሕጂ ክሳብቲ ሳልሳይ ዙር ዝነበረ ኣካይዳ ዳርጋ በታ ናይ ብልክዕ እታ 21 ኪሎ ሜትር ወይ እውን እታ 7 ኪሎ ሜትር ክሽፈን ከሎ ዳርጋ ኣብቲ እተን ቀዳሞት ክልተ ኣብ ኔጋቲቭ ስፕሊት፣ ብኣሉታ ስፕሊት ከም ዝነበረ ክሪኦ ጸኒሐ። መወዳእታ እቲ ኣቀላጣፊ ሕጂ ኣብ መበል ራብዓይ ክውድእ ከሎ እውን ዳርጋ ኣብቲ ናቱ ሰዓታት እዩ መጺኡ። ሕጂ ምስቲ ኣብ ባይታ ዝጎዮ ዘሎ ናይ ጋርሚን ወይ እውን GPS ዘለዎን ሰዓታት ክትርኢ ከለኻ፣ ንሕና ብንሕዞን ናይ ገለ ማይክሮ ሰከንድ ወይ እውን ካልኢታት ፍልልያት ክህሉ ይኽእል እዩ። ክሳብ ሕጂ ግን ዝኸዶ ዘለዎ እንድሓር ድሕሪ ናይ ኣቀላጠፍቲ ዘሎ ግን ሽዑ ኢና ኣብኡ ኢና ክንምርኮስ። ንምንታይ ተሪፎም ዘሎ 12 ኪሎ ሜትር፣ 14 ኪሎ ሜትር ይኸውን ስለ ዘሎ፣ ከምዚ ኣካይዳ ሓደ ሰብ ጥራሕ እንድሕር ትገድፈሉ ኮይንካ፣ ምናልባሽ ናብ ኣወንታዊ ዝኾነ ስፕሊት ኢና ክንከይድ ወይ እውን ክንድንጉ ኢና ማለት እዩ ካብቲ ተዋሂቦም ዘለዎ ሰዓታት። እንተ ደኣ ተተበራርዮም ዝኸዱ ኣለዉ ወይ እውን ዝሃድም ሰብ እንድሕር ኣሎ እሞ እንድሕር ርኢናዮ ግን እቲ ኣሉታ ዝኾነ ስፕሊት ኮይኑ እቲ ዝሓሸ ሰዓት ወይ እውን ዝተዋህቦ ሰዓት ክሃርም ይከኣል እዩ ይብል። ጽቡቕ። እቲ ዘሎ ሙቐት ግን ኣብዚ ተራ ይጻወት ኣሎ ድዩ ወይስ ሕጂ ንኣብነት ነዚ ኡጋንዳዊ ኢሳቅ ማሳይ ኣብ ከባቢ ሲቲ ፓርክ ብዝፈጸሙሉ መጥቃዕቲ እዮም ቆሪጾምዎ ዘለዉ። እስከ እዚ እንታይ ዓይነት ረብሓ ይህሉ? ምስቲ ናይ 30 ንብሎ ዘለና ኸ ተራ ክህልዎ ይኽእል እዩ? ናይ 30 ኪሎ ሜትር ዘሎ ናይቲ ተጻዋርነት ወይ ድማ ኢንዱራንስ ንብሎ። እወ፣ ሕጂ ብልክዕ ኣብቲ ናተይ እንታሽም ክሪኦ ከለኹ እቲ ሙቐት ከባቢ 24 5 ገጹ ደይብሎ። ገና ነቲ ማራቶን ብዙሕ ኣይጸለዎን እዩ። ደሓን ኢና ንብል። ብኣንጻር እቲ ሁሚዲቲ ኸኣ ካብቲ ዝነበሮ መሊሱ ጎዲሉ እዩ። ስለዚ ሙቐት ይሃሉ እንድሕር ደኣ፣ እቲ ሁሚዲቲ እንድሕር ደኣ ደሓን ኣሎ ወይ ጎዲሉ፣ ዝሓሸ ሰዓት ናይ ምጉያይ ተኽእሎ ኣሎ ማለት እዩ። ናይ ኡጋንዳዊ ከምቲ ኣንቶይ ዝገለጽክዎ እዩ። በይኑ ኣንጻር ብዙሓት ክጻወት ሒዝዎ ዝመጸ ሜላ ጸወታ ሓደ፣ እሞ ኸኣ ገና እቲ ውድድርሲ ርብዒ ናቱ ክተርፈካ ከሎ ከምኡ ምፍታን ቁሩብ ከቢድ እዩ። ንምንታይ እዚኦም ተሳቲፎም ዘለዉ ኣትሌታትና ኦሎምፒካውያን እዮም። ሕጂ ዑቕበ መጀመርታ ናይ ኤርትራ ሪከርድ ካብ ናብ ባዶ 4 ዘውረደ እሱ እዩ። ዑቕባይ ሕጂ ንሪኦ ዘለና ናይ ምክልኻል ንባዕሉ እውን 2024 ካልኣይ ወፂኡ እዚ ውድድር። ነዚ ውድድር መወዳደርን ጽቡቅ ገይሩ ዝፈልጣ እዩ። ከምኡ ዓቕሚ ዘለዎ ሰብ እዩ። ንዓም ክልተ ግዜ ሻምፒዮን ዘበለ እዩ። ሳልሳይ ሃትሪክ ይብለና ኣሎ ንባዕሉ እውን። ክንጽበዮ ኢና እምበሪ። ሓደ ሳምሶም እዩ ከም መንእሰይ ከም ነቲ ውድድር ክንድኡ ሕጂ ንሪኦ ዘለና ማለት እዩ። ስለዚ እቲ ዝተወስደ ስጉምቲ ኦረዲ ፈሺሉ እዩ፣ ኣፍሺልዎ እዩ፣ ዋጋ እውን ኣኽፊልዎ። ንምንታይ ካብቲ ጉጅለ እውን ክወፅእ ርኢናዮ ስለ ዘለና። ሕራይ ዝኸበርኩም ተዓዘብቲ፣ ከምዚ ትከታተሎ ዘለኹም ኣትለታት ራብዓይ ዙርያ እናሸፈኑ እዮም ዝርከቡ። ንሓፂር ምዕባለታት እንተሎ እውን ኣብቲ ቦታ ውድድር ዘለዉ ጋዜጠኛታት ስፖርት ተወኪስና ክንመፅእ ኢና። ንሓፂር ዕረፍቲ ግን ኣብ ስቱድዮ ክንመልሰኩም። ሰላም ክቡራት ተዓዘብቲ፣ ከመይ ጸኒሕኩም? ከምዚ ኣቐዲምኩም ዝተዓዘብኩሞ ናይ ደቂ ኣንስትዮ ውድድር ፍርቂ ማራቶን ሕጂ ተዛዚሙ ኣሎ። እዚ ውድድር ምናልባት ካብ ኣብ ዝሓለፉ ዓመታት ናይ 10 ኪሎ ሜተር እዩ ዝካየድ ነይሩ። ሎሚ ዓመት ግን ናይ ፍርቂ ማራቶን ክካየድ እዩ ተሰሪዕለን ዘሎ። ኣብዚ ድማ ዕውቲ ናይዚ ውድድር ኦሎምፒካዊት ኣትሌት ናዝሬት ወልዱ ምሳይ ኣላ። ናዝሬት ወልዱ፣ እንኳዕ ሓጎሰኪ። ውድድር ከመይ ጸኒሑ? ቴንክ ዩ ሓጎስ ኩላትና። የቐነለኒ እዚ እድል ዝሃብኩምኒ ማለት እዩ። ውድድር ብጣዕሚ ጽቡቕ ነይሩ። ጽቡቕ ውድድር ዓጊበ ኣሎ ማለት እዩ። ጽቡቕ ውድድር ከዓ ርኢና ማለት እዩ። ራእይ ናዝሬት፣ ምናልባት ነዚ ውድድር ንምዕዋት ዝነበረ ምድላዋትኪ እንታይ እዩ ነይሩ? እወ፣ ምድላዋተ ንንዑ ኢለ ዘይኮንኩ ንዝዓበየ ውድድር ስለ ዝጽበየኒ ዘሎ ንዑ ኢለ ዝዳለው ነይረ። ግን ከምዚ ትማሊ ሃንደበት ከምዚ ድኻም ዓይነት ዌልካም ዲግ ሒዘኒ ጽቡቕ ነገር ኣይተሰማዓንን። ግን ጽቡቕ ተሓጋጊዝና ካብ ምስ ጀልሲ ብጣዕሚ ሓጊዛትኒ። ቴንክ ዩ ክብላ ይደሊ። ጽቡቕ ውድድር ማለት እዩ። ራእይ ናዝሬት፣ ምናልባት እዚ ውድድር ሎሚ ዓመት እዩ ካብ ዝጸንሐ ናይ 10 ኪሎ ሜተር ናብ 21 ደይቡ እሞ እዚ ከም ምዕባለ ክግለጽ ከሎ ምናልባት ከም ኣትለት እንታይ ሓሳባት ኣለኪ? እወ፣ ናይ ብሓቂ ብጣዕሚ ጽቡቕ ውድድር። ምኽንያቱ ንሕና ኩሉ ግዜ ንሓምዮም ነይርና ማለት እዩ። ሓፍ ማራቶን ምግባሮም ጽቡቕ፣ ካልኣይ ካብ ፔስ ምግባሮም ካብ ብጣዕሚ ጽቡቕ። ሕጂ ከማን ንሕና በስ ኣብ ልክዕ ኣብ ሰዓቱ እዩ ወሲድና ነይሩ ማለት እዩ። ካብ በስ ምስ ተፈለና ናብ ክሩብ ዝሒድና ማለት እዩ። ኣካይዳና ኣቢልና እምበር እዚ ዝዓበየ ውድድር ኮይኑ ኣሎ። ንዝመጽእ ዘሎ ካ እዚ ሓፍ ማራቶን ደቂ ኣንስትዮ ካ ካብ ደገ ክመጹ እሞ ከምዚ ደቂ ተባዕትዮ ተሓላለኸ ውድድር፣ ጽቡቕ ውድድር ንክንርኢ ከዓ ኣይ ሆፕ ንጽበዮም ማለት እዩ። ሕራይ ናዝሬት፣ ምናልባት ኣብዚ ውድድር ብዙሕ ናይ ስዕረት ክብረ ወሰን የብልክን፣ ዳርጋ መብዛሕትኡ ብዓወት ክትዛዝሚ ነይርኩሞ። እዚ ውድድር እዚ ግን ድሕሪ ካብቲ ናይ ነዊሕ እዋን ካብ ኣትሌቲክስ ርሕቂ ምጽናሕኪ ተካየደ ውድድር ከም ምንባሩ መጠን፣ ስግኣትኪ ኣብዚ ውድድር ንኸይትሰዓሪ ከመይ ነይሩ? እወ፣ ብጣዕሚ። ምኽንያቱ ካብ ዓውዲ ኣትሌቲክስ 2 ዓመት ተፈልየ ማለት እዩ። ካብ ዝኾነ ዝተፈላለየ ማለት እዩ። ተመሊሰ ናብዚ ውድድር መፅእ ኢለ መዓልቲ ክዕወት ምግባረ ብጣዕሚ ንኣምላክ ከመስግኖ ይደሊ። ካልእ ከዓ ኩሉ ግዜ ስዕረት ዘሎ እዩ። ትሰዓር ትስዕር ማለት እዩ። እንተተሰዓርኩ ወላ ሓንቲ ፀገም የለን፣ እንተስዕርኩ ከዓ ወላ ሓንቲ። ግን ቀዳምነት ነገር ንኣምላኸይ ኣሚነ ካልኣይ ከዓ ናይ ኣሰልጣኒ ዝበለኒ ኣሚነ ከዓ ኣትየ ስዒረ ኣለኹ ማለት እዩ። ራይ ናዝሬት፣ ምናልባት ስምዒት ትርዳእና እዩ። ምናልባት ኣብ ኣኽለና ድሕሪ 2 ዓመት ኢኺ ናብ ውድድር ተመሊስኪ እንደገና ናብ ዓወት መፂኺ ዘለኹ እሞ ብሓፈሻ ዝሓለፈ ህይወታት ከመይ ነይሩ? ብ2 ዓመት ሙሉእ ከመይ ኣብ ህይወት ኣሕሊፍክዮ? 2 ዓመት መጀመርታ ብዙሕ ነገር ከቢድኒ ነይሩ ማለት እዩ። መጀመርታ ብዙሕ ነገር ከቢድኒ ነይሩ ማለት እዩ። ከም ሰብ ኣብ ዘይገበርክዎ ነገራት መናጅረ ግዳይ ዝገበረኒ ማለት እዩ። ብድሕሪኡ ግን ኩሉ ፈቓድ ኣምላኽ እዩ። ኣምላኽ ከዓ ንፅቡቅ ነገር ገይሩለ ማለት እዩ። ጥንሲ ምስ ኣጋጠመኒ ብጣዕሚ ተሓጒሰ፣ ብሓጎስ ተቐቢለዮ ማለት እዩ። ኣምላኽ መስገን ከም ሰብ ብዙሕ ነገር ተሰሚዑኒ ነይሩ ማለት እሲ ዝኾነ ኣብ ኣትሌቲክስ ማለት እዩ። ስራሕካ ንክትዕወት፣ ስራሕካ ንሰብ ንክትኸውን፣ እዚ ኩሉ ፃዕረይ ኣብ ዘይገበርክዎ ግዳይ ምዃነይ የሕርቐኒ እምበር ኣምላኽ መስገን ኣምላኽካ ንፅቡቅ ነገር ገይሩለ ብፍሪ ውላድ ጓል ወሊደ ኣብዚ ጉያኻ ተመሊሰ ብዓወት ምዛዘመ ብጣዕሚ ናይ ኣምላኽ የመስግኖ ማለት እዩ። ራይ ናዝሬት፣ ምናልባት ነቲ ቅድሚ 2 ዓመት ዝነበረ ብቕዓትኪ ኣብዚ እዋን እዚ መሊሰ ዶ ትብሊ? ዋ፣ ሕጂ ብቕዓተ መፂለ ኣሎ ኣምላኽ መስገን። ዝዓበየ ብሕጂ እዩ ማለት እዚ ጥራይ ኣይኮነን፣ እዚ እኹል ኢለ ዝድቅሰሉ ኣይኮንኩን። ብዙሕ ውድድር ይፅበየኒ ኣሎ። ኣነ ከዓ ከመይ ገይረ እቲ ቅድሚ ሕጂ ዝነበረ ኣብ ህይወተይ ተባላሽወኒ ነገር ብዓወት ክድብሶ ክቃለስ እየ። ገና ኣያገብኩሉን ኣለኹ። ክመፅእ ኮንዲሽነ ልክዕ ኩሉ ፔስ ብስፒድ ጀሚረ ብስፒድ ከም ክውድእ ማለት እዩ። ይሰርሕ ኣለኹ፣ ኣብ ስራሕ ኣለኹ። ሰሪሕካ ከም ዘምፅእካ ይኣምን እየ ማለት እዩ። ራይ ናዝሬት፣ ምናልባት ድሕሪ እዚ ውድድር ኣንፈትኪ ናበይ እዩ ዘሎ? ኣበይ ኣበይ ውድድራት እዩ ሰሪዕኪ ዘሎ? ኣንፈተይ ሕጂ ሃፍ ማራቶን ኣላትኒ ኣብ ኮሎምቢያ፣ ብድሕሪኡ በርሊን ማራቶን ክኣቱ እየ ማለት እዩ። ን2:18 ይብሉኒ ኣለዉ ማለት እዩ። ኣይ ሆፕ ኣምላኽ እንቲልዎ ወላ ትሕቲ ክጉየ ክፅዕር እየ። ስራሕ ስለ ዝኾነ ከዓ ንክሰርሕ ከዓ ኣብ ስራሕ ኣለኹ። ኣብዚ ቀረባ ዝወዳደረን ውድድር እዚአን እየን ማለት እዩ። ራይ ናዝሬት፣ ስለቲ ግዜኺ ኣዚና ነመስግን። ደጊምና እንቋዕ ሓጎሰኪ፣ እንቋዕ ከዓ ናብ ጎደና ዓወት ተመለስኪ። ክቡራት ተዓዘብቲ፣ ምስ ዕውቲ ናይ ፍርቂ ማራቶን ደቂ ኣንስትዮ ኦሎምፒካዊት ኣትሌት ናዝሬት ወልዱ ዘካየድናዮ ዕላል ኣብዚ ዛዚምና ኣለና። ምስ ተረፉ መደባት ይሓድገኩም። ሰላም። ሓደ ከምዚ ንሪኦ ዘለና ማራቶን ኣስመራ 2026 ናይ መወዳእታ እዮም ዝኸዱ ዘለዉ። ናይ መወዳእታ ደወል ክትድወሎ ኣለና ማለት 7 ኪሎ ሜትር ወይ ሓደ ዙርያ ይተርፎም ኣሎ። ነዚ ውድድር እዚ ዝመርሕዎ ዘለዉ ነዚ ናይ ማራቶን ኣስመራ 2026 ዝመርሑ ዘለዉ ኣትሌታት ጽቡቕ ሞራል እዩ ዘሎ፣ ጽቡቕ ውጤት እዩ ዘሎ። ኤርሚያስ ናኦም ጋሽ ባርካ፣ ናኦም ኤርሚያስ ጋሽ ባርካ፣ ሳምሶን ገብረ መድህን ደንደን፣ ዕቑባይ ጸጋይ ደንደን፣ ዕቑበ ክብሮም ማእከል። እዞም ኣርባዕተ እዚኦም ነዚ ውድድር እዚ ዝመርሑ ዘለዉ እዮም። ሕራይ ክደግሞም እየ። ኦሎምፒካዊ ኣትሌት ዕቑበ ክብሮም ቁጽሪ 7 ዞባ ማእከል። ኦሎምፒካዊ ኣትሌት ዕቑባይ ጸጋይ ክለብ ደንደን ቁጽሪ 3። ከምኡውን ሳምሶም ገብረ መድህን ቁጽሪ 22 ክለብ ደንደን። ኤርሚያስ ናሆም ጋሽ ባርካ ቁጽሪ 1። ጽንዕኩም ዝኸበርኩም ተዓዘብቲ፣ ሕጂ ኣትለታት ድሮ ትተርፎም ናይ ሓንቲ ዙርያ ጸወታ እያ። ሓምሸይቲ ዙርያ እውን እናኸዱ እዮም ዝመስለኒ ሊቪን። ኣቐዲማ እውን ኦሎምፒካዊት ኣትለት ናዝሬት ወልዱ ድሕሪ ዓወታ ጋዜጠኛ ኣሚር ዓሊ ከዛርባ ጸኒሑ። ብሓቂ እቲ ዝተሓልፈ ዋጋ እኳ እንታይ ይመስል፣ ካብቲ ክትገልጾ ጸንሐት ስምዒት እውን ንባዕሉ ንምርዳእ ኣኻሊ እዩ። ልዕሊ ኩሉ እውን ምስቲ ናይ ጥንስን ሕርስን ነበረ፣ ምስቲ እውን ኣጋጢምኖ ትብሎ ዝጸንሐት እውን፣ ልዕሊ ኩሉ ናይቲ ኤርትራዊ መለለዪ ዝኾነ ነገር ኢድካ ዘይምሃብ፣ እንተወደቕካ እውን ምትንሳእ። ስለዚ በዚ ነገር እዚ እውን ኣቢላ ናብቲ ዝበለጸ ነገር ብቕዓት ትምለስ ምህላዋ፣ እዚ ነተን ካልኦት ደቂ ኣንስትዮ ኣትለታት እኹል ዝኾነ ትምህርቲ ክኸውን ይኽእል እዩ ዝብል ግምት ኣለኒ። ሊቪን፣ እስከ እንታይ እዩ ነይሩ እቲ ፍጻመ? ቁሩብ ከተትሕዘና እሞ ድሕሪኡ ብዛዕባ እቲ ዘሎ ጸወታ እውን ናይ ደቂ ተባዕትዮ ክንኣቱ ኢና። እወ፣ ብጣዕሚ ከምዚ ሲሊ ሚስቴክ ይብልዎ ጻዕዱ፣ ወይ እውን ከምዚ ዘይትቕበሎ እሞ ሕማቕ ጌጋ፣ ሰኣን ኣብ እዋኑ ናታ ኣድራሻ ተመሊሱ፣ ኣብ ከምዚ ቦታ ኣላ፣ ካብ ዕለት ክንድዚ ናብ ክንድዚ ኸኣ ኣብ ከምዚ ክትጸንሕ እያ፣ ኤር ቲከት ተቐይሩ፣ ጽባሕ እያ ክትብገስ፣ ድሕሪ ሰሙን እያ ትብገስ፣ ወይ ዕለት ክንድዚ እያ ትብገስ፣ ከምዚ መዓልቲ ኪዱ ኢሉ ኣፕደት ዘይምግባር፣ ወይ እውን ነቲ ናታ ኣድራሻታት ብግቡእ ኣብ ግዜኡ ዘይምቕያር እዩ ናብ ከምኡ ዓይነት መቅጻዕቲ ወሪዱ። ክትቕበሎ የጸግመካ እዩ፣ ግን ብገሊኡ ሸነኽ ከኣ ንስኻ ዘይሓሰብካዮ ካሊእ ነገር፣ ዝሓሸ ነገር ክግበረልካ እንድሕር ኮይኑ፣ ብከምዚ ዓይነት ዝመጸካ ነገር ኣሎ። ካብ ናዝሬት ክትሕይል ትኽእል ቆልዓ እውን ተወሊዳ ኣላ ጓል ኣንስተይቲ። ሕጂ ናዝሬት ጂኒየር ኢና ንብል ከም ሳጓ። ስለዚ ሕጂ እቲ ዝሓለፈ ኩሉ ግዜ ክፋል ናይ ህይወትካ ስለ ዝኾነ ኣሎ። ኣብቲ ዝቕጽል ግን ነገራት ብኸመይ ከተመሓድሮ፣ በየናይ መገዲ ክትኸይድ ግን ኣዝዩ ጥንቁቕ ዝኾነን ዝሓየለ መገድን ክትኸይድ ኣለካ። ሽዑ ክልተ ነገራት ኢኻ ትኸስበሉ። ነቲ ዝሓለፈ ክትኸስበሉ፣ እቲ ዝመጻካ ውሽጣዊ ሓይሊ፣ ከምዛ ሕጂ ክትገልጾ ዝጸንሐት ንሪኦ ዘለና። ካልኣይ ከኣ ዝሓሸ ነገር ክትሰርሕ ከኣ መሊስካ ካልእ መደብ ክትሰርሕ ይሕግዘካ ማለት እዩ። በል ሕጂ ከም በዓል ቤታ መጠን እውን ተሓተትኩኻ እንታይ ከይብለኒ፣ እስከ እታ ናይ መወዳእታ ሜትሮታት ዝነበረት እንታይ ነይሩ እቲ ስምዒት? እታ መስመር እውን ክትሰግራ ከላ ዝነበረካ፣ እዚ ኩሉ ተዕለን ዝጸናሕካ ማለት እዩ። ናዝሬት ብንእሽተያ እውን ስለ ዝሰልጠነት ምሳይ ኣብቲ መወዳእታ ድሕሪ 2 ኪሎ ሜትር ዘሎ ምስ ጓል ኣንስተይቲ ገጢማ ኣይትሰዓርን እያ። ከምዚ ሽኳ ሓያል እያ፣ ንፍዕቲ እያ። ማዕረ ወዲ ደቂ ተባዕትዮ ወላ ኣብ ገሊኡ እዋን ልዕሊ ደቂ ተባዕትዮ እያ ኣብቲ ስልጠና ኣብ ሜዳ ንገብሮ ትኣትዎ። ስለዚ ኣብኡታት ክትመጽእ ከላ ብዙሕ ስለ ዝፈልጣ የብላን እየ። ክትዕወት ከላ ግን ግድን ይስማዓካ፣ ከም ኣሰልጣኒ ኣሎ፣ ከም በዓል ቤታ ኣለኹ። እዚታት ከኣ እቲ ክትሕጎስ ኢኻ፣ ማዕርያ ከኣ እቲ ኣብ ስምዒት ክትኣቱ ኢኻ፣ ክትሕጎስ ደስ ክብለካ፣ ነቲ ስራሕካ እውን ስለ እትርእዮ ከኣ ግድን እዩ። እቲ ዝመጻካ ሓጎስ፣ እቲ ተኻፋላይ ምዃን ናይቲ ስራሕካ ውጽኢትካ የሐጉሰካ እዩ። እኳዕ ሓጎሰካ። ሓጎስ ይሃብካ። ብሓቂ ከምዚ ህይወት ዝቕይር ምስክርነት ብምዃኑ ኸዓ ብጣዕሚ ተንኪፈ መሲጥኒ ጸኒሑ። ሕራይ ናብ ናይ ደቂ ተባዕትዮ ክንኣቱ፣ ጸወታ ናብ ምዝዛም እዩ። እታ ዝበልካያ ናይ 30 ኪሎ ሜተር እውን ተኣትያ ኣላ። እስከ እንታይ ይተርፍ ሕጂ? እቲ ዘሎ ምዕባለታት ከመይ ትሪኦ? ክሓልፈና ከሎ ናሆም ኤርምያስ ሰንዓፈ ክቕልሳ ጸኒሑ እታ ጉጅለ። ኣርባሒ ዶ ኸውን? ከመይ ክኸይድ ዘሎ ስትራቴጂ? እምበር ስግኣት ብናይቶም ብፍላይ ናይ ኡጋንዳዊ ዝርከቦ ከም በዓል ኣትለት መርሃዊ፣ እታ መራሒት ጉጅለ ዘለዋ ኣይትመስልን በዚ ክንሪኦ ዝጸናሕና ፍልልይ። ግን ሓፈሻዊ ትዕዝብትኻ? እወ፣ ናይ ሰንዓፈ ፍሉይ ዝገብሮ ኣብ ጸወታታት ኣዘናጋዒ እዩ ሰንዓፈ። ሓንሳብ ካብቲ ጸወታ፣ ካብቲ ዝነበረ ጸቕጢ እውን የውጻካ እዩ። ብፍላይ ነቶም ኣብቲ ከባቢ ዘለዉ ኣትሌታት። ሕጂ ኣብቲ ካልእ ዝነበረ 7 ኪሎ ሜተራት ተበራርዮም እንድሓር መጺኦም፣ እዚኣ እሱ ሕዝዋ ዝኸዳ ጽቡቕ እዩ ይብል። ተበራርዮም ክኸዱ ስለ ዘለዎም። ብድሕሪት ዝመጽእ መጥቃዕቲ እውን ኣየሰክፎምን እዩ። ብእዋኑ ግን ነተን 7 ኪሎ ሜተር ብከምዚ ክኸይድ እንድሓር ፈቲኑ፣ ድሓር ዋጋ ከኽፍሎ እውን ይኽእል እዩ። ኩሉ ግዜ ብድሕሪት ተሓቢኡ ዘሎ ሰብ እዩ ዘድምዓልካ። ኣይኮነን ግን እንድሓር ትወጽእ ኣለኻ ኸኣ ኣጸቢቕካ ኣትሪርካ ወጺእኻ ሽዑ ከየርክበካ፣ ሓይልኻ እንዳዓቀብካ ከየርክበካ ጋግ ትገብረሉ፣ ተንጽፈሉ። ካይደክም ከኣ ካብ ብሓንሳብሲ ከምዚ ናይ ሮኬት ኣካይዳ ሽው ኢልካ ከይድካ ተጠው ከይትብል ከኣ ኣካይዳኻ፣ ሓይልኻ ዓቂብካ ነተን 7 ኪሎ ሜትር መቒልካ ከም ትኸዶ ጌርካ እንድሕር ተጻዊትካ ክትዕወተሉ ትኽእል ኢኻ። ግን በዚ ሕጂ ዝረኣናዮ እውን ገና ዳርጋ እቶም ብድሕሪኡ ዘሎ ጉጅለ ዑቕባይ ካልኣይ ዝወፀ ቅድሚ ሕጂ፣ ዑቕበ ዝቐልጠፈ ሰዓት ካብቶም ዘለዉ ሰለስተ ኣርባዕተ ኣትሌታት ናይ ሃገርና ኦሎምፒካዊ እዩ፣ ምኩር እዩ። ሓደ ሳምሶም እዩ። ሳምሶም ምስቲ መንእሰይ ሓድሽ ሓይሊ ምዃኑ ኣብቲ ማራቶን እውን ንሪኦ ኣለና። ጎኑ ጎኑ ምስኡ ገለ ምልክታቱ እንዳተዋሃቡ እዮም ዝኸዱ ዘለዉ። ኣይ ሎሚ ኣይንገድፈካን ዝዓይነቱ ከይከውን። እዚ እቲ ፀወታ ፅቡቕ መሳጢ እንዳኾነ ይኸይድ ኣሎ። ሕጂ ተሪፈን ዘለዋ 7 ኪሎ ሜትር ድሮ 5፣ 6 ኪሎ ሜትር ክተርፎም ስለ ዝኽእል ክንርኢ ኢና እንታይ ዓይነት ለውጢ ከም ዝመፅእ ማለት እዩ። ግምት ክንህብ ንኽእል ኣብዚ ግዜ እዚ? እወ፣ ክንህብ ንኽእል ኢና። ሳምሶም ምናልባሽ ናይ ሳምሶም ዘሰክፈካ ምስቲ ሓድሽ ምዃኑ ኣብቲ ማራቶን ስጋብ ክንድዚ ሕጂ ኣብኡ ምጽንሑ ሓደ ፖዘቲቭ ነገር እዩ። ምናልባሽ እሱ ኣብቲ ምውዳእ ሓይሉ ከይጎድል፣ ንምንታይ እቶም ምኩራት ስለ ዝኾኑ፣ ዕዉታትን ስለ ዝኾኑ ኢኻ ትብል። ቀዳማይ፣ ካልኣይ፣ ሳልሳይ ኣብ ዑቕበ፣ ኣብ ሰንዓፈ፣ ካብ ቀዳማይን ካልኣይን ዕዉታት እየ ዝግምት። ኣብ ሳልሳይን ራብዓይን ከኣ ኣብ ሳምሶምን ዑቕባይን ከኣ ይግምት፣ ናተይ ግምት ማለት እዩ። ሕራይ። ዝኸበርኩም ተዓዘብቲ፣ ከምዚ ትሪእዎ ዘለኹም፣ ሕጂ እቲ ጸወታ ናብ ምዝዛም ገጹ እናኸደ እዩ ዘሎ። ንዝኾነ ክንረኽቦ ንኽእል ካብ መሳርሕትና እውን ዝኾነ ክምግበና ዝኽእል ሓበሬታ እንተረኺብና እውን ናባኹም ክንመጽእ ኢና። ክሳብ እሱ ነብል ግን ምስቲ ዘሎ ሓፈሻዊ ንጥፈታት ወይ ከዓ ሓፈሻዊ ስእሊ ምስ ዝጸንሑ ክንሓድገኩም ኢና። ጨንፈር ሚኒስትሪ ትምህርቲ ዞባ ማእከል። ክብለኩም ዝጸናሕኩ፣ ከመይ ጸኒሕኩም ዝኸበርኩም ተዓዘብቲ? ሕጂ ጋዜጠኛ ስፖርት ሙሴ ገብረ እግዚኣብሔር ብቴሌፎን ሓቢሩና ኣሎ። ሙሴ፣ ከመይ ጸኒሕካ? ከመይ ጸኒሕካ ሚካኤለ? ሕራይ፣ እቲ ዝኸይድ ዘሎ ናይ ጸወታ ከምቲ ንዕዘቦ ዘለናዮ ሓፈሻዊ ትህበና ስእሊ እንተሎ፣ ቀሪቡ ስለ ዘሎ እውን ከመይ ይመስል? ጽቡቕ። ነታ ሓምሸይቲ ዙርያ ዝሃረሙዋ ግዜ ክትጅምር 23:14 ሃሪሞም ኣለዉ። ካብቲ ናይ ዝሓለፈ ቁሩብ ሕጂ እውን ጎዲሎም ኣለዉ። ግድን እዩ፣ ድኻም እንዳበርትዐ ክኸይድ ከሎ ግድን እዩ እቲ ግዜ ክጎድል። ሕጂ ከምቲ ኣቐዲመ ዝበልክዎ እውን እቶም ኣርባዕተ ኣትሌታት ሳምሶም ገብረመድህን፣ ዑቕባይ ጸጋይ ናይ ደንደን ክልቲኦም፣ ዑቕበ ክብሮም ናይ ዞባ ማእከል፣ ከምኡውን ናሆም ኤርምያስ ሰንዓፈ ናይ ጋሽ ባርካ ኣርባዕቲኦም ኣብ ቅድሚት ኣለዉ። እናተበራረዩ እውን ስጋብ ሕጂ ይኸዱ ኣለዉ። ምናልባት እቲ ናይ መወዳእታ ፍጻሜ እቲ ዝያዳ ጸዓት ጸንሖ ምናልባት ናይ ኣእምሮ ወይ እቲ ናይ ቴክኒክ ህድእ ኢልካ ትሓስቦ እቲ ጥበብ ዝሓትት ገለ ክኸውን ይኽእል እዩ። ግን እቲ ዝያዳ ተጻዋርነት ዘለዎ ዝውዳእ ኮይኑ ይስምዓኒ። ኣርባዕቲኦም ኣረጋግጾም ጽቡቕ እዩ ዘሎ። ርእሰ ተኣማንነት ናይ ሰንዓፈ ከኣ ዝያዳ ይስሕበካ። ምናልባት ገሊኡ ሰብ ሸብዳዕዳዕ ብሎ ክኸውን፣ ግን እቲ ዘሎ ዝገብሮ ዘሎ ፍጻሜታት በቲ ወጽእ በቲ ኣቱ ገለ ግዳይ ከይገብሮ ትፈርሕ ኢኻ። ግን ዝያዳ ርእሰ ተኣማንነት ዘለዎ ኮይኑ ይስምዓካ። ቅድሚ ውድድር እውን ኣብ ሪኑማ ኣብ ዝገበርኩሉ ሳልሳይ ዓመት እየ ሃትሪክ ክገብር እየ፣ ሳልሳይ ዓመት እየ ክዕወት ኢሉ ርእሰ ተኣማንነት እዩ ተዛሪቡ። ርእሰ ተኣማንነቱ እውን ስጋብ ሕጂ ጽቡቕ ዘሎ ኮይኑ ይስምዓካ። ናይ ገዳይም ጉዕዞ፣ ገዳይም ኣትሌታት ዑቕበ ክብሮምን ዑቕበ ጸጋይን ዘዛርብ የብሉን። ንሶም ዝገብርዎ ኣዝዮም ዝፈልጡ፣ መዓስ የጥቅዑ፣ መዓስ ግዜ ይዕቅቡ፣ መዓስ ሰዓቶም ይዕቅቡ ኣጥዕዮም ዝፈልጡ እዮም። ሳምሶም ገብረመድህን ከኣ ካብቶም ናይ ደንደን ኣትሌታት ኮይኑ ኣብዛ ጸወታ ዘርእዮ ዘሎ እውን ክምስገን ዘለዎ እዩ። እቲ ናይ ክልቲኦም ንደንደን ወኪሎም ዝህልዉ ከኣ ስለ ዘለዉ ከኣ ምናልባት ክተሓጋገዙ ወይ ነታ ክለብ ደንደን ምዕዋት እውን ናይ ክልቲኦም ተራ ኣዝዩ ወሳኒ ኮይኑ ይስምዓኒ። ክልተ ደቂ ጋንታ ምህላዎም ንዕኡ እውን ከርብሖም ይኽእል እዩ። ኣብ ከባቢ ኤዱኬሽን ከኣ ሓንቲ ፍጻሜ ከም ዝተኸታተልክዋ፣ ሰንዓፈን ዑቕበ ክብሮም ምናልባት ዳሕራይ ጸወታ ምስ ወድኡ እንታይ ተባሂሎም ክንርኢ ኢና ገለ በሃሉ ነይሮም። ስሒባትና ነያ እንታይ ኢና ተባሂሎም ተባሂልና ብሓፈሻ መኪና ስለ ዘለና ዝያዳ ፍጻሜ ድሕሪ ጸወታ ክንሓቶም ክፍትና እንተ ስጋብ ሕጂ ኣብዛ ከባቢ ሽዳ በጺሕናያ ዘለና ግን ኣርባዕቲኦም ብዘይ ዝኾነ ይኹን ምግዳዕ እናተባረዩ ብሓንሳእ ይኸዱ ኣለዉ። ስጋብታ ናይ መወዳእታ ኪሎ ሜተር ከይዶም ከዓ እተን ናይ መወዳእታ ሜትሮታት ብሓንሳእ ስፕሪንት ገይሮም ክውድእዋ ክኽእሉ እዮም ወይ ክውድእዋ እዮም። ምናልባት ግን እቲ ኣብ ስፖርት ዘጋጥም ናይ ውሽጥኻ ዓወት ንምግባር ስጋብ መወዳእታ ተንኮል ዓይነት ሒዝካ ፅኒሕካ ኣብ ናይ መወዳእታ መጥቃዕቲ ንምግባር ዝግበር መስርሕ እውን ሕልምታትና እዩ። ናይ መወዳእታ ሜትሮታት ምብፃሕና እንተተመሊስካና ዝበለፀ ምነገርኩኻ ነይረ። ሕራይ ክንምለሰካ ኢና፣ ምሳና ክትፀንሕካ ትፅቢት ኣለኒ። የቐኒለይ ክብረት ሃበለይ ሙሴ። ሕራይ፣ የቐኒለይ። ዝኸበርኩም ተዓዘብቲ፣ እዚ ፀወታ እናቐፀለ እዩ። ሊቪን፣ ናሆም ዝሓለፈ ሰንበት ምስ መደብ ማእገር ኣብ ዝገበሮ ዕላል ዝተዛረቦ ነገር ድሮ ተፈፂሙ ካብ ዘሎ ነገር እንብሎ እንተሎ ዓወት ናይ ሎም ዓመት ኣስመራ ማራቶን ብርግፅ ካብ ኤርትራውያን ኣይትሓልፍን እያ ኢሉ ነይሩ። ነብሱ እውን ኣብኡ ኣትዩ ማለት እዩ። ድሮ እዞም ኣርባዕተ ኣለዉ። እቲ ቁሩብ እሱ ኣብዚ ውድድር ተመክሮ ካብ ዘለዎ እዩ፣ ሳልሳይ ግዜ እውን ፃወት ብምህላው፣ እቶም ልዕሊኡ ዘለዉ ገዳይም እውን ኦሎምፒካውያን ኣትለታት እውን ዝኾኑ፣ ኣብ ካልእ ውድድራት እውን ድሙቕ ዓወታት እናምፅኡ እሞ ካብ ብሉፅ ግዜ ዝሃረሙ እውን ብምዃኖም ቁሩብ እዚ ነገር እዚ ብኸመይ እዩ ከመሓድሮ ዘለዎ? ንሱ ምስቲ ንኡስ ምዃኑ፣ ኣብ ንኡሱ ከዓ ከም ዝበለ ተመክሮ ምባሉ እንታይ ዓይነት ምሕደራ የድልዮ? ብዙሕ ሰብ ንሰንዓፈ ሕጂ ተዋዛያይ፣ ተፃዋታይ ገለ ገይሩ ጥራሕ እዩ ይወስዶ እሞ፣ እሱ ጥራሕ ኣይኮነን ሰንዓፈ። ኣነ ከም ሊቪንግስቶን ክሪኦ ከለኹ፣ ንነብሱ ይፈልጥ እዩ ሰንዓፈ። እቲ ዝተዛረበን ዘረባታት እውን እተን ክገብረን ዝኽእልን ስለቲ ዘረብኡ ኸዓ፣ ስለቲ ቃሉ ኸዓ ብዙሕ ይቃለስ እዩ ሰንዓፈ፣ ከም ውልቃዊ ባህርያቱ ክሪኦ ከለኹ። እዚ ሓደ ፖዘቲቭ ነገር እዩ። ስለዚ ኣብ ፀወታ ኣይርበሽን እዩ። ኣብ ፀወታ ከምዚ ኣኽቢዱ ኣይሪኦን እዩ። ነቲ ፀወታ እንዳተዋዘየ፣ እንዳተፃወተ፣ ብዙሕ ፀቕጢ ከየእተወ ነፃ ኮይኑ ይፃወተልካ እሞ፣ እዚ እዩ ከዓ ብዙሕ ግዜ ኣብቲ ዓወት ዘምፅኦ ንሓደ ኣትሌት። ገሊኡ እኮ ምስ ዓቕሙ ከሎ፣ ብዙሓት ዓበይቲ ኣትሌታት ምስ ዓቕሙ ከለዉ ግን ብፀቕጢ ኣመና ነቲ ውድድር ዝህቦ ግምት ወይ የቋርፁ ወይ ካብ ዓወት ይተርፉ። ሕጂ ኣንፃር እዚ ናይ ሰንዓፈ። ስለዚ እቲ ኣብቲ ኢንተርቪው ንሰምዖ ዝነበርና ነገራት ኩሉ ንዑ ንነብሱ ከም ቃል ኣትዩሉ እዩ። ስለዚ እዚ ክገብራ እንድሕር ኮይኑ ሓድሽ ነገር እኳ ኣይኮነን፣ ሰንዓፈ ኣብ ፀወታ እንዳተዋዘየ ክወዳደር ከሎ። ስለዚ ኣብ ገሊኡ እዋን ዋጋ የኽፍለካ እዩ፣ ኣመና ከብል ከሎ ማራቶን እውን ስለ ዝኾነ። ግን ሓንቲ ከዓ ሰንዓፈ ኣብ 10,000 29 እዩ ጎዩ። ኣብ ዝሓለፈ ናይ ዓበይቲ ውድድራት ናይ ትራክ ናይ ሃገርና ሻምፒዮና። ሕጂ እዚ ቀሊል ሰዓት ኣይኮነን። 29 ትጎይ እንድሕር ኣለኻ፣ ምናልባት ኣብቲ ትሕት ዝበለ ቦታ ናብ 28፣ 27 ዘውርድ ሰዓት እዩ። ኣብ ፍርቂ ማራቶን ከዓ ስጋብ 58፣ 9 ዘህርም ሰዓት እዩ። ከምኡ ዓይነት ብቕዓት እዩ። እዚ ሕጂ ኣቕሊልና ክንሪኦ ዘይብልና ነገር እዩ። እንድሕር ድሕሪት ተመሊስና። ስለዚ ኣብ መወዳእታ መፂኦም ኣብ ናይ ሹካ ወይ ኣብ ስፕሪንት ክመፁ እንድሕር መፂኦም እቲ ተኽእሎታት ናይ ሰንዓፈ ምዕዋት ብዙሕ እዩ ይብል ኣነ፣ ከም ሊቪንግስቶን ማለት እዩ። ፅቡቕ። እቲ ኣብ እዋን ፀወታ ዝገብሮ ዳእላ ዝመስል ምንቅስቓስ ኣሎ። ንኣንፃርካ ንዘለዉ ሓደ በቲ ስነ ልቦናዊ ነገር ፀቕጢ ክትፈጥረሎም ትደሊ ኢኻ። እስኻ ኸዓ ንዓኻሲ እቲ ፀወታ ክሳዕ ሕጂ፣ ክሳዕ እታ ትጎያ ዘለኻስ እንጀራኻ ኮይኑ ከም ዘሎ እውን ምልክት ክኸውን ይኽእል። ቅኑዕ ድዩ እዚ ከምዚ ዓይነት ገባብ ነቲ መፃወትኻ ከምኡ ጌርካ ኣነ መን ይዝክር፣ ኤዘኪኤል ክምቦይ ዝበሃል ናይ መሰናኽል ናይ 3,000 ኣትሌት ነይሩ፣ ኬንያዊ። እቲ መወዳእታ ላብ ክመፁ ከለዉ ወይ ዙር ክመፁ ከለዉ በቲ ናይ መወድኢ ኣይኮነን ዝውድእ፣ ሻምናይ ትራክ ሒዙ እዩ ዝውድኣልካ። እንዳተፃወተ፣ እንዳተላገፀ፣ እንዳበለ። ሕጂ እዚኦም ከምዚኦም ዓይነት ኣትሌታት ኩሉ ግዜ ካብቲ ስነ ኣእምሮኣዊ ፀቕጢ ወፂኦም ኣለዉ። ብኣንፃሩ እውን ኣንፃር መፃወቲ ዝፈጥርዎ ፀቕጢ እውን ቀሊል ኣይኮነን። ባዕ እዚ ወዲ ባጌና እዩ ዘሎ፣ ምስ ሓይሊ እዩ ዘሎ ክብል ይኽእል እዩ። ሕጂ ሰጋዕ ክብል እዩ። መጥቃዕቲ ክፍፅም እንዳሓሰበ ሰንዓፈ ገና ብህይወት ከም ዘሎ እንድሕር የርእየካ ኣሎ እንታይ ትኸውን? ሰጋእ ትብል። እዚ ባህርያዊ። ሕጂ ኣብቲ ስነ ኣእምራዊ እውን ዝፈጥረሎም ፀቕጢ ሲ ቀሊል ኣይኮነን። ሕጂ ክበዝሕ ከሎ ሓንሳብ ዋጋ የኽፍለካ እዩ። ግን ብመጠኑ ክኸውን ከሎ ግን ነቲ ተፃዋታይ ኣነ ዝያዳ ሓይሊ ከም ዝህቦን ተዛንዩ ክወዳደርን ይሕግዞ እዩ። ፅቡቅ። ክለብ ደንደን ኣብዚ ውድድር ኣርባዕተ ኣብ ቅድሚት ኣለዉ፣ ክልተ ተፃወታ እውን ኣለዉ፣ ሳምሶን ከምኡ ድማ ዕቑባይ ፀጋይ። ከመይ ላዕለዋይ እንተ ደኣ ሰሪሖምሉ ላዕለዋይ ኢድ ክሕዙሉ ተኽእሎ ዘለዎ እዩ። ምክንያቱ ናይ ክልተ ብልጫ ስለ ዘሎም፣ እቶም ካልኦት ግን ነናይ ውልቆም ሳምሶን ከምኡ ድማ ዕቑበ ክብሮም ከም ዝፃወቱ እዮም። ከመይ ክኸውን ይኽእል? ልክዕ ኣለኻ፣ ፅቡቅ ኣለኻ። በርኪ ሕጂ ኣብዚ ናይ ጋንታ እንድሕር ተፃዊትካ ሓዲኦም ነታ ጉጅለ ሕዝባ እንድሕር ደቂሱ፣ ካብ ክልቲኦም ሓዲኦም እንድሕር ሃዲሙ እቲ ይከላኸለሉ፣ እቲ ኸ ሃዲሙ እታ ውድድር ክዕወቱላ ይኽእሉ እዮም ማለት እዩ። እንተ ደኣ ክልቲኦም ምስታ ጉጅለ ተሓቒፎም ተሓዚሎም ይኸዱ ኣለዉ፣ ግን እታ መወዳእታ ዝመፅእ ሽኳ ወይ ስፕሪንት ኢና ክንፅበ። ስለዚ ኣብዚኣ እንድሓር ነፊዖም ክለብ ደንደን ብውሕዱስ ናይ ቀዳማይ ምውፃእ ተኽእሎ ክህሉ ይኽእል እዩ ይብል። ራይት፣ ብቴሌፎን ሓቢሮምና ኣለዉ። ሄሎ፣ መን ክብል? ሙሴ? ሄሎ ሚካኤል፣ ኣለኹ፣ ሰምዓካ ኣለኹ። ሙሴ፣ ከመይ ፀኒሕካ? ንፀወታ ናብ ምዝዛም ገፂ እስከ ዘለካ ሓበሬታ ክትበኒ። ፅቡቅ። ሕጂ ብልክዕ ኣብ ሽጋ በፂሕና ኣለና። ኣርባዕተ ኣትሌታት ብሓንሳብ ክኸዱ ፀኒሖም። ሳምሶም ገብረ መድህን ናይ ደንደን ኣብ ቀይሕ ባሕሪ ካብታ ጉጅለ ተሪፉ ኣሎ። ሰለስተ ተሪፎም ኣለዉ። ኖም ኤርምያስ ሰንዓፈ፣ ዕቑበ ክብሮም፣ ከምኡውን ዕቑባይ ፀጋይ ማለት እዩ። ሰለስተ ናይ ዝተፈላለዩ ክለባት፣ ናይ ደንደን፣ ጋሽ ባርካ፣ ከምኡ ማእከል ማለት እዩ። ሰንዓፈ ነታ ጋንታ፣ ነታ ጉጅለ እናወፀታ እዩ ዝኸይድ ዘሎ። ንየማን ፀጋም ከምዚ ክሪስ ክሮስ ወይ ዚግዛግ እናገበረ እውን ክርብሾም ዝፍትን ዘሎ ሓሳባቶም ክልተ ገዳይም ኣትሌታት ኦሎምፒካውያን እዮም። ነዊሕ ዓመታት ተወዳዲሮም ዓበይቲ ዓወታት ዘምፅኡ እዮም። እቲ እሱ ዝገብሮ ፀቕጢ ክኣትዎም ኣይሓስብን እየ። ግን እሱ ዝገብሮ ዘሎ እውን ነቲ ናቱ መንገዲ ወይ ስልቲ ንምዕዋት ዝገብሮ ዘሎ ኣካይዳ እውን ከይመሰጠኒ ኣይተረፈን። ምክንያቱ እሱ ናይ ውሽጢ ዓዲ ኣትሌት እዩ። ከምቲ ናቶም ተመክሮ የብሉን። ከምቲ ናቶም ዓቕምን ብቕዓትን ከም ዘለዎ ግን በዛ ናይ ሕጂ ፀወታ የርኢ ኣሎ። ምክንያቱ ብዘይ ዝኾነ ይኹን ካብኦም ዘፍሊ ኣካይዳ፣ ኣረጋግፃ ነታ ጋንታ እናወፀፀ እሞ ከዓ ኣብቲ ጎደና እውን ሓደ ሓደ ሞራል ዝህቦ ሰብ ከዓ ዝያዳ ንዑ ብዝሓለፎ ጎደና ሰንዓፈ ጆኻ፣ ሰንዓፈ ፎርሳ እናበለ ዝህቦ እውን ንዑ ሓገዝ ኮይኑ ይስምዓካ፣ ሞራል ዝህቦ እዩ። እዚ ጎደና እዚ ከዓ ልዕሊ ዝኾነ ይኹን ኣትሌት ኖም ሰንዓፈ ጎይሉ እዩ። ሰዓታት ብዘየገድስ ምናልባት ኣሉታውን ኣወንታውን ካልእ ግዜ ክንትንክፎ ኢና። ሕጂ ግን ነዚ ጎደና ግን ልዕሊ ማንም ሰብ ወይ ልዕሊ ማንም ኣትሌት ጎይሉ እዩ። እዚ ፃምኡ እውን ዝኾነ ኮይኑ ይስምዓኒ። እንተወሓደ ኣብ ሰለስተ ደረጃ ኣሎ። ቀዳማይ ብምውፃእ ሳልሳይ ዓወታት ወይ እቲ ዝበዝሐ ክብረ ወሰን ኦልሬዲ እሱ ሒዝዎ ኣሎ፣ 2000 ተዓዊቱ። ሳልሳይ ዓወት ከምፅእ እውን ኣብታ ናይ መወዳእታ ሜትሮታት በፂሑ ኣሎ። ሕጂ ሲቲ ፓርክ ንጥዎ ኣለና። እታ ፍጻሜ ናይ 500 ሜትሮ እያ ተሪፋታ ዘላ። እዚኣ ድማ እታ ናይ ኣእምሮ ወይ እታ ናይ ሜንታሊቲ ሓሳብ ዘድልያ ናይ መወዳእታ ወሳኝ ጸወታ እያ። ብሓንሳእ ሓቢርና ክንከታተላ ከዓ ናብኡ ገድፈኩም ሚካኤለ። ሕራይ፣ ኣዚና ነመስግን ሙሴ ስለቲ ትህበና ትምግበና ዘለኻ ሓበሬታታት። የቐኔልና፣ ክብረት ሃበልና። ክንምለስ ኢና። ሳም፣ ሰንዓፈን ጎደና ሓርነትን ጽብቕቲ ነጥቢ ቢልዋ ነይሩ። ዝያዳ ቅርበት ዘለዎም ክንብሎም ምኽኣልና፣ ምክንያቱ ኣብ ዝተፈላለዩ ጎደናታት ሰዓታት ምሸት ትርኢ ኢኻ፣ ኣብ ናይ ንጎ እውን ትርኢ ኢኻ፣ ቀጻሊ ልምምዳት ክገብረሉ እውን ትርኢ። ክሳብ ሕጂ እውን እቲ ዝኽተሎ ዘሎ ጸወታ ኣብዚኣን ተሪፈን ዘለዋ ትሕቲ 1 ኪሎ ሜተር እንታይ ውጽኢት ክርከቦ እዩ ብሕጂ እኳ ንገድፎ እንተኾና፣ እስከ ብሓፈሻ ግን እቲ ናይ ልምምድ ግዜኻ ከመይ ክኸውን ኣለዎ? ወቕቱ ብኸመይ ኢኻ ክትልክዖ ዝግባእ? ኣብ ሰዓታት ምሸት ትገብሮን ኣብ ሰዓታት ንግሆ ትገብሮን ኣየናይ ጥቕሚ ይህልዎ? ንእግረ መገድኻ ተስተምህረኒ። እወ፣ ጽቡቕ ኣለኻ። ቅድሚ ናብኡ ምእታወይ ግን ኣንተወይ ካብቲ ዝጠቐስናዮ ናይ እዚኦም ድሮ ይቕልቀሉና ኣለዉ። እወ፣ ከባቢ ሳምሶም ናይ ምትራፍ ናይ ተኽእሎታት ምስቲ ሓድሽ ናብቲ ማራቶን ምዃኑ ጠቒስና ነርና። ከምቲ ዝበልናዮ እውን ናብቲ ራብዓይ ገጹ ድሮፕ ገይሩ ኣሎ ወይ ተሪፉ ኣሎ ማለት እዩ። እዚኦም ሰለስተ ናብ ኤሪተል ተቐልቂሎም ኣለዉ፣ ንሪኦም ኣለና። ሰለስቲኦም ብሓንሳብ ኣለዉ። እቲ ትሬኒንግ ኩሉ ግዜ እቲ ዝተፈላለየ ወቕቲ ምስራሕ ብዙሕ ብልጫ ኣለዎ። ንኩሉ ዓይነት ክሊማን ሂዩሚዲቲን ኢኻ ትለምዶ እሞ፣ ውድድር ኮ ብልምምድ ዘምጻኻዮ ብቕዓት መተግበሪ ማለት እዩ። ልክዕ። ያ። ስለዚ እዚ እቲ ብልጫ ናይ ሰንዓፈ ኣብ ዝተፈላለየ ሰዓታት ወቕቲ፣ ዓይነት ክሊማ ዝገብሮ ዘሎ ትሬኒንግ ኣብ ከምዚ ዝኾነ ክዕወተልካ ወይ ዝሓሸ ውፅኢት ከምፅእ ዝሕግዞ ዘሎ ማለት እዩ። ጽቡቕ። እሞ ትጽቢትካ ኣብዚ ከመይ ይመስል? ተዘይተጋግየ ከባቢ ሚኒስትሪ ትምህርቲ፣ ህንጻ ሚኒስትሪ ትምህርቲ በጺሖም ኣለዉ ኣትለታት። ናሆም ኤርምያስ ከምኡ ድማ ዑቕበ ክብሮም ብርሑቕ ክንሪኦም ዝጸናሕና መስል ካሜራ እንተ ደኣ ሂቦምና ማለት እዩ። እስከ እወ። መሪሕነት እውን ሕጂ ናብ ናይ ናሆም እዩ ዘሎ ዝቕልስ? እወ፣ ናሆም ሒዝዋ ኣሎ። ዑቕበ ኣብ ድሕሪት ይኽተሎ ኣሎ። እወ። ናሆም ወይ እውን ሰንዓፈ ዑቕበ መታን እግሩ ካይሕዝ ነቲ ጽርግያ ንየማን ንጸጋም ሸነኽ ኣቢሉ ናብ ክልቲኡ ይኸይድ ኣሎ። ምናልባሽ ንሓደ ሰብ እግርኻ ካይሕዘካ ክትገብሮ ዘለካ ቃልሲ እዩ፣ ብፍላይ ኣብ መወዳእታ። ዑቕባይ ኣብ ሳልሳይ ዘሎ፣ ሳሚ ኣብ ራብዓይ ኣሎ። ገና ግን እቲ ናይ ክልቲኦም ቅድሚት ምጽናሕ፣ እቲ መጥቃዕቲ ናይ ሰንዓፈ ከኣ ዑቕበ ብድሕሪት ኮይኑ ይከታተሎን ወይ ይከላኸልን ኣሎ። ዑቕበ እውን ካብቶም ደሓን ዝኾኑ ሽኳ ዘለዎም ኣትሌታት ሃገርና ሓደ እዩ። እቲ ሰዓታት እውን ኣብ መበል ሳልሳይ ድዩ ካልኣይ ድዩ ኣሎ፣ ከም ሃገር ወፂኡ ኣሎ። እዋ። ዑቕበ ሕጂ ኣሽኪዕዎ፣ ዑቕበ ንሰንዓፈ ብካሊእ ቦታ ገዲፎ ይወፅእ ኣሎ። ሰንዓፈ ግን ተመሊሱ መልሲ ክሕዞ ይፍትን ኣሎ። እዋ። ገና እዩ ኣብቲ ባንኪ እዮም በፂሖም፣ እዋ፣ ኮመርሻል ባንክ። እዋ፣ እዋ። እዋ፣ እቲ ፀወታ ከቢድ እዩ ናይ ብሓቂ። ብቐሊሉ ኣይገድፎን እዩ። ሰንዓፈ ሕጂ እውን መፂኡ፣ ሰንዓፈ እቲ ቦታ ሒዝዎ ኣሎ። እዋ፣ እዋ። ቀዳማይ ይሕዛ ኣሎ። ይሃልኽ ብምህላው ግን ቁሩብ እቲ ስትራቴጂ ገለ እወ፣ ዋጋ ግድን ከኽፍሎ እዩ። የፍርሕ። ኣብዚ ብጣዕሚ ሓልኪ ይሓትት እዩ። እወ። ክትሃልኽ እውን ኣለካ፣ ዘለካ ክትዕወት ስለ ዝኾንካ ወይ ጸኒሕና ክትዕወት ኢልካ። ክንምለስ ኢና ነቲ ጸወታ ከነብሎ። ኣብ ዘለናዮ ኮይና ሞራል ንሃቦም። ኣብ ዘለኹሞ ኮንኩም ሞራል። ሕራይ ሞራል ንሃቦም። ኣትሌት ናሆም ኤርምያስ ካብ ዞባ ጋሽ ባርካ፣ ማራቶን ኣስመራ 2026 ዕዉት ኮይኑ ነዚ ውድድር እዚ ዛዚምዎ ኣሎ። ናሆም ኤርምያስ ዞባ ጋሽ ባርካ ዕዉት ቀዳማይ። ካብን ናብን ምባል ኩላትኩም ተዓዘብቲ ደው ኣብሉ፣ ደው ኣብሉ። يتوج ناهوم إرمياس بهذا السباق للمرة الثالثة من إقليم القاش بركة. ناهوم إرمياس يتوج بهذا السباق ماراثون أسمرة 2026 في نسخته السابعة بجدارة، وهذه للمرة الثالثة يتوج بها. Nahom Ermias from Gash Barka Athletics Club has finally won the race in Marathon 2026. ሕራይ ንኹሎም ኣትለታትና ድምቕ ዝበለ ጣቓዒት ሃቡልና። እዞም ካብን ናብን ንብል ዘለና ተዓዘብቲ፣ ክቡራት ኣፍቀርቲ ስፖርት፣ ኣብ ዘዘለናዮ ደው ኢልና ነዚ ውድድርና ክሳብ ዝዛዘም ክንዕዘቦ ንሕብረኩም ኣለና። ንሰነድ ይኹን ንዲያኑ ይጽገም ስለ ዘሎ፣ እዞም ህጻናት ቆልዑ ኣኽበርቲ ጸጥታ፣ ከምኡውን ሃማመተ ኣብ ደገ ኣለዎ ኮይኖም ውድድሮም ክዕዘቡ ክተሓባበሩና ደጊምና ንሕብረኩም። فلنلتزم جميعا أماكننا حتى يتم البرنامج بالنشيد الوطني وتوزيع الشهادات والجوائز على الفائزين. نلتزم أماكننا. Ladies and gentlemen, we kindly request you to be seated until the race is finalized with the Eritrean national anthem. ከመይ ጸኒሕኩም ዝኸበርኩም ተዓዘብቲ? ኣትለት ክለብ ጋሽ ባርካ ናሆም ኤርምያስ ሰንዓፈ ናይ ሎሚ ኣስመራ ማራቶን 2026 ዕዉት ኮይኑ ኣሎ። ሳልሳይ ግዜ ንኣስመራ ማራቶን ዝተዓወተሉ ክኸውን ከሎ፣ ብዘይካዚ እውን እዚ ኣትለት ሎሚ ብዘመዝገቦ ዓወት ናይዚ ውድድር ሓድሽ ክብረ ወሰን ሒዙ ኣሎ። እቲ ዝወድኦ ግዜ ብክንደይ ይኸውን? ጸኒሕና እቶም ኣብኡ ዘለዉ መሳርሕትና ብዝህቡና ሓበሬታ ክንሕብረኩም ኢና። ነዚ ውድድር ናሆም ኤርምያስ ክዕወተሉ ከሎ ምስ ዕቑበ ክብሮም ዘካየዶ ኣብ መወዳእታ ሜትሮታት ሓያል ዝኾነ ቅጽበታዊ ውድድር ብጣዕሚ ንተዓዘብቲ ጠልጠል ዘበለ፣ ብጣዕሚ እውን እቲ ውፅኢት እውን ብሉፅ ዝኾነ ነገር እዩ። ሳልሳይ እውን ዕቑባይ ጸጋይ ካብ ክለብ ደንደን ተዓዊቱ ኣሎ። ሳምሶም ከዓ ራብዓይ ደረጃ ሒዙ ኣሎ። ሊቪን፣ ዝተረኽበ ውፅኢት ከመይ ትሪኦ? እወ፣ ዳርጋ ከምኡ ኢና ግምትና ነይሩ። ቀዳማይን ካልኣይን ኣብ ሰንዓፈን ኣብ ዕቑበን ተጸቢና፣ ሳልሳይን ራብዓይን ከዓ ኣብ ዕቑባይን ኣብ ሳምሶም ተጸቢና። ቀዳማይ ሰንዓፈ ከባቢ 2 ሰዓትን 16 ደቂቕን ገለ ካልኢታትን እዩ። ግን ብ2 ሰዓትን 16 ደቂቕን ከም ዝወደአ ርግፀኛ እየ። ኣንተ እውን ገሊፅና ነርና ኢና። 10,000 እንድሕር ደኣ ተወዳዳራይ ኮይንካ ኣብዚ ናይ መወዳእታ ሽኳ ዘለካ ብልጫ ርኡይ እዩ። ምስ ዕቑበ ከባቢ ክንደይ ሜትራት ክቃለሱ ነንሕድሕዶም ክተሃልኹ ውዒሎም፣ ኣብ መወዳእታ ግን ኣብቲ ሽኳ ከምቲ ዝረኣናዮ ሰንዓፈ ተዓዊቱ ማለት እዩ። ዕቑባይ ሳልሳይ፣ ሳምሶም ራብዓይ ናይ ምክልኻል፣ ሓምሻይ ጎይትኦም ከዓ፣ ኦሎምፒካዊ ጎይትኦም ከዓ ሓምሻይ ኮይኑ ወዲዋ ስጋብ ንሕና ዝረኣናዮ። እሞ እዚ ዓወት እዚ ከመይ ትሪኦ? ብፍላይ ናይዞም ክልተ ናይ ናሆም ከምኡ ድማ ዕቑበ ኣብዚ መወዳእታ ዘበልዎ ከመይ ክንሪኦ ንኽእል? እወ፣ ናይ ሰንዓፈ ዓቕሚ ሕጂ ብስለትን ይረኣየካ እዩ። ሕጂ እቲ ዓቕሚ ጥራሕ ዘይኮነ እቲ ኣካላቱ እውን በሲሉ ኢኻ ትብል። ነቲ ማራቶን ሲ ክንድዚ ተፃዊሩ ተፀሚሙ ውዒሉ መወዳእታ ከምዚ ዓይነት ሽኳ ክገብር ከሎ ብስለት ናይ ነፍሱ እዩ ዘርእየካ። እንኳ ሓጎሰካ ንብሎ ንመጀመርታ ንዕኡ፣ ብካልኣይ ነቲ ዞባ እውን እንኳ ሓጎሰካ ክንብሎ ንደሊ። ጋሽ ባርካ ኣጋጣሚ ካብ ብክልቲኡ ቀዳሞት ወፂና ማለት እዩ። ሕጂ ሓደ ፅቡቕ ዝኾነ ነገር እዩ። ናይ ሰንዓፈ ብፍሉይ ግን እቲ ብስለት ናቱ ይረኣየካ። ናይ ብሓቂ ሕጂ ሰንዓፈ ደሓን ዝኾነ ሰዓት ዝጎየሉ፣ ደሓን ዝኾነ ውፅኢት ዘምፃሉ እውን ኢልካ ትዛረብ ትኽእል ኢኻ። ፅቡቕ። ብሓፈሻ ናይ ክለብ ጋሽ ባርካ እውን በዚ ብፍላይ ኣብዚ 2 ዓመት ናብቲ ዝነበረቶ ክብራ ትምለስ ዘላ ትመስል እሞ፣ እስከ ብሓፈሻ ብዛዕባ ናይ ክለብኩም ክትዛረበኒ። እወ፣ እቲ ውፅኢት ብውሕዳት ኣትሌታት፣ ብዓይነት ኣትሌታት ይመፅእ ኣሎ። ሕጂ ናብ ብዝሒ ኢኻ ክንከይድ ኢና። እቲኦም ዘለውና ውሕዳት ግን ብሉፃት እዮም ዘለውና። ብክልቲኡ ፆታ ንብል፣ ብፍላይ ኣብ ፅርግያ ከም በዓል ራሄል ናዝሬት ሒዝካ ናይ ደቂ ኣንስትዮ፣ ናይ ደቂ ተባዕትዮ እውን ከም ናይ በዓል ሰንዓፈ ሒዝካ፣ ናይ ከም በዓል ብርሃነ ፀጋይ ብኢንጁሪ ኣጋጣሚ ኣብዚ ውድድር ኣይተሳተፈን። ኣሮን መንእሰይ ኣለና፣ ካብቶም ኣቀላጠፍቲ ዝነበረ ሓደ ማለት እዩ። ኣብ ብዝሒ ግን ከድልየና እዩ። ገና ብዙሓት መልሚልካ ኣብኡ ብኩሉ ቦታን ፆታን ምምፃእ ብዙሕ ይፅበየና እዩ ስራሕ። ፅቡቕ። ብሓፈሻ እዚ ናይ ኣትሌቲክስ ብፍላይ እቲ ቀንዲ ናይ ስፖርት ብሓፈሻ መጋቢ ዝበሃል ቦታ ቤት ትምህርቲ እዩ ወይ ኣብያተ ትምህርቲ እየን። ስለዚ ኣብዚ ከዓ እቲ ዕቑር ዓቕሚ ናይ ኣትሌቲክስ ካብ ናብ ቦታታት ዞባታት እውን ክፈላለ ይኽእል እዩ። ኣብዚ እውን ስራሕ ቁሩብ ዝጎደለና ይመስል እሞ ብኸመይ ኢና ንሕና ክንብርብሮ ንኽእል? ንሳቶም ይቕርቡ፣ ካብቲ ዝብልዎ ከዓ ዝቐድሓና ስኢና ኣለና። ብዙሕ ዓቕሚ እናሃለውና ዝቐድሕ ኣካል ግን የለን እሞ ንብል እንታይ ከነብል ንኽእል? እግረ መገዲ እውን ዓወት ናሆም ምስጋና ንህዝቢ እናሃበ እዩ። እቲ ልሙድ ዝገብሮ ናይ ሓጎስ ፅምብላት እውን ካብዚ እናበለ እዩ። እስከ ከመይ ይመስለካ ሓፈሻ ትርኢቶ? እወ፣ እሱ ኣዘናጋዒ እዩ። ሰንዓፈ ከምዚ ዓይነት ኣትሌት እዩ ከዓ ኩሉ ግዜ ካብ ፀቕጢ ወፅ ነፃ ኮይኑ፣ ወላ ኣብ ዓበይቲ ውድድራት እዚ በቲ መስፈርቲ ናይ ዓለም እንድሕር ሰዓታት ኣመዝጊቡ መፂኡ፣ ኣብ ዓበይቲ ውድድራት እውን ከምዚ ዓይነት ሰብ እዩ። ደፋር፣ ዘይፈርሕ፣ ፀቕጢ ዘይብሉ፣ ኣብ ዓበይቲ ውድድራት ዝዕወተልካ ዝኽእል። ስለዚ ኣነ ክንጥቀመሉ እዚ ናይ ሰንዓፈ ብቕዓት ባህርያት በቲ ፖዘቲቭ ዝኾነ መገዲ እንድሕር ብግቡእ ተጠቂምናሉ ዝሓሸ ውፅኢት ከምፃልና ዝኽእል ሰብ እዩ። ክሳዕ ንዕኡ ዘዘራርቡና ኣብኡ ዘለዉ ጋዜጠኛታትና እታ ኣቐዲምና ዘልዓልናያ ብኸመይ ኢና ከነብሎ ንኽእል? ናይ ሚኒስትሪ ትምህርቲ ዘሎ ዝፈሪ ዘሎ ዓቕሚ ብኸመይ እዩ እቲ ናይ ኣትሌቲክስ ፌደሬሽን ናብ ረብሑ ከውዕሎ ዘለዎ? ሕጂ ከም ሕጊ ከም መምርሒ ኣይኮንካን ነዚ ክትፅበ። እተን ኣብያተ ትምህርቲ ኣብ ኩለን ካብ ዓድታት ኣትሒዝካ ካብ ሓውሲ ከተማታት፣ ከተማታት ኣትሒዝካ ኣብ ኩለን ዞባታት እየን ዘለዋ። ስፖርት እዩ፣ ጉያ እዩ፣ ድሌት ኣለዎም፣ ተውህቦ እንድሕር ኣለዎም። ሕጂ ንዕኡ ሒዙ ዝሰርሕ ዘሎ ኣካል ቤት ፅሕፈትካ እቲ ፌደሬሽን ናይ ሃገር ኣሎ፣ ድሕሪ ናይ ዞባታት ኣሎ፣ ናይ ንኡሳን ዞባታት ፌደሬሽናት ኣለዋ። ስለዚ ስራሕካ ሲ መን መፂኡ ክነግረካ ወይ መን መፂኡ ስራሕ ክብለካ ካበይ መምርሒ ኢኻ ትፅበ ኣይመስለንን ኣነ። ንሕና እውን እኮ መምሃራን ኢና ነርና፣ ካብኡ ኢና ናብዚ ደረጃ በፂሕና ዘለና። ስለዚ እዚ ሓደ ናይ ሕልና እዩ፣ ካልኣይ ፍትወት ናይቲ ስራሕካ ማዕረ ክንደይ እዩ። ኣሰልጣኒ እንድሕር ኮንካ ትፈትዎ ዲኻ፣ ፈቲኻ ትሰርሕ ኣለኻ፣ እወ፣ ኪድ በርብር ስራሕ ኣምፅእ፣ ቤት ትምህርቲ ኣይክልክለካን እዩ ኣብዮምና እንዳበለካ። ስለዚ እዚ ከምዚ ዓይነት ወሪድካ ክትሰርሕ ካብ ከምኡ ኣተባቢዕካ ከተምፅኦም እምበሪ ኩሉ ካብ ቤት ትምህርቲ ሓሊፉ ዝመፀ እዩ እዚ ኣብዚ ንሪኦ ዘለና። ኦኬ። ፅቡቕ ነገሩ እቲ ከምዚ ክንብሎ ዝፀናሕና እዩ። ሕጂ እታ ክብላ ዝፀናሕኩ ንዓ እውን ቁሩብ ተንኪፍካለይ ስለ ዘለኻ የመስግን። እሳቶም እናፈረዩ የፍርዩ ኣለዉ። ሕጂ እንታይ እዩ ውዱኣት ኣይህቡኻን፣ ግን ቁሩብ ብቕዓት ዘለዎም ተምፂኦምልካ ንስኻ ኸ በቲ ሃገራዊ ፌደሬሽን ክበፅሖ ደልይዎ ዘሎ መርሓ ጎደና ኣቢልካ ነቲ ኣትለት እናፀረብካ ንሓደ ውድድር ተብቅዖ፣ ኣብኡ ብትሪኦ ኸ እናደየብካያ ትኸይድ። ነዚ ነገር እዚ ንምባል እዩ። እቲ ስራሕ ግን ገና ክፍፀም ዘለዎ ክወርድ ዘለዎ ይኸውን ኢለ ሓስብ። ዝኸበርኩም ተዓዘብቲ፣ ናሆም ኤርምያስ ሰንዓፈ 100 ሚእታዊት ክዕወት እየ ኢሉ ነይሩ ቅድሚ ፀወታ ዝምእታው ቅድሚ ሓደ ሰሙን። ስለዚ እስከ እታ ቪድዮ ርኢና ክንምለስ ኢና። ከመይ ክንዕወተሉ ኢና ትብሉ? ምድላዋትኩም ከመይ ኣሎ? ነዚ ኸ ከመይ ተዳሊኻ ኣለኻ ናሆም? ንኹሉስ ኣገዳሲ እዩ ማለት እዩ እቲ ውድድር። ወላ ካብ ደገ ድመፁ ተወዳደርቲ ኣለዉ፣ ዕዱማት ኣጋይሽ ማለት እዩ፣ ወላ ናይ ውሽጢ ሃገር ኣለዉ። ስለዚ እቲ ውድድር ብጣዕሚ ኣዝዩ ብርቱዕ ክኸውን እዩ። ግን ኩሉ ግዜ እንታይ ድብል ኣነ ኣብዚ ክቡር በዓል ብምኽንያት ናይ ረዚን 20 ሰነ ዝካየድ ውድድር ከዓ ኩሉ ግዜ ኣብ ውድድር ኣነ ንሓባር እምበር ንውልቀ ሓሲበ ኣይፈልጥን እየ። እቲ ምኽንያት ሕጂ እንታይ እዩ? ኩሉ ግዜ ብፍላይ ከምዚ ኣብ ካልኦት ሃገራት በዓል ኬንያ፣ ኡጋንዳ ገለ ይመፁኻ ገለ፣ ሕጂ እዚኣቶም ብጣዕሚ ሓያላት እዮም ድመፁ። ሕጂ ከምዚኣቶም ሓያላት ክመፁ ከለዉ ሕጂ እዚ ናይ ሃገራዊ እንዲ እቲ ብዓንደ ርእሱ እቲ ፀወታ መወዳእትኡ እንድሕር ኬንያ ወይ ኡጋንዳ ወሲድዋ እኮ ሰንዓፈ ተሳዒሩ ወይ ጋሽ ባርካ ወይ ኤርትራ ኣይኮነን ድመፅእ፣ ካልኦት ሃገራት ስዒሮማ እዮም ድመፅእ። ኣብዚ ሃገር ሕሊፍካ ንኸይትህብ ክትብል ሕጂ ንካልኦት ኣትሌታት ዕድላት ትቦም ማለት እዩ። ስለዚ ኣብ ከምዚ ዝተሓባቢርናስ ክንዕወት ኢና። ኣማን 100 ካብ 100፣ 100 ካብ 100። መጀመርያ ማናጀረይ ቦላታ ኣስመሮም በዚ ኣጋጣሚ ንዝገብሮ ዘሎ ሞራላውን ንዋታውን ከመይ ትጸንሑ ዝኸበርኩምን ዝኸበርክንን ተኸታተልቲ? ማራቶን ኣስመራ ናይ ሎም ዓመት ተዛዚሙ ኣሎ። ዕዉት ንሆም ኤርምያስ ሰንዓፈ ምዃኑ ተኸታቲልኩም ኣለኹም። ሕጂ ኣብ መስመር ወይ ኣብ ምሳና ኣሎ ንሆም ኤርምያስ። ንሆም፣ ፈለማ እንቋ ሓጎሰካ፣ ናይ ሎሚ ዓመት እውን ዕዉት ኮይንካ ኣለኻ። ኣከታቲልካ ናይ ካልኣይ ዓመትካ ብሓፈሻ ካ ሳልሳይ ዓመትካ ሃትሪክ ጌርካ ኣለኻ እሞ ናይ ሎም ዓመት ፍሉይነት ነይርዋ ድዩ? ዋ፣ ፍሉይነት ነይሩ እዩ። እቲ ፍሉይነት ሕጂ ዘይገሽኩ ምዃኑ እዩ። ካልእ ኣብቲ ፀወታ ኣመልኪትካ፣ ካብ ቅድሚ ሕጂ ዝበርትዐ ፍጥነት ናይ ፔስሜከራት ነይርዎ። ተወዳደርቲ እውን ሓያላት ነይሮም። ናይ ደገ እውን በዳህቲ ነይሮም። ከም ሰንዓፈ ድማ ምስ ሰንዓፈ ተቐዳዲሙ ተዓዊቱ እምበር ምስ ኣትሌታት ኣይኮንኩን ተወዳዲረ። እቲ ናተይ መደብ ዝነበረ ሰንዓፈ ምስ ሰንዓፈ ናይ ቅድሚ ሕጂ ዝነበሮ ግዜ፣ ናይ ዓሚ ዝነበሮ ግዜ ከመይ ገይሩ ሎሚ ዓመት ግዜኡ የመሓይሽ ብዝብል ፕላን ሒዙ ኣትዩ። ከምቲ ዝሓሰቦ ድማ ሰንዓፈ ምስ ኣትሌታት ወይ ምስ ሰባት ደይኮነ ተወዳዲሩ ተዓዊቱ፣ ሰንዓፈ ምስ ሰንዓፈ ተዓዊቱ። ስለዚ እቲ ፍሉይነት እዚ ይመስል። ጽቡቕ። ኣብ ተፈላለየ ግዜ ዝሓለፈ ኣብ ሬድዮ ድማ ኣብ ዝገበርናዮ፣ ሕጂ እውን ክንሪኣ ጸኒሕና ናይ ማእገር ሰሚር ኣብ ዝገበረልካ ክዕወት እየ ብምሉእ ብምሉእ 100 ሚእታዊት ሳልሳይ ግዜ ክዕወት እየ ሃትሪክ ክገብር ኢልካ እሞ ርእሰ ተኣማንነትካ ከመይ ነይሩ? ነጎ ክትስእ ከለኻ ከመይ ይስምዓካ ነይሩ? ኣብ መደብ ማእገር እውን ገይረ ነይረ ምስ ሰሚር ጀማል ሓላፊ ምክኤል ተኽላይ መደብ ማእገር። ክዕወት ምዃነይ ኣቐዲመ ትንቢታዊ ዝኾነ ወይ ጥንቆላዊ ደይኮነስ ከምዚ መግለጻዊ ዝኾነ ሂበ ነይረ። እቲ ምኽንያት ድማ ቅድሚ ሕጂ ክልተ ግዜ ትሬን ይሰርሕ ነይረ። ሶ ኣብዚ ሰዓት እዚ ሰለስተ ግዜ ይሰርሕ ነይረ። ስቲል ናው ክሳዕ 24 ጉንበት ኣብ ጽዑቕ ልምምድ እየ ነይረ። በዚ ኣጋጣሚ ክዕወት ከም ዝኽእል ይርዳእኒ ነይሩ። ምኽንያቱ ኣብቲ ሳይኮሎጂ ዝበሃል ኣተሓሳስባ ወይ እቲ ናይ መጽሓፍ ምንባብ ናይ ከምዚ ምሻሎ ናይ ኣተሓሳስባ እዩ ዋላስ ኣስፊሐ መጽየ እቲ ብቕዓት ጥራይ ዘይኮነ ማለት እዩ። ብዓቢኡ ኸኣ ኣሌክስ መድሃኔ ዝተባህለ ኣሰልጣኒ እዩ። ኣሌክስ መድሃኔ ኸኣ ብዝገበሮ ሞራላውን ስነ ኣእምሮኣውን ሓገዛት ድማ 90,000 ንሰንዓፈ ደይኮነ ንኣሌክስ መድሃኔ እዩ ዝግብኦ። ካልእ ድማ ኣብዚ ቀጺለ ከይረሳዕክዎ ከለኹ የናስ ተኬ ድማ ንኣስታት ሓደ ወርሒ ነስመራ ማራቶን ንኽዳሎ ቁርሲ፣ ምሳሕ፣ ድራር፣ መግቢ ስለ ዝገበረለይ በዚ ኣጋጣሚ ሃብታም ናይ ዞባ ማእከል የናስ ተኬ ወተኬ ኣብ ዘለኻዮ ሽሕ ሰላም ይብጻሕካ። ጽቡቕ። ኣብዚ ጎደና ሰዓታት ብዘየገድስ ቀትሪ ንግሆ ምሸት ኢኻ ትጎይ። ሳልሳይ ዓመትካ ኸኣ ኣብዚ ጎደና ተዓዊትካ ኣለኻ። ሕልፊ ሰብካ ምልከተካ ድዩ ጎደና? 100 ካብ 100። ምኽንያቱ ዳርጋ ብዙሓት ክጎዩ ከለኹ ሳጓ ኣውፂኦምለ እዮም። ተሽከርካሪ ይብሉኒ፣ ትራፊክ እውን ይብሉኒ እዮም። ምኽንያቱ ትራፊክ ዝበዝሐ ሰዓታት ኣብ ጽርግያ እዩ ደሎ። ስለምንታይ እቲ ናይ መጓዓዝያ ወይ ናይ ተሽከርከርቲ ምንቅስቃስ ንኽከታተል ማለት እዩ። ስለዚ እቲ ጋዜጠኛ ሙሴ ገብረ እግዚኣብሔር ጽርግያ ይምልከተካ ድዩ ድበልካዮ? ሶ ንግሆ፣ ቀትሪ፣ ምሸት ዳርጋ ከም ፌርማታስ ምሉእ መዓልቲ ጠጠው ኢለስ ኣብ ጽርግያ በዓል ፊያት በሎ፣ ማይ ጨወት፣ ጎደና ሓርነት፣ ጎዳይፍ፣ ቃሖታ፣ ፓራዲዞ፣ ማይ ተመናይ ወዘተ ወዘተ ዞባ ማእከል ብምሉእ ምሉእ መዓልትን ምሉእ ለይትን ኣብ ትሬን ኣለኹ። ግን ናይ መገሻ ጉዳይ ስቲል ናብ ክሳዕ ሕጂ ፍታሕ ኣይመጻንን ዘሎ። ሰለስተ ዓመት ሃትሪክ ከብቅዕ መን ይሒዝዎ ጉዳይ ክርዳኒ ይከኣልን። ስለዚ መፍትሒ ክመጻለይ ይላቦ። ንምንታይ እዩ ከምኡ ኮይኑ ኣነ ክርዳኒ ይከኣልን። ምኽንያቱ እቶም ንስዕሮም ሰባት ጽቡቕ፣ ጽቡቕ። ኣብቲ ናይ ጸወታ ክንምለስ ስንዓፈ፣ ኣብ ጸወታ ክንምለስ ናብኡ፣ ኣብ ጸወታ ክንምለስ ንኦሎምፒካውያን ኣትሌታት ዕቑበ ክብሮም ጸጋይ፣ ዕቑበ ጸጋይ ስዒርካ ኢኻ መጺኻ ዘለኻ። ንስኻ ናይ ውሽጢ ዓዲ ኣትሌት ኢኻ። ከመይ ረኺብካዮም? ተመክሮኦም፣ ካብኦም እንታይ ቀሲምካ? ብልክዕ ስዒርካዮም ኣለኻ። ምስኦም ምውዳር ግን ከመይ ረኺብካዮም? ብጣዕሚ ኣነ ምስዞም ኦሎምፒካውያን ተወዳዲረ ምዕዋተይ ሓበን፣ ደስታ፣ ኩርዓት፣ ፍስሃ፣ ፍቕሪ፣ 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 ፍቕሪ ይስምዓኒ። ስለምንታይ እዚኣቶም ኣትሌታት እዚኣቶም ፕሮፌሽን ኣብ ኦሎምፒክ በሎ፣ ኣብቲ ወርልድ ሻምፒዮን በሎ፣ ኣብ ኩሉ ዓበይቲ ውድድራት ናይ፣ ኣብ ዓበይቲ ውድድራት ናይ ዓለም ተራእዮም ብሉጽ ሪዛልት ዘምጽኡ ሰባት እዮም። ስለዚ ምስዚኣቶም ተሳቲፍካ ዓወት ከተምጽእ ኣነ ወርቂ ከም ምምጻእ እዩ ዝስምዓኒ። የውሃና፣ የውሃና፣ የውሃና ሰንዓፈ ካብ ሰንዓፈ ምስ ሙሴ። ጽቡቕ፣ የቐንየልና ሰንዓፈ። ኣብ መወዳእታ ደገፍቲ ብሓፈሻ ኩሉ ኣብ ጎድንኻ ውዒሉ እሞ ናይ የውሃና መልእኽቲ ተሊካ። የውሃና ሰንዓፈ ንሰንዓፈ ንኣመሓዳሪ ኣምባሳደር ሕሉይ ጋሽ ባርካ፣ ናይ ጋሽ ባርካ ኣመሓዳሪ ዓሊ ሕሩይ ማለት እዩ። የቐንየልና ሰንዓፈ፣ ኣብ ቀጻሊ ዓወት ንምነየልካ። መንእሰይ ሃገር ስፖርት ነዘውትር፣ ሓንጎልና ክሕድስ፣ ኣካልና ክጠርር፣ ብዊስኪ ብቢራ ልብና ኣይነሕርር። ሕራይ ነመስግነክን ጉጅለ ባህሊ ሚራስ ኮሚሽን ባህልን ስፖርትን ኤርትራ። ከመይ ጸኒሕኩም ዝኸበርኩም ተዓዘብቲ? ማራቶን ኣስመራ ብዓወት ኣትሌት ክለብ ጋሽ ባርካ ናሆም ኤርምያስ ሰንዓፈ ተዛዚሙ ኣሎ። ናሆም ንውድድሩ ብ2 ሰዓትን 16 ደቂቕን 22 ካልኢትን ብዝኾነ ግዜ እዩ ፈጺምዎ ዘሎ። ከምቲ ዝበሎ እውን ምስ ገዛእ ነብሱ እዩ ተጻዊቱ። ነቲ ውጽኢቱ ዘመዝግቦ ዝነበረ ዝሓለፈ ክልተ ዓመታት ንዑ ንከመሓይሽ ኢሉ እውን ዝሰርሐ ኢሉ እዩ፣ ንዑ እውን ክሰርሕ ኢሉ ጸኒሑ። ብሓፈሻ እዚ ግዜ እዚ ዕጉብ ዲኻ በዚ ዝተሃርመ ናይ ጋሽ ባርካ እውን ከም ምዃኑ ሓደ፣ ካልእ እውን ናይ ሎሚ ዓመት ካብቲ ዝመሰጠካ ነገር እንታይ፣ ኣወንታውን ኣሉታውን ወይ ክእረም ኣለዎ ትብሎ ነገር እንተለካ ኣሕጽር ኣቢልና። እወ፣ እቲ ግዜ ካብቲ ተመዲቡ ዝነበረ ገለ ናይ 1 ደቂቕን 2 ደቂቕ፣ ን1 ደቂቕን ገለ ሰከንድ ወይ ካልኢታት ወፂኡ ኣሎ ወይ ድሒሩ ኣሎ። ገና ግን እቲ ውድድር ተጀሚሩ ስጋብ ዝውድእ ንሪኦ ዝነበርና መጥቃዕትታት ወይ እውን ከም ጉጅለ መሪሖም ክኸዱ ከለዉ ዝረኣናዮ ነገራት ነቲ ፀወታ እቲ ፔስ ወይ ኣቀላጣፊ ምህላዉ፣ ገለ ተፃወቲ ብሓንሳብ ፀኒሑ ኣብ መወዳእታ ዝረኣናዮ ናይ ፀወታ እንታይ ሽሙ ሓደ ብፅቡቅ ትገልፆ ትኽእል ኢኻ። ስለዚ ኣቀላጣፊ እዚ እዩ እቲ ናቱ ጥቕሚ ወይ ናቱ ተራ ኣብ ከምዚ ዓበይቲ ውድድራት። ስለዚ እቶም ኣቀላጠፍቲ ፅቡቅ ስራሕ እዮም ሰሪሖም ናይ ብሓቂ። እሶም ዝወድእዎ ስራሕ ወይ ዝሓገዝዎ ከዓ ኣብ ምዝዛምካ ዝሓሸ ኣብ ኣርባዕተ ተፃወቲ ዝነበረ ስጋብ 1 2 ኪሎ ሜትር መን ከም ዝዕወት እውን ኣብ ዘይፈለጥናሉ መወዳእታ እውን ክልተ ኣትሌታት ስጋብ 100 ሜትሮ ዝተርፍ እውን መኖም ከም ዝዕወት እውን ዝረኣናዮ ፍሉይ ነገር ኣዝዩ ፅቡቅ ደስ ዘብል እዩ ነቲ ውድድር ማለት እዩ። ናይ ደቂ ኣንስትዮ ምስኡ ምንባር ምስቲ ናይ ፍርቂ ማራቶን ዝሰገረ ብምዃኑ። እወ፣ ናይ ደቂ ኣንስትዮ እውን ከምታ እንተ ዝገለፅናዮ ካብ 10 ኪሎ ናይ ፍርቂ ማራቶን ምስጋሩ እውን፣ እቲ ኣቀላጣፊ እውን ስጋብ 14 ኪሎ ሜትር ብፅቡቅ ሒዝዎም ምኻዱ፣ ደቂ ኣንስትዮ እውን ኣብ መወዳእታ እውን እቲ ውድድር ዳርጋ ኣብ ናይ ዶልሽን ናዝሬትን ዝነበረ እውን ርኢና ኢና። ብተመሳሳሊ ኣብ ናይ ደቂ ተባዕትዮ ዝረኣናዮ መገዲ እዩ። ኣብ መወዳእታ ብስፕሪንት ናዝሬት ተዓዊታትሉ ርኢናዮ። ስለዚ እዚ ሓደ ነቲ ፀወታ ሚዛን ዝህቦ ወይ እውን ካብቲ ዝነበሮ ሓፍ ዘብሎ ገርና ኢና ንገልፆ ማለት እዩ። ፅቡቅ። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም ኣብዚ ሰዓት እዚ ናይቲ ሽልማት ናብ ምሃብ ገፁ እናኸደ እዩ። ቅድሚኡ ግን እቲ ሓበሬታ ክነብል፣ ናሆም ኤርምያስ ሰንዓፈ ንውድድሩ ብ2 ሰዓትን 16 ደቂቕን 22 ካልኢትን ክዛዝሞ ከሎ፣ ኣብ ናይ ፍርቂ ማራቶን ድማ ዕውቲ ኦሎምፒካዊ ኣትሌት ናዝሬት ወልዱ ንውድድራ ብ1 ሰዓትን 16 ደቂቕን 11 ካልኢትን ዝኾነ ግዜ ዛዚማቶ ኣላ። እስከ ኣብዚ ግዜ እዚ እውን ለውጢ ኣሎ ዶ ምስ ናይ ዝሓለፈ ዝሰርሐቶ ብግምት ብምእታው እንታይ ትበኒ? ሓፃር ክትበኒ ኢኻ፣ ድሕሪኡ ክንኣቱ። እወ፣ እዚ ቦታ ምስቲ ሓድሽ ምዕቃኑ ሓደ፣ ፍርቂ ማራቶን እውን ኣብዚኣ ተወዳዲሮምላ ኣይፈልጡን እዮም ክልተ። ስለዚ በዚ ናይ ሓድሽ ክብረ ወሰን ናይቲ ቦታ ንሕና ክንምለሳና፣ ሽልማት እናተዓደሉ እዮም። ኣትሌት ኡጋንዳ ሽልማቱ ካብ ፕረዚደንት ሃገራዊ ኮሚቴ ኦሎምፒክ ኣቶ ሚካኤል ወሲዱ ኣሎ። ንሕብር። Give a round of applause for the participating countries from the East Africa. የቐኔልና ፕሬዚደንት ሃገራዊ ኦሎምፒክ ኮሚቴ ኤርትራ ኣቶ ሚካኤል ተስፋሚካኤል። ብምቕጻል ስነ ስርዓት ሽልማት ዕዉታት ኣትሌታት ናይ ዓንዲ ሕቖ ወይ ናይ ዊልቸር ተቐዳደምቲ ኢና ሽልማት ክንዕድል። ካብ ራብዓይ ክሳብ ሻድሻይ ዝወጻኹም ኣብ ሃገራዊ ፌደሬሽን ኣትሌቲክስ ኤርትራ መጺኹም ሽልማትኩም ክትወስዱ ኢኹም። እቲ ደረጃኹም ግን ክንሕብረኩም። ሻድሻይ ኮይኑ ዝተዓወተ ሓይለኣብ ኢልያስ፣ ሓምሻይ ተስፋማርያም ወረደ፣ ራብዓይ ሰመረ ዮውሃንስ። ነዞም ዕዉታት ካብ ራብዓይ ክሳብ ሻድሻይ ዝወጹ ንነፍሲ ወከፎም 1000 ናቕፋ ሽልማት ኣለዎም። ንሳልሳይ ኮይኑ ዝተዓወተ፣ ተሸለምቲ ተቐሪብኩም ክጸንሑ፣ ጴጥሮስ ሳሙኤል፣ ካልኣይ ዮናስ ሃይሉ፣ ቀዳማይ ቴድሮስ ኣረጋይ። ነዞም ዕዉታት ካብ ቀዳማይ ክሳብ ሳልሳይ ዝወጹ ናይ ዓንዲ ሕቖ ናይ ዊልቸር ተወዳደርቲ ወይ ተቐዳደምቲ ናይ ሕቋፍ ዕምበባ ህያብ ዝህበልና ሓላፊት ምክትታል ደቂ ኣንስትዮ ሃገራዊ ፓራሊምፒክ ኤርትራ ኣስቴር ፕረዝጊ ብኽብሪ ናብ መሸለሚ ቦታ ክትመጻልና። And now we'll be presenting the award for the winners of the wheelchair from the Paralympic athletes. A bouquet of flowers will be presented by Mrs. Aster Presgi, Head of Women Affairs at the Eritrean National Paralympic Committee. A medal and trophy will be presented by Mr. Gebrehiwot Tekle, Secretary General of Eritrean National Paralympic Committee. ندعو أستير فرزقي متابعة الإناث في الاتحاد ولتقدم لنا باقة ورود للفائزين من المرحلة الأولى وحتى الثالث بسباق العمود الفقري من بارالمبيا. ሳልሳይ ኮይኑ ዝተዓወተ ጴጥሮስ ሳሙኤል፣ ሕቋፍ ዕምበባ። ካልኣይ ዮናስ ሃይሉ፣ ቀዳማይ ቴድሮስ ኣረጋይ። ነዞም ካብ ቀዳማይ ክሳብ ሳልሳይ ኮይኖም ዝተዓወቱ ሽልማት ዝዕድለልና ዋና ጸሓፊ ሃገራዊ ፓራኦሎምፒክ ኤርትራ ኣቶ ገብረሂወት ተኽለ ወዲ ውላ ብኽብሪ ናብ መሸለሚ ቦታ ክትመጹልና። ሳልሳይ ኮይኑ ዝተዓወተ ጴጥሮስ ሳሙኤል 1500 ናቕፋ ናሕስ መዳልያ። ሕቋፍ ዕምበባ ናሕስ መዳልያ 1500 ናቕፋ። ካልኣይ ኮይኑ ዝተዓወተ ዮናስ ሃይሉ ሕቋፍ ዕምበባ ብሩር መዳልያ ከምኡውን 2000 ናቕፋ። ካልኣይ ኮይኑ ዝተዓወተ ዮናስ ሃይሉ ሕቋፍ ዕምበባ ብሩር መዳልያ 2000 ናቕፋ። ድምቕ ዝበለ ጣቕዒት ሃብዎም ነዞም ካብ ቀዳማይ ክሳብ ሳልሳይ ኮይኖም ናይ ዓንዲ ሕቖ ጸገም ዘለዎም ናይ ዊልቸር ተወዳደርቲ። ቀዳማይ ኮይኑ ዝተዓወተ ቴድሮስ ኣረጋይ ሕቋፍ ዕምበባ፣ ወርቂ ማዳልያ፣ 3000 ናቕፋ። ከምኡ እውን ዋንጫ። ናይ ካልኣይ ጉጅለ ናይ ዊልቸር ተወዳደርቲ ናይ መሓውር ጸገም ዝነበሮም ሳልሳይ ኮይኑ ዝተዓወተ ድራር ዑቕባማርያም፣ ሕቋፍ ዕምበባ፣ ነሓስ ማዳልያ፣ 1500 ናቕፋ። ሕራይ፣ ሳልሳይ ኮይኑ ዝተዓወተ ድራር ዑቕባማርያም፣ ካልኣይ ኢብራሂም መሓመድ፣ ቀዳማይ ተስፋ ህይወት ተኽለ። ስንክልና ናይ መሓውር ዘለዉ ናይ ዊልቸር ተወዳደርቲ እዮም እዞም ሽልማት እዚኦም ዝወስዱ ዘለዉ። ሳልሳይ ኮይኑ ዝተዓወተ ድራር ዑቕባማርያም፣ ሕቋፍ ዕምበባ፣ ነሓስ ማዳልያ፣ 1500 ናቕፋ። ካልኣይ ኮይኑ ዝተዓወተ ኢብራሂም መሓመድ፣ ሕቋፍ ዕምበባ፣ ብሩር ማዳልያ፣ 2000 ናቕፋ። ቀዳማይ ተስፋ ህይወት ተኽለ፣ ሕቋፍ ዕምበባ፣ ወርቂ ማዳልያ፣ ዋንጫ፣ ከምኡ እውን 3000 ናቕፋ። ዕዉታት ደቂ ኣንስትዮ ፍርቂ ማራቶን ወይ 21 ኪሎ ሜትር። ሻድሸይቲ ኮይና ዝተዓወተት ትርሓስ ሚካኤል ክለብ ወይ ዞባ ደቡብ፣ ሰዓት 1 ሰዓትን 18 ካልኢትን 42 ማይክሮ ሰከንድን። ሓምሸይቲ ናጽነት ኣማኑኤል ዞባ ደቡብ፣ 1 ሰዓትን 17 ካልኢትን 45 ማይክሮ ሰከንድ። ራብዐይቲ ሚካኤል ጸገዛብ ክለብ ደንደን፣ 1 ሰዓትን 17 ካልኢትን 26 ማይክሮ ሰከንድ። እዘን ካብ ራብዓይ ክሳብ ሻድሻይ ዝወጻ ኣትሌታት ደቂ ኣንስትዮ። ራብዐይቲ ዝወጸት 10,000 ናቕፋ፣ ሓምሸይቲ 8,000 ናቕፋ፣ ሻድሸይቲ 5,000 ናቕፋ። ግዜ ንምቑጣብ ኣብ ሃገራዊ ፌደሬሽን ኣትሌቲክስ ኤርትራ መጺና ኢና ሽልማት ክንወስድ። ካብ ሳልሳይ ክሳብ ቀዳማይ ዝወጻ ግን ፍርቂ ማራቶን ንሽልማት ንዳሎ። ሳልሰይቲ ኮይና ዝተዓወተት ስምረት መርዓዊ ክለብ ደንደን ሰዓት 1 ሰዓትን 16 ካልኢትን 40 ማይክሮ ሰከንድ። ካልኣይቲ ኮይና ዝተዓወተት ኦሎምፒካዊት ኣትሌት ዶልሺ ተስፉ ክለብ ደንደን 1 ሰዓትን 16 ካልኢትን 16 ማይክሮ ሰከንድ። ቀዳመይቲ ኮይና ዝተዓወተት ኦሎምፒካዊት ኣትሌት ናዝሬት ወልዱ ዞባ ጋሽ ባርካ ሰዓት 1 ሰዓትን 16 ካልኢትን 11 ማይክሮ ሰከንድ። ነዘን ዕዉታት እዚአን ሽልማት ዝዕድለልና ማለት ናይ መጀመርያ ናይ ሕቋፍ ዕምበባ ዝህቡልና ግዝያዊ ሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ብኽብሪ ናብ መሸለሚ ቦታ ክመፁልና፣ ከምኡ እውን ሚኒስትሪ ህንፃ ኣቶ ኣብርሃ ኣስፍሃ ብኽብሪ ናብ መሸለሚ ቦታ ክመፁልና ንዕድም። Ladies and gentlemen, and now we'll be proceeding to the award ceremony of the half marathon women competition. A bouquet of flowers will be presented by Major Fisahaye Teklay, acting head of agitation office at the Ministry of Defense, and medal and trophy will be presented by His Excellency Mr. Abraha Asfaha, Minister of Public Works. الحضور الكريم، محبي الرياضة، فيما يلي سيتم توزيع الجوائز والكؤوس والميداليات على الفائزات من المركز الأول وحتى الثالث. يوزع باقة الورود الرائد فسحية تقلاي من فرع التوجيه المعنوي من وزارة الدفاع، ويوزع الجوائز المالية والميداليات وزير الأشغال العامة أبرهة أصفهان. ሳልሰይቲ ኮይና ዝተዓወተት ነዚ ናይ ፍርቂ ማራቶን ደቂ ኣንስትዮ ብዓወት ሳልሳይ ደረጃ ዝዛዘመት ስምረት መርሃዊት ክለብ ደንደን ሕቋፍ ዕምበባ፣ ነሓስ መዳልያ፣ 12,000 ናቕፋ። The third place winner for the half marathon women competition is Simret Merhawit from Denden Sports Club. She has finished the time of 1 hour 16 minutes and 40 microseconds. She will be presented with a bronze medal, a bouquet of flowers, and 12,000 nakfa. ዕዉታት ፍርቂ ማራቶን ስምረት መርሃዊት፣ ኦሎምፒካዊት ኣትሌት ዶቺ ተስፉ፣ ከምኡውን ኦሎምፒካዊት ኣትሌት ናዝሬት ወልዱ ናብ መሸለሚ ቦታ ብኽብሪ ክመፃና ንዕድም ኣለና። ኦሎምፒካዊት ኣትሌት ዶርሺ ተስፉ። ዕውቲ ሳልሰይቲ ኮይና ዝወፀት ናይ ፍርቂ ማራቶን ደቂ ኣንስትዮ ስምረት መርሃዊት ካብ ክለብ ደንደን ግዜ 1 ሰዓትን 16 ካልኢትን 40 ናይ ማይክሮ ሰከንድ። ዝወሃቦ ዘላ ሽልማት ሕቋፍ ዕምበባ፣ ነሓስ መዳልያ፣ 12,000 ናቕፋ። The third place winner at the half marathon women competition is Simret Merhawi from Denden Club with the time 1 hour 16 minutes and 40 microseconds. She'll be getting a bouquet of flowers, bronze medal, and 12,000 nakfa. احتلت المركز الثالث في سباق 21 كيلومتر سمرت مرحويت من نادي دندن، وتفوز ب12,000 نقفة وميدالية برونزية. ካልኣይቲ ኮይና ዝተዓወተት ኦሎምፒካዊት ኣትሌት ዶልሺ ተስፉ ክለብ ደንደን ሕቋፍ ዕምበባ፣ ብሩር መዳልያ፣ ከምኡውን 15,000 ናቕፋ። The second place winner is Olympian athlete Dolce Tesfaw. She'll be getting a silver medal, a bouquet of flowers, and 15,000 nakfa. ቀዳመይቲ ኮይና ዝተዓወተት ኦሎምፒካዊት ኣትሌት ናዝሬት ወልዱ፣ ዞባ ጋሽ ባርካ፣ ሕቋፍ ዕምበባ፣ ወርቂ ማዳልያ፣ ዓባይ ዋንጫ፣ ከምኡውን 25,000 ናቕፋ። ዝኣተወቶ ግዜ ወይ ዝሃረመቶ ግዜ ኦሎምፒካዊት ኣትሌት ናዝሬት ወልዱ ጋሽ ባርካ 1 ሰዓትን 16 ካልኢትን 11 ማይክሮ ሰከንድ። The first winner for the Women Half Marathon Championship will be Olympian athlete Nazret Woldu. She'll be getting gold medal, 25,000 nakfa, and a bouquet of flowers with a big trophy. ሕራይ መእረምታ ናይ ሰዓታት። ስምረት መርዓዊት 1 ሰዓትን 17 ደቂቕን 26 ካልኢትን። ካልኣይቲ ኦሎምፒካዊት ዶልሺ ተስፉ 1 ሰዓትን 16 ደቂቕን 16 ካልኢት። ቀዳመይቲ ኦሎምፒካዊት ናዝሬት ወልዱ 1 ሰዓትን 16 ደቂቕን 11 ካልኢት። ናይ 21 ኪሎ ሜትር ናይ ደቂ ኣንስትዮ። ሕራይ ነዚ ሽልማት ናይ ፍርቂ ማራቶን ደቂ ኣንስትዮ ሽልማት ክትውልና ዝጸናሕኩም ግዝያዊ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ፣ ከምኡውን ሚኒስትሪ ህንጻ ኣብርሃ ኣስፍሃ ብኽብሪ ናብ ቦታኹም ክትምለሱ ንዕድም። የቐንየልና። ናይ 21 ኪሎ ሜትር ደቂ ኣንስትዮ ውድድር ክካየድ ውዒሉ። ነዚ ናይ 21 ኪሎ ሜትር ደቂ ኣንስትዮ ውድድር ብኣትሌት ምስግና ሹማይ ናይ ኣቀላጣፊ ወይ ከዓ ፒስ ሜከር ኢልና ንጽውዖ እናተመርሐ እዩ ውድድር ኣካይዶም። ነዚ ውድድር እዚ ድማ ብ49 ደቂቕን 48 ካልኢትን ብምውዳእ ናይ 14 ኪሎ ሜትር ማለት እዩ ናይ 3,000 ናቕፋ ሽልማት ተሸሊሙ ኣሎ። ነዚ ሽልማት እዚ ኣትሌት ምስግና ሹማይ ኣብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ መጺኻ ክትወስዶ ንሕብር። እንኳዕ ሓጎሰካ ኣትሌት ምስግና ሹማይ። ብምቕጻል ናይ ደቂ ተባዕትዮ ማራቶን ኣስመራ ሽልማት ክንዕድል ኢና። ዕዉታት ኣቐዲምና ኣስማትኩም ንጠቅስ ኣለና። ቅልጥፍ ኢልና ኣብ መሸለሚ ቦታ ክጸንሑና እዞም ካብ ቀዳማይ ክሳብ ሳልሳይ ዝወጻኹም። ሕራይ ነዚ ናይ ማራቶን ደቂ ተባዕትዮ ሽልማት ዝዕድሉልና ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ናይ ሕቋፍ ዕምበባ ክትቡልና፣ ከምኡ እውን ክቡር ኣምባሳደር ዘመደ ተኽለ ኮሚሽነር ኮሚሽን ባህልን ስፖርትን ኤርትራ ናብ መሸለሚ ቦታ መጺኹም ነዞም ዕዉታት ሽልማት ክትቡልና ብኣኽብሮት ንሓትት። And now we'll be proceeding to the final award ceremony presentation. This will be the marathon men presentation. The bouquet of flowers will be presented by His Excellency Zerit Tewoldebrhan, General Manager of Central Regional Administration, and the medal and trophy will be presented by His Excellency Ambassador Zemede Tekle, Commissioner of Culture and Sports of the State of Eritrea. ندعو الآن المدير التنفيذي لإدارة الإقليم الأوسط السيد زريت تولدبرهان ومفوض الثقافة والرياضة سعادة السفير زمده تكله لتقديم الجوائز وباقة ورود على الفائزين من المركز الأول وحتى الثالث في سباق ماراثون أسمرة 2026 في نسخته السابعة. ዕዉታት ካብ ራብዓይ ክሳብ ሻድሻይ ዝወጻኹም ሽልማትኩም ኣብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ መጺኹም ኢኹም ክትወስዱ። ስለዚ ዕዉታት ካብ ራብዓይ ክሳብ ሻድሻይ ክንጽውዖም ኢና። ሻድሻይ ኮይኑ ዝተዓወተ ኣቤል ከሰተ ካብ ክለብ ደንደን 2 ሰዓትን 18 ደቂቕን 53 ካልኢትን። ካልኣይ ሓምሻይ ኮይኑ ዝተዓወተ ኦሎምፒካዊ ኣትሌት ጎይቶም ክፍለ ዞባ ማእከል 2 ሰዓትን 17 ደቂቕን 39 ካልኢትን። ራብዓይ ኮይኑ ዝተዓወተ ሳምሶም ገብረመድህን ክለብ ደንደን 2 ሰዓትን 16 ደቂቕን 59 ካሊትን። እዚኦም ሽልማት ራብዓይ ኮይኑ ዝተዓወተ 1000 ዶላር፣ ሓምሻይ ኮይኑ ዝተዓወተ 800 ዶላር፣ ሻድሻይ ኮይኑ ዝተዓወተ 700 ዶላር፣ ሳልሳይ ኮይኑ ዝተዓወተ ኦሎምፒካዊ ኣትሌት ዑቕባይ ጸጋይ ክለብ ደንደን ግዜ 2 ሰዓትን 16 ደቂቕን 45 ካሊትን። ናይ ሕቋፍ ዕምበባን ነሓስ ማዳልያን ከምኡውን 2000 ዶላር ተሸላሚ እዩ። Third place winner will be Olympian athlete Okbay Tsegai from Denden Sport Club. He'll be given bouquet of flowers, bronze medal and $2,000. ሰለስቲኹም ዕዉታት ኣብ መሸለሚ ቦታ። ኦሎምፒካዊ ኣትሌት ዑቕባይ ጸጋይ፣ ኦሎምፒካዊ ኣትሌት ዑቕበ ኩምሮም፣ ከምኡውን ኣትሌት ናሆም እርምያስ፣ ሰለስቲኹም ኣብ መሸለሚ ቦታ ክትመጹልና። ካልኣይ ኮይኑ ዝተዓወተ ኦሎምፒካዊ ኣትሌት ዑቕበ ኩምሮም ዞባ ማእከል፣ ሰዓት ዝሃረሞ 2 ሰዓትን 16 ደቂቕን 27 ካሊትን። ሕቋፍ ዕምበባ፣ ብሩር ማዳልያ፣ ከምኡውን 4000 ዶላር። Second place winner is Olympian athlete Okba Kubrom from Central Athletics Club. He'll be given a bouquet of flowers, silver medal, and 4,000 US dollars. ቀዳማይ ኮይኑ ዝተዓወተ ንሳልሳይ ግዜ ወይ ንሳልሳይ ዓመቱ ኣስመራ ማራቶን 2026 ኣትሌት ናሆም እርምያስ ዞባ ጋሽ ባርካ። ድምቕ ዝበለ ጣቕዒት ሃብዎ። ሕቋፍ ዕምበባ፣ ወርቂ ማዳልያ፣ ዋንጫ፣ ከምኡውን 6000 ዶላር። For his third consecutive year, the first winner of Asmara Marathon is Nahom Ermias from Gash Barka Athletics Club. He'll be getting a bouquet of flowers, gold medal, $6,000 and a trophy. Please give him a round of applause for Nahom Ermias. ኣብዚ እውን ናይ 42 ኪሎ ሜትር ማለት ማራቶን ኣስመራ ኣቀላጣፊ ሽዱሽተ ነይሮም። ካብዞም ሽዱሽተ ሕራይ፣ ካብዞም ኣቀላጠፍቲ ናሆም ተስፋይ ካብ ክለብ ዞባ ማእከል ብ1 ሰዓትን 29 ደቂቕን 33 ካሊትን ን28 ኪሎ ሜትር ስለ ዝሸፈነ ናይ 6000 ናቕፋ ተሸላሚ ኮይኑ ኣሎ። ስለዚ ንናሆም ተስፋይ ካብ ዞባ ማእከል ድምቕ ዝበለ ጣቕዒት ሃቡልና። ሽልማትካ ድማ ኣብ ሃገራዊ ፌደሬሽን ኣትሌቲክስ ኤርትራ መጺኻ ክትወስዶ ንሕብረካ። ሕራይ ዕዉት ኣትሌት ናሆም እርምያስ እዩ ሽልማት ዝወስድ ዘሎ ካብ ክለብ ዞባ ጋሽ ባርካ። ድምቕ ዝበለ እስከ ጣቕዒት ሃቡሉ። ንሳልሳይ ዓመት እዩ ማራቶን ኣስመራ ዝዕወተሉ ዘሎ፣ 2024፣ 2025፣ ከምኡ ድማ 2026 ዕዉት ማራቶን ኣስመራ። ተሸላሚ ሕቋፍ ዕምበባ፣ ወርቂ ማዳልያ፣ ዓባይ ዋንጫ፣ 6000 ዶላር። Please give a round of applause for Nahom Ermias, who has won Asmara Marathon for three consecutive years. He'll be getting a gold medal, a trophy, and 6,000 US dollars. የቐንየልና ዋና ኣካያዲ ስራሕ ዞባ ማእከል ኣቶ ዘርኡ ተወልደብርሃን፣ ከምኡውን ክቡር ኣምባሳደር ዘመደ ተኽለ፣ ኮሚሽነር ኮሚሽን ባህልን ስፖርትን ኤርትራ። نشكر المدير التنفيذي لإدارة الإقليم الأوسط السيد زريهون تكلبرهان، وكذلك مفوض مفوضية الثقافة والرياضة سعادة السفير زمده تكله. ሕራይ፣ መደብና ሓንሳብ ኣብ ዘለናያ ደው ንበል፣ ብሃገራዊ መዝሙር እዩ ክዛዘም። ኩላትኩም ኣፍቀርቲ ስፖርት ኣብ ዘለናያ ደው ንበል። ከምዚ ንዕዘቦ ዘለና ሰለስቲኤን ናይ ሃገርና ባንዴራ ኤርትራ እየን ተሰቒለን ዘለዋ። ዕዉታት ካብ ቀዳማይ ክሳብ ሳልሳይ ብምዃኖም። የቐንየልና ክቡራት ዕዱማት ኣጋይሽ፣ ከምኡውን ኣፍቀርቲ ስፖርት ሃገርና። መደብና ኣብዚ ዛዚምና ኣለና። ወፈያ ዘለክን ደቂ ኣንስትዮ ማለት ካብ ቀዳማይ ክሳብ ሳልሳይ ዝተዓወትክን ናይ ገንዘባዊ ሽልማት ኣብዚኣ ስለ ዘለክን መጺኽን ክትወስዳ ንሕብረክን ካብ ቀዳማይ ክሳብ ሳልሳይ ዝወጻኽን ደቂ ኣንስትዮ። ከመይ ጸኒሕኩም ዝኸበርኩም ተዓዘብቲ? ከምዚ ክትከታተልዎ ዝጸናሕኩም ማራቶን ኣስመራ 2026 ናይ ደቂ ተባዕትዮ ብዓወት ኤርትራዊ ኣትሌት ክለብ ጋሽ ባርካ ናሆም ኤርምያስ ተዛዚሙ ኣሎ። ናሆም ንውድድሩ ብ2 ሰዓትን 16 ደቂቕን 22 ካልኢትን ብዝኾነ ግዜ ክዛዝሞ ከሎ፣ ኣብ 2023፣ ኣብ 2025 ከምኡ ድማ ኣብዚ ዓመት ኣብ 2026 ብዘመዝገቦ ሰለስተ ዓወታት ናይዚ ውድድር ክብረ ወሰን ክሕዝ እንከሎ፣ ሎሚ ዓመት ብዘመዝገቦ ግዜ ናይ 2 ሰዓታትን 16 ደቂቕን 22 ካልኢትን ድማ ናይዚ ውድድር ሓድሽ ዝኾነ ክብረ ወሰን ሒዙ ኣሎ ማለት እዩ። ኣብ ናይ ፍርቂ ማራቶን ናይ ደቂ ኣንስትዮ ኸኣ ኣትሌት ናዝሬት ወልዱ ዕውቲ ኮይና ኣላ። ኦሎምፒካዊት ኣትሌት ብ1 ሰዓትን 16 ደቂቕን 11 ካልኢታትን ብዝኾነ ግዜ እውን ነዚ ውድድር ተዓዊታትሉ ኣላ ማለት እዩ። ናይ ውድድራት ዊልቸር እውን ከምቲ ኣቐዲምና ክንሪኦ ዝጸናሕና እውን ዕዉታት ተለልዮም ሽልማቶም እውን ተቐቢሎም ኣለዉ። ኣብ ናይ ሕቖ መልመስቲ ዘለዎም ኣትሌታት ቴድሮስ ኣረጋይ ቀዳማይ ክኸውን ከሎ፣ ኣብ ናይ መሓውር ድማ ተስፋ ህይወት ተኽለ ዕዉታት ብምዃን ወከፎም ተሸለምቲ ወርቂ መዳልያ ከምኡ ድማ 3000 ናቕፋ ኮይኖም ኣለዉ ማለት እዩ። እዚ ክትከታተሎ ዝጸናሕኩም ዝነበረ ዝተረኽበ ውጽኢት እዩ። ብሓፈሻ ንመዛዘሚ ክኾነና፣ ኣሰልጣኒ ሊቪን፣ ክለብኩም ጋሽ ባርካ ኣብ ክልቲኡ ውድድራት ናይ ደቂ ኣንስትዮ ከምኡ ድማ ናይ ደቂ ተባዕትዮ ዕውቲ ኮይና እያ። እዚ ውድድር እዚ ከመይ ረኺብካዮ? ንስኻ ከም ኣሰልጣኒ ዝተሃርመ ግዜ ከመይ ርእይቶ ኣለካ? ናይ ብሓቂ ውድድር ብጣዕሚ ጽቡቕ ውድድር እዩ ነይሩ። ኩሉ ነገራቱ ፖዚቲቭ ዝኾነን ኣዝዩ ክቕጽል ዘለዎን ኢኻ ትርኢ። እቲ ተመዝገበ ግዜ ከምታ እንተ ዝጠቐስናዮ፣ በዚኣ 2:16:22 ናይ ናሆም ወይ እውን ናይ ሰንዓፈ፣ 1:16:12 ካብ ናይ ናዝሬት ኢና ክንብገስ በዚኣ ሓዳሽ ናይ መወዳደሪ ኮርስ ማለት እዩ። ተወሰኸላ ብኣና ክንከይድ፣ ዝያዳ ክንፈልጦን ክንግምግሞን ኣብ ዝቕጽል ውድድራት ኢና ክንርኢ። ብውሕዱስ ገለ ዓመታት ክንርኢ ኢና። ክቕልጥፍ ይኽእል እዩ፣ ኣብ ገሊኡ እዋን እውን ክድንጉይ ይኽእል እዩ። እቲ ዘጋጥመካ መዓልትታት እውን፣ ኣብ መዓልቲ ውድድር እውን ዝመጻካ ለውጥታት ኣሎ። ብሓፈሻ ግን ጽቡቕ ውድድር፣ ጽቡቕ ኣቀላጠፍቲ፣ ጽቡቕ መንፈስ ናይ ውድድርን ከም ዝጸንሐን ከም ዝረኣናዮን እዩ ዝገልጽ ማለት እዩ። ኣዝየ ዘመስግን ኣሰልጣኒ ክለብ ጋሽ ባርካ፣ ገዲም ኣሰልጣኒ ኣቶ ሊቪንግስቶን ኣብርሃን፣ ኣብዚ ስቱድዮ ተረኺብካ ሞያዊ ኣበርክቶኻን ትንተናኻን ክትበና ስለ ዝጸናሕካ ኣዝየ የመስግን። የቐንየለይ፣ ክብረት ሃበለይ። ዝኸበርኩም ተዓዘብቲ፣ ማራቶን ኣስመራ 2026 በዚ ክትከታተሎ ጸናሕኩም ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። መደባት ኤር ቲቪ ክቕጽል እዩ። ብወገና ግን ሰላም።